ሽመይ ቶማስ ከሰተ በሃል፣ ካብዞም ሓደ ኦርጋናይዝ ዝገብርዎ እዩ። እዚ Association of Eritrean Studies ብዛዕባ ኤርትራን ከባቢናን መጽናዕቲ ንምትብባዕን ንምዝርጋሕን ዝነጥፍ ማሕበር እዩ። ማሕበር ከም ሶሻል ሚድያ ኢቨንትስ ከምዚ ሕጂ ንገብሮ ዘለና ብዙም ንገብሮ ዘለና ኣኼባታት ኦርጋናይዝ ዝገብር ዕላዊ መጽሔት ድማ ኣለዎ፣ ኤሪትሪያን ስታዲስ ጆርናል ዝበሃል። ብኡ ኣቢሉ ድማ ብዛዕባ ኤርትራን ከባቢናን ዝተገብረ መጽናዕቲ ዲስትሪቢዩት ንምግባር ዝነጥፍ ማሕበር እዩ። ካልእ እቲ ክንገብሮ እንደሊ ነገር ድማ ብዛዕባ ኤርትራን ከባቢን ብዛዕባኡ ዝግበር መጽናዕትታት ዝግደሱ ሰባት መራኸቢ ቦታ ንምፍጣር እውን ዝግደስ ማሕበር እዩ። እንደገና እዚ ኤሪትሪያን ስታዲስ ጆርናል ድማ ዕላዊ መጽሔት ናይቲ Association of Eritrean Studies እዩ። ፒር ሪቪውድ ዝኾነ ምስ ሬድ ሲ ፕረስ ብምትሕብባር ፓብሊሽ ክንገብሮ ንሰርሕ ዘለና ጆርናል እዩ። ፈርስት ኢሹ ናይዚ ጆርናል ድማ by the end of this year ፓብሊሽ ክንገብሮ ማኑስክሪፕትስ ንቕበል ኣለና። ብዝኾነ fields of study፣ humanities፣ social sciences፣ sciences and public health and ካልእ ዝኾነ መጽናዕትታት ምስ ኤርትራን እቲ ከባቢን ሪለቫንት ዝኾነ ርእስቲ ድምልከት ፓብሊሽ ክንገብር ንሰርሕ ኣለና። ዝኾነ ፓብሊሽ ክትገብርዎ ትደልዩ መጽናዕታዊ ጽሑፋት እንድሕር ኣለይኩም ድማ you can mail it to us። እቲ ኣድራሻ ናብ eritreanstudies@gmail.com ክሰዱልና ትኽእሉ ኢኹም። እንደገና እዚ ማሕበር Association of Eritrean Studies ነፃ ማሕበር እዩ። ዝኾነ ብዛዕባ ኤርትራን እቲ ከባቢን መጽናዕታዊ ስራሓት ዝምልከት ተገዳስነት ዘለዎ ሰብ መንበር ክኸውን ይኽእል እዩ። It's non-political, non-sectarian organization እዩ። So it's open ዝኾነ ኢንትረስት ዝኾነ ሰብ ማለት እዩ። ኣብ ኖርዝ ኣሜሪካን ዩሮፕ ንቕመጡ 120 ኣኑዋል ሜምበርሺፕ ኣሎ። ንኣንደርግራጁዌት ስቱደንትስን ኣብ ኣፍሪቃ ዘለዉ ሜምበርስ ክኾኑ ዝደልዩ ነፃ እዩ ማለት እዩ። And again ሎም መዓልቲ ጋሻና ዶክተር ዳንኤል ሃብተ ሚካኤል ካብ ማሳቹሴትስ እዩ። ብዛዕባ ምሕደራን ቁጠባን ኣዱላውያን ኣብ ስነ ጥንታዊ ስነ ፍልጠት ዝተመርኮሰ ታሪክ ቀዳሞት ኤርትራውያን ዝብል ኣርእስቲ ኣስተምህሮ ክበና እዩ። እዚ ድበና ኣስተምህሮ ድማ ኣብቲ ናቱ ናይ PhD ዲሰርቴሽን ዝገበሮ ስራሕ ዝተመርኮሰ እዩ። እቲ ናቱ PhD ዲሰርቴሽን ድማ you can find it from UMass website ማለት እዩ። ዶክተር ዳንኤል ኢልኩም እንድሕር ደኣ እቲ ርእስቱ ጉግል ተጌርኩሞ you find it። እንድሕር ዲሰርቴሽን ክተንብቡ ግዜ ተደይብልኩም ድማ ክራሽ ኮርስ ብዛዕባ እቲ ስርዑ ኣብዛ adulites.com ትብል ዌብሳይትስ ክትረኽቦ ትኽእሉ ኢኹም። ብትግርኛን ብእንግሊዝን ብሕፅር ኣቢሉ እቲ ስርዑን ብዛዕባ ታሪክ ኣዱሊስን እቶም ሽዑ ዝነበሩ ቀዳሞት ኤርትራውያንን ኣብኡ ፅቡቅ ኣስተምህሮ ይህብ እዩ። ዶክተር ዳንኤል ትምህርቱ ኣብ ኣስመራ ዩኒቨርሲቲ ኣብ Department of Anthropology and Archaeology BA ምፅኡ። ብድሕሪኡ ንዩኒቨርሲቲ ኦፍ ፍሎሪዳ ጌንስቪል ማስተርስ ገይሩ፣ PhD ድማ ኣብ ዩኒቨርሲቲ ኦፍ ማሳቹሴትስ ወዲኡ። ብፕሮፌሽናል ድማ ቀደም ኣብ ኣስመራ ትምህርቲ ምስ ወደአ ኣብቲ Department of Anthropology and Archaeology ምሂሩ፣ ከምኡ እውን ናይ ኣርኪኦሎጂ ስራሕ ኣብቲ ደቡብ ኤርትራ ኣካይዱ ነይሩ። ከም ኪሬተር ኣብቲ of archaeological collections ኣብቲ ናሽናል ሚውዚየም ናይ ኤርትራ ዝበሃል እውን ሰሪሑ ነይሩ። ኣብዛ ዓዲ እውን ኣብ ዩማስ ኣሎ ሕጂ፣ ኣብ ካልእ ድማ ብሪንፊልድ ኮሚኒቲ ኮሌጅ ዝበሃል እውን ሰሪሑ ነይሩ። In terms of publications ድማ ፓብሊሽ ገይሩ ኣሎ ወረቓቕቲ። እንደገና ናይ ሰለስተ ዲ መፅሓፍቲ ገለ ኮኦተር ኤዲት ገይሩ፣ book chapters ኤዲት ገይሩ። ሓንቲ interesting thing for me was this was paper ብ2004 ፓብሊሽ ዝገበራ ብዛዕባ ሳቤን ማንስ በርደን ትብል ኢንትረስቲንግ ፅሑፍ እዩ። ሕጂ እዚ እቲ ፅሑፉ ድማ እቲ ቀንዲ መልእኽቲ ናይቲ ፅሑፉ ታሪክ ምስ ፖለቲካ ምስ ሓይሊ መን እንታይ መልእኽቲ ክገብሩ ክእሉ እንታይ ምስ ኩሉ ምስቲ ፖለቲካ ድተሓሓዝ ምዃኑ እቲ ዝፀሓፍ ታሪክን እዚ ታሪክ ናይ ሃገርና ድማ ምስቲ ፖለቲካ ናይ ኢትዮጵያ፣ ኢቭን እቲ ጥንታዊ ታሪክ ናይ ናህና ምስቲ ፖለቲካዊ ድልየት ናይ ነገስታት ናይ ኢትዮጵያ ተተሓሒዙ ዲስቶርትድ ዝኾነ ነገራት ዘለዎ እዩ ድብል፣ ነቲ ስጋብ ሕጂ ኩልና ዝተምሃርናዮ ከም ጊቭን ውዱእ ተባሂሉ ዝተምሃርናዮ ብዛዕባ ኣክሱም፣ ብዛዕባ ካብ ሳውዝ ኣረቢያ መፂና ድብል ኩሉ ትምህርትታት ንዑ ቻለንጅ ዝገብር ሓድሽ ዲስከቨሪስ ከም ዝረኸቡ እውን ብዛዕባኡ ዝዛረብ ፅሑፍ እዩ። So this is very interesting stuff. Just check it out. ሕጂ ሎም መዓልቲ ድማ ዝዓበየ በዚ ዝሰርሖ ናይ PhD ዲሰርቴሽኑ ኣስተምህሮ ክበና ማለት እዩ። ቅድሚ ንዶክተር ዳንኤል ቦታ ምግዳፈይ መዘኻኸሪ ቁሩብ እዚ ቪድዮ ሪኮርድ ንገብር ኣለና። So please mute እቲ ማይክሮፎንኩም ኩልኩም ሚዩት ግበርዎ። ሕቶ እንድሕር ኣሊኩም ዶክተር ዳንኤል ኣብ መወዳእታ ምስ ፕሬዘንቴሽን ምስ ወደአ በብሓደ ክምልሰልኩም እዩ። ወይ ስጋ መወዳእታ ተፀበዩ። If not, you can type it ኣብቲ ቻት ድብል፣ ሽዑ ብሽምኩም ክንሓቶ ኢና ማለት እዩ። እንድሕር ደኣ ን Association of Eritrean Studies ጆይን ክትገብሩ ትደልዩ እንድሕር ኮንኩም ወይ ብድመፅእ ሰሚናራት ንገብሮ ኣፕዴት ክንገብረኩም ተደሊኹም ኣብቲ ቻት ኢሜይልኩም ፀሓፉልና። We'll keep in touch. እንደገና you can find us on Facebook at Eritrean Studies፣ ኣብ ትዊተር እውን ኣለና፣ ኣብ ዩቱብ ቻነል ድማ ኣለና። እዚ ናይ ሎም መዓልቲ ሰሚናር ሪኮርድ ንገብሮ ኣለና። In a week or so ኣብኡ ፓብሊሽ ክንገብሮ ኢና ማለት እዩ። So you can find out there ማለት እዩ። So ዝኾነ ሕቶ ተሊኩም ብዛዕባ እዚ ኣሶሲዬሽን ጆይን ክትገብሩ ተደሊኹም you can give us your email address and we'll keep in touch. With that, ዶክተር ዳንኤል እንኳዕ ደሓን መጻኻ። እንኳዕ ደሓን ጸናሕኩም። Yours. Yeah. You can share your screen now. Okay. ኦኬ፣ የቐንየለይ ዶክተር ቶማስ and ኩልኹም ኣባላት ማሕበር ኤሪትሪያን ኣሶሲዬሽን። ናይ ሎም መዓልቲ ሰሚናርና ብዛዕባ ምሕደራን ቁጠባን ናይ ኣዱላውያን ቁሩብ ክስታይ ክገብረ ክንዛተ ኢና። እቲ መፅናዕቲ እኳ ወላ ገፊሕ እንድሕር ኮይኑ እኳ እንተኾነ ብክልተ መሳኩቲ ክኾናና ዝኽእላ ናብቲ ቁጠባን ምሕደራን ናይ ቀዳሞት ኣዱላውያን ናብኡ ክንኣቲና ማለት እዮም። ክልተ፣ ሓንቲ እዚ ብዛዕባ ተዋጋእቲ ሓራምዝ ምፍራይ ክዛረብ እየ። ካልኣይ ከዓኒ ንዕኡ ንክፍጠር ዳርጋ ዝሓገዘ ከምኡ ናብ ዝተፈላለዩ ታሪኻዊ ውግኣት ደስዓበ ብዛዕባ ናይ ዕጣንን ከርበን ኩሕልን ዕዳጋታት ክዛረብ እየ ማለት እዩ። ከም መንፀፍ ስለ ዝኾነ እሱ ክዛረብ እየ ማለት እዩ። ሕጂ ናብ ከምኡ ንምብፃሕ መጀመርያ እቲ መሰረታዊ ነገራት ማለት እዩ። ገሊኻትኩም ምናልባት ኣዱሊስ ኣበይ ከም ዘላ እንድሕር ዘይትፈልጡ ኮንኩም ኣብዚ መፃብብ ናይ እዚ ናይ ጋልፍ ኦፍ ዙላ ወይ ናይ ዙላ ክስታይ ትርከብ ገለ ማለት እዩ። ስለዚ ኣረብ ነይረ ማለት እዩ። ኣዱሊስ ክልተ ወሓይዝ ኣለዋ። 39 መንበሪ ገዛውቲ ዳርጋ። እዚ ምስቲ ሓፈሻዊ ክንሪኦ ከለና ካብ 25 ክሳብ 30 ካብ ሚእቲ እዩ። እቲ ዝበዝሐ ክፋል ናይ ኣዱሊስ ዳርጋ ትሕቲ ሑፃ ተቐቢሩ እዩ ዘሎ ማለት እዩ። ሕጂ ካብቲ መጀመርያ ኣቓልቦና ዝሰሓበ ናይ ኣዱሊስ እዚ ዕንፎራታት ማለት እዮም። እዚኣቶም ከምዚ ግዜ ዘመልክቱልካ ኣዝዮም ነዊሕ ግዜ ዝተፀንዑ፣ ካበይ ተበጊሶም ናበይ ይኸዱ ዝፍለጡ፣ እንታይ ትሕዝቶ ከም ዝነበሮም ኣፀቢቖም ስለ ዝተፀንዑ ከምዚኣቶም ኣብ ናትካ ኣርኪኦሎጂካል ሳይት ወይ ኣብ ዝኾነ ጥንታዊ ቦታ ረኺብካ ማለት ዳርጋ ሰዓት ልክዕ ሰዓት ክንደይ ከም ዝመፁ ካበይ ከም ዝመፁ ስለ ትፈልጥ እዚ ብዙሕ ነገራት ይገልፀልካ ገለ ማለት እዩ። ንኣብነት እዚ ኣብቲ ናይ ኣዱላይት ዌብሳይት ጠቐራይ ዕንፎራ ኢለዮ ዘለኹ ማለት እዩ። ካብ ዓዲ ጥልያን ናይ ወይኒ መጓዓዓዚ ማለት እዩ። ድረሰል 2 and 4 ይበሃል ማለት እዩ። ኣብ 79 ዓመተ ምህረት ድሕሪ ልደተ ክርስቶስ እዚ ዕንፎራ እዚ ካብ ዕዳጋታት ቀይሕ ባሕሪ ድዩ ካብ ዕዳጋታት ሜዲተራንያን ኮምፕሊትሊ ጠፊኡ ማለት እዩ። እቲ መስርሒኡ ፋብሪካ እዚ ቬሱቪየስ ቮልካኖ ንፖምፔይ ዝወሓጠ መፂኡ ስለ ደጥፍኦ ስለ ዝዓፈኖ ካብ ብሽዑ ንንየው ኣብ ዕዳጋታት ቀይሕ ባሕሪ ይኹን ሜዲተራንያን ኣይተረኣየንን ማለት እዩ። ስለዚ እዚ እንድሕር ኣለካ ብርግፅ ቅድሚ 79 ድሕሪ ልደተ ክርስቶስ 79 AD ቅድሚኡ ምዃኑ፣ ምክንያቱ ድሕሪኡ ኣይፈረየን ማለት እዩ። ሕጂ እቲ ኣብ ኣዱሊስ ዘሎ ዕንፎራታት ብምሉኡ ምስ ረኣናዮ ምስዚኦም ቦታታት እዚኣቶም ንግድ ከም ዘለዎ ማለት እዩ። ስለዚ እዚ ጠቓራይ ዕንፎራ ካብ ዓዲ ጥልያን መፂ ማለት እዩ። ካብ 37 ክሳብ 79 እዩ የገልግል ነይሩ፣ መትሓዚ ወይኒ መብዛሕትኡ ማለት እዩ። ደሓር ካብ ግሪክ ዝመፁ ብዙሕ ዕንፎራታት ኣለዉ። ካብዚ ከባቢ ቱርኪ፣ ካብዚ እስራኤል ፓለስታይን፣ ካብ ግብፂ፣ ካብ ሊብያ። ስለዚ ኣዝዩ ብዙሕ ዝኾነ ነገራት ንኣዱሊስ ኢምፖርት ክንገብር ረኺብና ማለት እዩ። ኣብቲ ኣቑሑት ናይቲ ገዛውቲ ገለ ምስ ሳርቨይ ምስ ገበርና ማለት እዩ። እዚ ምስ ክስታይ ምስ ገበርና እዩ ብዙሕ ነገራት ንኣዱሊስ ይኣቱ፣ ግን ድወፅእ ወላ ሓንቲ ገለ ኣይረኣናን ኣብቲ መጀመርያ ብፍላይ ማለት እዩ። እንታይ ስለ ዝገበሩ እዮም ከምዚ ኮይኖም? እዚ ኣብቲ ኣብ ቀዳማይ ክፍለ ዘበን ይኹን ቅድሚ ልደተ ክርስቶስ ወይ ድሕሪ ልደተ ክርስቶስ ከምዚ ዓይነት እዚ ኢምፖርት ምግባር ማለት እንታይ ማለት እዩ? እቲ ዝኸበረ መስተታት ካብ ኣዝዩ ርሑቕ ዝኾነ ቦታታት ኢምፖርት ትገብር ኣለኻ ማለት እዩ። ስለዚ እዚ ዋይን ኣብቲ ግዜ እቲ እቲ ዝኸበረ መስተ እዩ ነይሩ። ፕላስ ዝተፈላለየ ዘይትታት፣ ከምኡውን ሓንሳብ ሓንሳብ ደሊካሲ ዝበሃል እዚ ሓንሳብ ሓንሳብ ዓይነት ምግብታት ኣብ ውሱን ቦታታት ዝርከብ እሱ ከይተረፈ ኢምፖርት ክንገብር ረኺብና ገለ ማለት እዩ። ድሕሪኡ ኣብቲ ኣቕሓታት ናይ ኣዱሊስ እንድሕሪ ደኣ ርኢኻ ኣዝዩ ኢምፕረሲቭ ዝኾነ ወይ ክምስጠካ ዝኽእል ማለት እዩ። ሕጂ እዚ ንኣብነት እዚ ብወገን ፀጋምኩም ትርእይዎ ዘለኹም እዚ ናይ ኮፐር ወይ ብሮንዝ ዝስራሕ ማለት እዩ። ወላ ኣብዚ ምዕቡል ግዜ እንድሕሪ ዘይፅሩይ ማይ ክትሰቲ ወይ ባክቴርያ ይኹን ወይ ሓስኻ ወይ ከይሕምመካ እንድሕር ደኣ ደሊኻ፣ ከምዚ ዓይነት እዚ መስተይ ገለ ጌርካ ኻ ትጥቀም ማለት እዩ። ነቶም ባክቴርያ ስለ ዝቐትሎም ንጥዕናኻ ፅቡቅ ይኸውን ማለት እዩ። ከምኡውን ኣፀቢቑ ዝተሰለመ ንዕጣን መትሓዚ ድዩ ንኻልእ ዝጥቀሙሉ ዓይነት ክስታየት ነይሩ። እዚ ኣብቲ ገዛውቶም እዚ ኣልባስጥሮስ ማለት እዩ፣ ፃዕዳ እምኒ ማለት እዩ። ኣብቲ ገዛውቶም እቲ መንደቕ ምስ ሰርሑ ብውሽጢ ከምዚ ገለ ገይሩ ዝሽለም ዝነበረ እዩ ማለት እዩ። ስለዚ እዚ ከምዚ ዓይነት ሽልማት ገለ ረኺብና ማለት እዩ። ደሓር ኣብ ገሊኡ ኣብቲ ኣብያተ ክርስትያናት ከዓኒ ብግሪክ ዝተፃሕፈ፣ ንኣብነት እዚ ጋዝ ላምባ ማለት እዩ። ስለዚ ዘይቲ በዚ ጌርካ በዚ ጨርቂ ኣውፂእካ ትውልዓላ ጋዝ ማለት እዩ። ስለዚ ኣብዚ ግሪካዊ ፅሑፍ ከም እትርእይዎ ኣባ ዮሴፍ ኤጲስቆጶስ ዝብል ፅሑፍ ዘለዎ ማለት እዩ። ስለዚ ኣዱሊስ ካብ ሜዲተራንያን ጥራይ ዘይኮነ እቲ ብዙሕ ኣቑሑት ኢምፖርት ትገብር ዘላ፣ ከምኡ እውን ኣዝዩ መነባብርኡ ልዑል ዝኾነ ዘይኮነስ ኣቡናት ገለ ከም ዝነበርዋ ማለት እዮም። ስለዚ እዚ ከዓኒ መሳቕል ካብ ኣዱሊስ ዝተረኽበ እዩ። ምልክታት እዚ ኮድ ኣብዚ ዘሎ እቲኦም ኣፀቢቖም ዝፈልጡ ኣብቲ ዝለዓለ ሃይራርኪ ናይ ቤተክርስትያን ማለት እዩ፣ ከምዚ ኤጲስቆጶስ ኣቡን ኣብኡ ኣብቲ ሃይራርኪ እቶም ዝለዓለ ቦታ ዝበፅሑ ሰባት እዮም ከምዚ ዓይነት እዚ ኮድ ዝወሃቡ ነይሮም ማለት እዮም። ስለዚ ኣዝዩ መጀመርያ ኣቐድም ኣቢሉ ከምዚ ቅድሚ ሕጂ ዝተምሃርናዮ ዘይኮነስ ኣቐድም ኣቢሉ ክርስትና ከም ዝነበረ፣ ከምኡውን ኣብ ላዕለዋይ ናይ ምምሕዳር ቦታ ዝነበሩ ኣቡናት ከም ዝነበርዋ ማለት እዮም የተሓሳስበና። ከምኡውን ዙፋን መሰል እዚ ኩሉ ምስ ረኣና እቲ ሓንቲ እዚ ኣፀቢቐ ክስታይ ክገብራ ዝደሊ ከዓኒ ክፀቕጠላ ደሊ፣ ካብቲ ኣዝዩ ዘገርመካ ብዛዕባ ኣዱሊስ 70 ካብ ሚእቲ ኣብ ቀርኒ ኣፍሪቃ ዝተረኸበ ሰልዲ ካብ ኣዱሊስ እዩ መፂኡ። 70 ካብ ሚእቲ። ምናልባት ነዚኦም ኣብ ኣሜሪካ ትርከቡ ወይ ኣብ ኤውሮጳ ትርከቡ ሲ ሎምስ 70 ካብ ሚእቲ ገንዘብ ኣበይ ትረክብ እንተድብለኩም ሲ እንታይ ኢልኩም ምመለስኩምለይ? ምናልባት ዶ ኒውዮርክ ወይ ኣብ ሎንዶን ገለ ምልታት ትርከብ ዶ እምበልኩ፣ ከምኡ ማለት እዩ። ኣብ ቀርኒ ኣፍሪቃ ኣብ ዝተረኽበ 70 ካብ ሚእቲ እዚ ናይ ቀደም ሰልዲ ወርቂ፣ ብሩር፣ ነሓስ ካብ ኣዱሊስ እዩ መፂኡ ማለት እዩ። ኩሉ ብዛዕባ ኣክሱም እንፈልጦ ሽም ናይ ነገስታት ካብ ኣዱሊስ እዩ መፂኡ ማለት እዩ። ስለዚ እዚ ከባቢ 1080 ዝኸውን ሰልዲ ረኺብና ማለት፣ ተረኺቡ፣ ሶፋር ተመዝጊቡ ተሰኒዱ ኣሎ ማለት እዩ። ሕጂ ናይ ኣክሱም ነገስታት ጥራይ ኣይኮኑን ኣብኡ ትረኽቦም ማለት እዮም። ገሊኣቶም ናይ ሒምያራይ ዝብሉ፣ ናይ ሳባ፣ ናይ ኖባ፣ ናይ ዝተፈላለዩ ነገስታት፣ ገሊኡ እውን ኮድ ናቶም ብሬክ ክንገብሮ ዘይከኣልና፣ excuse me፣ ክንገብሮ ዘይከኣልና ኮድ ወይ ክርዳኣና ወይ ክንፈልጦ ዘይከኣልና ቦታታት ኣሎ ማለት እዩ። ሶ ካብ ብዙሕ ቦታታት ዝተኣከበ ሰልዲ ኣሎ ማለት እዩ ኣብ ኣዱሊስ። ሕጂ እቲ መጀመርያ ዝገበርናዮ ንኣብነት እዚ ኣብ መስከረም 1668 ንኣብነት እዚ እዚ ናፒየር ኤክስፔዲሽን ኣብ 1868 ንናፒየር ከጥቁ፣ እዚ ባኒ ቴድሮስ ክስታይ ክገብሩ ዝመፁ ናይ እንግሊዛውያን ሚሽን ናፒየር ኤክስፔዲሽን፣ እዚ ሓደ ካብቲ ቤተ መቅደሳት ኮዒቶሞ ማለት እዩ። ንኣብነት እዚ ኣብ ሎንደን ኢሉስትሬትድ ሎንደን ኒውስ ኣብ መስከረም 5 ሕታሙ ዘቐመጦ ስእሊ ማለት እዩ። ስለዚ ካብዝን ካብቲ ኣብ ፊልድ ዘሎን ነቲ ህንፃታት ከምዚ ገለ ጌርና ብኮምፒውተር ተሓጊዝና 3D ሞዴል ገለ ጌርናዮ ማለት እዩ። እቲ ካልኣይ ኦር ወይ ክስታይ ከምዚ ዓይነት እዚ ኣሰራርሓ ነይሩ። እዚ ዝብለኩም ዘለኹ ናብቲ ዝቕፅል ነጥበይ መታን ክንመፅእ ኢለ ማለት እዩ። ስለዚ እዚ ዓይነት ኣሰራርሓ፣ ዓይነት ኣነዳድቓ ኣብ ኣዱሊስ ኣብቲ ካልኦት ታሪኻዊ ቦታታት ትረኽቦ ዓይነት ኣነዳድቓ ገለ ኣይኮነን፣ ኣዝዩ ፍሉይ ማለት እዩ። ብጣዕሚ ንክትነጥቆ ኣፀቢቑ ደፀግመካ፣ ብደገ ክትሪኦ ከለካ ዳርጋ ከምዚ ሕማቕ ድመስል፣ ግን እንድሕር ደኣ ክትነጥቆ እንድሕር ደኣ ፈቲንካ ኣዝዩ ከቢድ ዝኾነ ብዙሕ ሌበር ድሓትት ማለት እዩ። ሓንሳብ ይቕሬታ ግበረለይ፣ ሰዓል ሓሚመ ስለ ዘለኹ ተስዒለ፣ ሶሪ። ስለዚ እቲ ዓይነት ኣተሃናንፃ ንላዕሊ 50 ሰንቲሜተር ይኸይድ፣ and then ንድሕሪ ከምዚ ጉንቦ ኢድካ ትኸውን ወይ 5 ሰንቲሜተር ወይ ጉንቦ ኢድካ ንጎኒ ከይዱ፣ ድሕሪኡ ከዓ ሓንቲ እመት፣ ከምኡ እናገበረ ከምዚ ናይ ፒራሚድ ኣካይዳ እዩ ኣተሃናንፃ ናይ ኣዱሊስ ማለት እዩ። ልክዕ ከምዚ ብወገን ፀጋም ትርእይዎ ዘለኹም ማለት እዩ። እዚ ኣብ 1907 እዚ ሽዑ ዝነበረ መግዛእቲ ጥልያን ንኣዱሊስ ኩዒቶማ ነይሮም። እዚ ካብኡ እቲ ገሊኡ ዳርጋ ኣፈራርስ ኣቢሎሞ ከይዶም ማለት እዮም። እቲ ሰነዳት ካብኡ ግን ካብቲ ሰነዳት እሳቶም ዝገደፉልና ገለ ጌርና ከምዚ 3D ሪኮንስትራክት ገለ ጌርናዮ ማለት እዩ። እዚ ኣብቲ ፅሑፍ ወይ ኣብቲ ዌብሳይት እንድሕር ደኣ ርኢኹሞ እዚ ቀዳማይ ቤተ መቕደስ ኢልናዮ ገለ ዘለና ማለት እዩ። ስለዚ ከምዚ ዓይነት መነባብሮኦም ኣዝዩ ላዕሊ ዝኾነ ምስ ሜዲተራንያን ይኹን ምስ ኩሉ ህንዳዊ ውቅያኖስ ዝነግዱ፣ እቲ ኣሰራርሓ ናቶም ከዓ ኣዝዩ ካብ ዓቐን ንላዕሊ ዝተራቐቐ ኮይኑ፣ ስለዚ እዚ ሓደ ካብቲ ኣብነት ኣብ ኣዱሊስ ዝነበረ ህንፃ ማለት እዩ፣ ባይቶ ኣዱላውያን ማለት እዩ። ሕጂ እዚ ኩሉ ምስ ረኣናስ፣ ኦኬ፣ ናብቲ መሰረታዊ ሕቶ፣ ኦኬ፣ እንታይ ይገብሩ ስለ ዘሎ፣ ቁጠባ ናቶም ኣብ ምንታይ ተመርኪሱ ኣሎ፣ እንታይ እዮም ኮይኖም፣ ካበይ እዩ እዚ ኩሉ ሊቪንግ ስታንዳርድ ኣብ ቀዳማይ፣ ኣብ ቅድሚ ልደተ ክርስቶስ ይኹን ካብ 1000 ክሳብ 700 ዘሎ ግዜስ ከምዚ ዓይነት እዚ ሊቪንግ ስታንዳርድ ዘለዎ ቦታታት ንክትረክብ ኣዝዩ ኣዝዩ ኣሸጋሪ ማለት እዩ። ስለዚ እንታይ ይኸውን፣ እንታይ ስለ ዝኾነ ኢልና እዚ ኣብ ምልክት ሕቶ ኣትዩ ማለት እዩ። ስለዚ እታ ከተማ እተን ዝርካብና፣ እቲ ሓበሬታ ማለት እዩ፣ ዝርካብና ዘለና ሪኮንስትራክት ምስ ገበርካያ ከምዚ ትመስል ማለት እዩ። ስለዚ እዚ ብወገን የማን ዘሎ ቤተ መቕደሳት፣ ዓበይቲ ህንፃታት ማለት እዩ። እቲ ብወገን ፀጋማት ገለ ዘሎ ከዓ ገሊኡ መንበሪ ኣባይቲ፣ ገሊኡ ከዓ ናይ መሳፍንቲ ይኹን፣ እቲ ኣብ ማእከል ዘሎ ከዓ ናይ ንጉስ መንበሪ ዝነበረ ማለት እዩ። ሕጂ መሰረታዊ ሕቶ ኣሎ ማለት እዩ። ቁርብ ንድሕሪት ምልስ ኢለ ክስታይ ክገብር እየ ማለት እዩ። ሕጂ እዚ እቲኣ ከተማ ማለት እዩ። ደሓር ካብቲ እቲ ብሰማያዊ ሕንፃፅ ትርእይዎ ዘለኹም ከዓኒ ደይወፀ ገና ኣብ ትሕቲ መሬት ዘሎ ክስታያት ማለት እዩ፣ እዚ ህንፃታት ማለት እዩ። ሕጂ እንድሕሪ ደኣ ኣስተውዒልኩምላ እዚኣ ከተማ እዚኣስ ብፕላን ዝተሃንፀት ሰንትራሊ ፕላንድ ዝኾነ ማለት እዩ። እቲ ህንፃታት እንድሕር ደኣ ርኢኹም ካብ ሰሜን ደቡብ፣ ምዕራብ ምብራቕ፣ ካብ ሰሜን ንደቡብ ኣላይንድ ዝኾነ ኖርዝ ዌስት ገፁ ሰሜናዊ ደቡብ ኣላይን ከም ዝኾነ ኣብቲ ፓተርን ክንሪኦ ንኽእል ማለት እዩ። ሕጂ እዚ እቲ በቲ ዝነበረና እዚ ጂኦፊዚካል ሳርቬይንግ ክንሪኦ ዝኸኣልና ማለት እዩ። እሱ ኣብ ለማፅ ቦታ እዩ ዝሰርሕ እምበር ኣብ ከምዚ ኩርባታት ኣይኮነን። እዚ ሃጓፍ ሃጓፍ ትርእይዎ ዘለኹም ሳርቬይ ዘይገበርናዮ ብዙሕ ኩርባታት ገለ ስለ ዘሎ እሱ እቲ ኩርባ ማለት ዝኾነ ነገር ተደፊኑ ኣሎ ማለት እዩ። And እቲ ናይ ጂኦፊዚካል ሳርቬይ ብዙሕ ኣይሰርሕን እዩ ናብኡ ማለት እዩ። ምክንያቱ ኮን እዚ ውሱን ክስታይ ክትገብር ስለ ዝነበረካ ማለት እዩ። ስለዚ መብዛሕትኡ ተቐቢራ ኣላ ማለት እዩ። ሕጂ ኣብ እዚ ኣየብዛሕኩሞን ዶ ከምዚ ዶ ግበር እዩ ኢልኩም ነቶም ትሓቱ፣ ንኣብነት እዚ ኣብ 1907 ጀርመናውያን እዚ ዳች ኣክሱም ኤክስፐዲሽን መፂኦም ነይሮም ኣብ ሚሽን ኣብ ኣክሱም ዝረኸብዎ ቦታ እዩ ማለት እዩ እዚ። ስለዚ ከምዚኣ ገይሮም እታ ፕላን ስኢሎማ and ከምዚ ገይሮም ከዓ ሃኒፆሞ ማለት እዩ። ኣብዚ ናትና ሜተድ ኣነ እንተዝኸውን ካብ ቀዳማይ ወይ ካብ ካልኣይ ኣይመሓለፍኩን፣ ምክንያቱ ብዙሕ መረጋገፂ የለን ማለት እዩ። ኣብዚ ሳይንስ ከዓኒ ዓቃባዊ ኮንካ ድሓር ንክትውስኸሉ ይቐልል ካብ ኣቐዲምካ ማለት እዩ። ምክንያቱ ናብ ካልኣይ ናብ ሳልሳይ ደርቢ ንክትሓልፍ እስካላታት ግድነት ክትረክብ ክትክእል ኣለካ ወይ ድማ ብዙሕ መረጋገፂ የድልየካ ማለት እዩ። ስለዚ እዚ ኣብ ኣዱሊስ ሞዴል ጌርናዮ ዘለና ብኣዝዩ ዓቃባዊ ዝኾነ ካብ ቀዳማይ and ኣፀቢቑ 100 ካብ 100 መረጋገፂ ዘለዎ መሳልል ዘለዎ ወይ ድማ ካብ ካልኣይ ደርቢ ከም ድመፀ ድፈለጥ እንድሕሪ መረጋገፂ ዘይብልና ኣብ ቀዳማይ ደርቢ ጠጠው ኣቢልና ኣለና ገለ ማለት እዩ። ስለዚ እታ ከተማ ክትርእይዋ ከለኹም እዚ ኣዝዩ ዓቃባዊ ዓይነት ሪኮንስትራክሽን ማለት እዩ። ሰለስተ ዓይነት መናድቕ ኣሎ ኣብ ኣዱሊስ ማለት እዩ። እቲ ቀዳማይ መንደቕ ከምዚ ቀዳማይ ንብሎ ዘለና ዳርጋ እዚ ገጽ ናይ ሰብ ወይ ርእሲ ናይ ሰብ ዝመስል ኣዝዩ ብውሕሉል ኣገባብ ዝተሃንጸ ኣብቲ ዓበይቲ ቦታታት ዝበሃል ወይ ድማ ህዝባዊ ህንጻታት ከምዚ ባይቶኦም ባይቶ ዝነበረ ከምኡውን ኣብ ቤተ መቕደሳት እንሪኦ ዓይነት ኣሰራርሓ እዩ። ገሊኦም ውልቀ ሰባት እውን ብከምዚ ዝተሰርሐ መንበሪ ኣለዎም። ከምኡውን ገሊኣቶም ከዓኒ ኣብ ምምሕዳር ወይ ከምዚ መሳፍንቲ ገለ ዝነበሩ ወይ ዝኾነ ነገር ዝገበሩ ማለት እዮም። ሕጂ እቲ ንዓና ኣጸቢቑ ኣብዚ መጽናዕቲ ደገደሰና ኦር ኣብቲ እዋን እቲ ንሓቶ ዝነበርና ሕቶ ስለምንታይ እዩ ዝተፈላለዩ ዓይነት መናድቕ ገለ ዘሎ ማለት እዩ። ስለዚ ኣብቲ ክቡር ክቡር ኦር ወይ ድማ ኣብቲ ህዝባዊ ኣብ ዝኾነሉ እዋናት ከምዚ ዓይነት እዚ ኣተሃናንጻ ማለት እዩ። ድሓር ድሕሪኡ እዚ ካልኣይ ደረጃ ዝስራዕ ማለት እዩ። ኣብ መብዛሕትኡ መንበሪ ገዛውቲ ወይ ትረኽቦ ገለ ማለት እዩ። ኣብ ገሊኡ እውን ስሕት ኢልካ ኣብ ክስታያት ትሪኦ ማለት እዩ። ስለዚ እዚ ብዙሕ በቲ እንድሕር ኣወዳዲርኩሞ እዚ ናይ ብሓቂ ሞያዊ ክእለት የድልየካ ከምዚ ዓይነት እዚ ንክትሰርሕ ማለት እዩ። እዚ ዓይነት ኣነዳድቓ እዚ እንድሕር ደኣ ርኢኹሞ ዳርጋ ከምዚ ኳናይ ድመስል ብደገ ግን ኣብቲ ውሽጡ ፅቡቅ ጌርካ እንድሕሪ ኣስተውዒልካሉ ብዙሕ ነገራት ኣሎ። ድሓር ንክምለሶ ኣብቲ ብዛዕባ ሓራምዝ ክንዘራረብ ገለ ከለና ንሕጂ ኣብ ኣእምሮኹም ጥራይ ኣወንዝፍዎ እዚ ዘርእየኩም ገለ ዘለኹም ማለት እዩ። እቲ ሳልሳይ ደረጃ ናይ መንደቕ ከምዚ ማለት እዩ። ዳርጋ እዚ ክስታይ ማለት እዩ። እቲ ዝተሓተ ወይ እቶም ክስታይ ዝነበሩ ዝጥቀሙሉ ገለ ማለት እዮም። ሕጂ እቲኣ መጀመርያ ሕቶ ቁሩብ ንድሕሪት ገለ ክንምለስ፣ ዋ ከምዚ መፅናዕቲ ምስ ገበርና እዋ እንድሕር ኣዱሊስ ከምዚ ኮይናስ በቲ ዝተምሃርናዮ ማለት እዩ። ኣብ መጀመርያ I don't know ብዛዕባኻትኩም እምበር ኣነ ክዓቢ ከለኹ ኣዱሊስ እዚ ናይ ኣክሱም ወደብ እያ። ስለዚ ኣክሱም እያ እታ ካፒታል ነይራ። ኣዱሊስ ከዓኒ በቃ ከምዚ ንንግድ ገለ ዝጥቀሙላ ዝነበሩ ኢና ተማሂርና ማለት እዩ። ሕጂ ነዚ ሕቶ እዚ ብሳይንሳዊ መገዲ ክትፍትኖ እንድሕር ደኣ ኮንካ፣ እንተ ደኣ ኣብ ትሕቲ ቁፅፅር ናይ ኣክሱም ኮይና ወይ ኣብ ትሕቲ ቁፅፅር ዝኾነ ስርዓት ዘመሓድራ እንድሕር ደኣ ኮይና፣ ክልተ ነገር ኢኻ ኤክስፐክት ትገብር ካብቲ ህንፃታት ማለት እዮም። ስለዚ ኣዝዮም ሃብታማት ኣለዉ፣ ኣፀቢቖም ድኻታት ከ ኣለዉ ማለት እዮም። እቲኦም ሃብታማት ምስቲ ማእከላይ ምምሕዳር ወይ ድማ ምስቲ ስርዓት ተሓባቢሮም ኦኬ፣ ሶሪ፣ ይቕሬታ። ካብ እዚ እቲኦም ሃብታማት ወይ ድማ እቶም ኤሊት ዝበሃሉ ምስቲ ስርዓት ተሓባቢሮም ካብቲኦም ፕሮዲሰርስ ወይ ድማ ካብቶም ኣፍረይቲ ግብሪ ይኹን ወይ ንሳቶም ዘፍርይዎ ዘለዉ ነገራት ወሲዶም ምስቲ ማእከላይ ስርዓት ተሓባቢሮም ንነብሶም ረብሓ ስለ ዝረኸቡ ክልተ ዓይነት ክስታይ ኢኻ ኣብቲ መንበሪ ገዛውቲ ትረክብ ማለት እዩ። ስለዚ እዚ ክስታይ እዚ ናይ እቲ ድኻታት ኣብቲ ሞዴል ክትገብሮ ከለኻ ማለት እዩ። እዚ ካብ ምንታይ ዝመፀ እዩ? ብዙሓት ኣብ ትሕቲ ቁፅፅር ካልኦት ምምሕዳራት ወይ ድማ ወደባት ቅድሚ ሕጂ ኣብ ክስታይ ተፀኒዐን እየን ኣብ ብዙሕ ቦታታት ማለት እዩ። ተመክሮ ኣሎ፣ ብዙሕ ዝተመዝገበ ነገራት ኣሎ፣ ገሊኡ እውን ሰነዳት ዝተረኽቦ ኣሎ ማለት እዩ። ስለዚ እዚ ሞዴል እዚ ጀስት ስታንዳርድ ገለ ማለት እዩ። ስለዚ ኣብ እንድሕሪ ደኣ ኣዱሊስ እቲ ቁጠባ ወይ ድማ እቲ ሊቪንግ ስታንዳርድ ናይ ኣዱሊስ እንድሕሪ ደኣ ኣብ ትሕቲ ኣክሱም ኮይኑ ከምዚ ክመፅእ ኣለዎ። እንተ ደኣ ስለዚ እዚ እቲ ትፅቢትና ገለ ነይሩ ከምቲ ዝተምሃርናዮ ማለት እዩ። ካብዚ ወፃኢ እንተኮይኑ ግን ኣዱሊስ ናይ ገዛ ርእሳ ማለት እዩ። ስለዚ ንሕና ዝረኸብናዮ እዚአን እየን። እተን 39 መንበሪ ገዛውቲ ናብቲ ንዕአን ንክስራሕ ዝወፀ ጉልበትን ንዕአን ንክስራሕ ዝወፀ ጥረ ነገራትን ካልኩሌት ምስ ገበርካዮ ብክንድዚ ዝኸውን ቮሊሜትሪክ ዳታ ትረክብ ማለት እዩ። እዚ እንታይ ማለት እዩ? እዚ ናይ ቀደም ዝተሰርሐ መናድቕሲ ንእሽተይ ኤክስፐሪሜንታል ክስታይ ጌርካ ሪፕሮዲስ ትገብሮ ኣብዚ እዋን እዚ። ንኣብነት እቲ ቀዳማይ ደረጃ መንደቕ 1 ሜትሮ ኪቦ፣ 1 ሜትር ኪዩብ፣ ሓደ ብሓደ ማለት እዩ። ክንደይ ከም ዝወስድ ንክትሰርሖ ነዊሕ ግዜ ተፅንዖ ማለት እዩ። ስለዚ እቲ ዝቐልጠፈ ሰብ፣ ዝሓየለ ሰብ፣ ዝተሃከየ ሰብ፣ ዓቕሚ ዘለዎን ዘይብሉን ኣብ ዝተፈላለየ መዓልቲ፣ ኣብ ዝተፈላለየ እዚ ወቕትታት እናረኣኻ እቲ ክስርሓሉ ወይ ክንደይ ሰባት ከፍርይዋ ክእሉ ወይ ሓደ ሰብ ክንደይ ክሰርሕ ይኽእል ካልኩሌት ትገብር ማለት እዩ። እዚ ቀፃሊ ሪሰርች ዝግበሮ ኤክስፐሪሜንታል ኣርኪኦሎጂ ማለት እዩ። ነቲ ዝረኣኻዮ ሽዑ ብኡ ተመርኩስካ ኣቨሬጅ ምስ ገበርካ፣ ገምጋም ምስ ረኸብካ፣ ክንደይ መዓልቲ ከም ዝወስድ ምስ ገምገምካ፣ ክንድኡ ንኣብነት እዚኣ እታ ቀዳማይ ደረጃ ዝረኣኹማ መንደቕ ኣብዚ ድሕሪት ክወስደኩም። እዚኣ 1 ሜትር ኪዩብ ንኸተፍሪ ዳርጋ ናይ ሽዱሽተ ሰብ ዓቕሚ የድልየካ። ወይ ሓደ ሰብ 6 መዓልቲ ክሰርሕ ወይ ሽዱሽተ ሰብ ሓደ መዓልቲ ሙሉእ ሰሪሖም 1 ሜትር ኪዩብ የፍርዩ ማለት እዮም፣ ኦር ይነጥቁ። ስለዚ እዚአን ገዛውቲ በቲ ዓይነት መንደቕን በቲ ኣብኡ ዝጠፍአ ጉልበትን ምስ ረኣኻዮ፣ እዚ እቲ ናይቲ ዋና ገዛ ሃብቲ ወይ ድማ ናይ ኣብ ሕብረተሰብ ዘሎ ኣቃውማ የመልክተልካ ማለት እዩ። ስለዚ ሓደ ሰብ ክቡር እንድሕር ኮይኑ፣ ብዙሕ ሰብ ዝፈትዎ እንድሕር ደኣ ኮይኑ፣ ኣብቲ ገዛ ናቱ ብዙሕ ዓይነት ክስታያት ትርኢ ማለት እዩ፣ ወይ ሃብታም እንድሕር ደኣ ኮይኑ ማለት እዩ። ስለዚ እቲ ገዛውቲ መንበሪ ጥራይ ዘይኮነስ፣ ናይቲ ዓቕሚ ናይታ ቤተሰብ ይኹን ናይታ ቤተሰብ ኣብቲ ሕብረተሰብ ዝነበራ ክስታይ የርእየካ ማለት እዩ። ሶሻል ስታንዲንግ ወይ ኣቀዋውማ ወይ ኣሰላልፋ ወይ ኣብቲ ናይታ ሕብረተሰብ ማለት እዩ። ሕጂ እዚ ንምንታይ ከምኡ ዝብሎ ዘለኹ? ምክንያቱ ኣብ ካልእ መፅናዕቲ ከተካይድ ከለካ ናይ ሓደ ሰብ ቁጠባዊ መርገፂ ናቱ ወይ ቁጠባ ናይ ሓደ ስድራ ወይ ናይ ሓደ ከተማ ክትፈልጥ እንድሕር ደኣ ደሊኻ ኣብዚ ንነብረሉ ዘለና እዋናት ቀሊል እዩ ማለት እዩ። ስለዚ እንታይ ደሞዝካ፣ እንታይ ኣሴት ኣለካ፣ እንታይ ክስታይልካ ክትረኽቦ ትኽእል ኢኻ እቲ ሓበሬታ ኣብዚ ንነብረሉ ዘለና ማለት እዩ። ንሕና ከምኡ ዓይነት ዕድል የብልናን ማለት እዩ። በዓል ኣዱሊስ ገለ ከነፅንዕ ከለና መን እዩ ኣብ ምንታይ ክስታይ ነይሩ ከምኡ ዕድል የብልናን ማለት እዮም። ንሳቶም የለውን ኦልሬዲ ማለት እዮም። እቲ ንዓና ገዲፎምልና ዘሎ ኣብቲ ውሽጢ ገዝኦም ዝነበረ ኣቑሑትን እቲ ገዛ ንክስራሕ ማለት እዩ። ስለዚ ከመይ ገይሩ ገዛ ስራሕ ነይሩ? ሕጂ ካብቲ ሽዑ ዝነበረ ክስታያት ከም ንፈልጦ ከምዚ ሕጂ ኣብ ገጠራት ገለ ንሪኦ ገዛ ብወፈራ ገለ እዩ ዝስራሕ ነይሩ፣ ወላ ኣብቲ ኣብ ግዜ ኣዱላውያን ማለት እዩ። ወፈራ ማለት ዓዲ ሙሉእ እዩ ወፍረልካ፣ ንስኻ ባዕልኻ ከም ውልቀ ሰብ ትገብሮ ኣለካ ማለት እዩ። ግን ኣብ ናይ ኩሉ ይኮን እቲ ወፈራ ማለት እዩ። ሕጂ ንኣብነት ንጉስ ተኮይኑ ኩሉ ሰብ ይወፍር ማለት እዩ። ንትሕቲኻ ዘሎ ሰብ፣ ንትሕቲኻ ዘሎ ወይ ድማ ዝተነፀለ ሰብ ወይ ገለ ነገር ዝገበረ ሰብ ወይ ድማ ትሑት ደረጃ ዘለዎ ወይ ጋሻ ዝኾነ እቲ ኣብ ላዕሊ ዘሎ ሰብ ግቡእነት የብሉን ናብ ክስታዩ ናብቲ ናቱ ወፈራ ክኸይድ ማለት እዩ። ስለዚ እንድሕር ደኣ ብወፈራ ዝስራሕ ኮይኑ እቲ ህዝባዊ ህንፃታት ዝበሃል ቤተ መቕደሳት እቲ ዝበለፀ ወይ ድማ እቲ ዝበዝሐ ጉልበት ፈሲሱ እቲ ዝለዓለ ኮይኑ ንረኽቦ ማለት እዩ። ሽዑ ኣብቲ ናይ ውልቃዊ መንበሪ ምስ መፃና ከዓኒ ኣብ ብዙሕ ቦታታት ዳርጋ እዚ ኣብ ክስታይ ትረኽቦ ዓይነት ኣከፋፍላ ማለት እዩ። ኣብ በዓል ኣሜሪካ፣ ኣብ ኤውሮጳ፣ ኣብዚ ንነብረሉ ዘለና ዓለም ንነብረሉ ማለት እዩ። ስለዚ እዚ ግራፍ ከሎ ክትርእይዎ ከለኹም እቲ መነባብሮ ሲ ካብ ኣዝዮም ድኻታት ሽዑ ይኸይድ ይኸይድ እናሃብተም ኣፀቢቑ እናሃብተሙ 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 እዚኦም ኣብ ላዕሊ ብወገን የማን ገለ ዘሎ ከዓኒ እቲ ዓበይቲ ቤተ መቕደሳት ገለ ዝረኣኹሞ ሱ ብዙሕ ክስታይ ስታይ ዝተገብረሉ ማለት እዩ። ሕጂ እቲ ናይ ሃብታማትን ናይ ድኻታታትን ፍልልይ ወይ ድማ እዚ ባይሞዳል ክስታይ ንብሎ ዘለና ኣብ ዝተገዝአ ቦታታት ንፅበዮ ናይ ሃብቲ ምዕዳል ወይ ናይ ሃብቲ ምምቕራሕ ኣብ ሕብረተሰብ ኣብዚ ኣብ ኣዱሊስ ኣይረኣናያን ኣለና። ስለዚ ብከምዚ ምክንያት ኣዱሊስ ናይ ገዛእ ርእሳ ማእከል ምዃና ደምዲምና ገለ ማለት እዩ። ሕጂ እዚ እቲ መጀመርያ ኮይኑ ንድሕሪት ክንምለስ ኢና። ምክንያቱ ከምዚ ንመሃሮ ከምቲ ዝተምሃርናዮ እንድሕር ደኣ ኮይና ኣብዚ ከባቢ ኤርትራ ከምኡውን ኢትዮጵያ፣ እዚ ብፍላይ እዚ ቀርኒ ኣፍሪቃ ዝበሃል ሲ ካብ ማእከላይ ምብራቕ ዝመፁ ኣብ ከባቢ 500 ቅድሚ ልደተ ክርስቶስ በዚ መፃብብ ባብ ኣልመንደብ በዛ ትሕቲ ዓሰብ ዘላ ቀጣን ቦታ ኣብ ቀይሕ ባሕሪ ብወገን የማን ናብቲ ስእሊ ከም እትርእይዋ ብኣቋሪፆም ኣትዮም መጀመርያ ኣብ ኤርትራ ኣብ ኣዱሊስ ተቐሚጦም ድሕሪኡ ናብ ከስከሰ ካብኡ ከዓኒ ንኣክሱም ከይዶም ሰለስተ ነገራት ሒዞምሎም መፂኦም ነዚኦም ኣብዚ ቦታ እዚ ዝቕመጡ። ሓደ ፅሕፈት፣ ስለዚ ሳባዊ ፅሑፍ ነይሩ። ድሓረይ ምስቶም ህዝቢ ኣብቲ ቦታ ዘሎ ምስ ተሓወሱ ከዓ ግእዝ ተፈጢሩ፣ ማሕረስ ኣምሂሮሞም፣ ምምሕዳር ከዓ ኣምሂሮሞም፣ ሰለስተ ነገራት። ስለዚ እዚ ዝኾነ ምዕባለ ኣብ ኤርትራ ወይ ኣብ ዝኾነ ኣብዚ ቦታታት እዚ ቀርኒ ኣፍሪቃ ዝረአ ካብ ማእከላይ ምብራቕ ዝመፀ ምዕባለ እዩ ዝብል ክስተያት ኣሎ። ነዊሕ ግዜ ዝተመጎተሉ፣ ብዙሕ ዝተፃሕፈሉ፣ ኣዝዮም ሓያላት ዝኾኑ ኣብ ኤውሮጳን ኣብ ኣሜሪካን እሞ ከዓ ኣብ ፅቡቕ ቦታ ዝነበሮም ሰባት ዝፀሓፍሉ፣ ክሳብ ሕጂ ከዓ ኣብዚ ሕጂ ዝሕተም ዘሎ መፃሕፍቲ፣ ኣብዚ ቀረባ ዝሕተም ዘሎ እዚ ብፍላይ ካብ ብዛዕባ ናይ ኣርኪኦሎጂ ናይ ክስታይ እንድሕር ደኣ ኣንቢብካ ክሳብ ሕጂ እዩ እዚ ሓሳባት እዚ ዝኸይድ ዘሎ ማለት እዩ። ሕጂ እዚ ቲዮሪ እዚ ልክዕ ቅድሚ ሓሙሽተ ክስታይ መፂኡ ሓደ ብዙሕ ዲስክረዲት ኮይኑ እዩ ማለት እዩ። ኣብቲ ነዊሕ ትንታነ ናቱ ኣትየ ብዙሕ ግዜ ከጥፍእ ኣይደልን እየ። ስለዚ ንድሕሪት ክንምለስ ኢና። እንታይ እዩ እቲ ሓቂ? ምክንያቱ እዚ መብዛሕትኡ ኣይዲዮሎጂ ክስታይ ዝገበሮ እዩ። እቲ ቀንዲ ነዚ ዝድርኾ ዘሎ በቃ እታ ኣፍሪቃውያን ሲ ንኤውሮጳውያን ውግእ ስኢሮሞም ኣብ ክልተ ቦታታት፣ ንኣብነት ሓንቲ ብዶግዓሊ፣ ሓንቲ ኣብ ዓድዋ ዝተፈጸመ ናይ ውግእ ሓደጋታት ነይረን ማለት እዩ። ስለዚ እቲ ኣይዲዮሎጂ ቅድሚኡ ንሕና ኤውሮጳውያን ንኣፍሪቃውያን ውግእ ተሳዒርና ኣይነበርና ኣይንፈልጥን ኢና ዝብል እዩ ነይሩ ማለት እዩ። ኣብዚአን ናይ ዶግዓልን ናይ ዓድዋን ከምኡ ምስ ኣጋጠመ ክልተ ነገራት ኣጋጢሙ ማለት እዩ። ሓደ እቲኦም ኤውሮጳውያን ኣብኡ ዝመፁ ወይ ጥልያን ናትና ኣይኮኑን ክብሎም ጀሚሮም፣ ኦር እታ ካልኣይቲ ምርጫ ዝወሰድዋ ከዓኒ ኖ ኖ ኖ፣ እቶም ኣብኡ ዘለዉ ነበርቲ ኣፍሪቃውያን ኣይኮኑን ኢልካ ትንፅሎም ማለት እዮም። ሶ ከማና ጸዓዱ እዮም፣ ከማና ክርስትያን እዮም። ስለዚ ናትና እንተኮይኑ ክንሰዓር ንኽእል ኢና፣ ክንስዕር ንኽእል ኢና ዓይነት መፅዩ ማለት እዩ። ስለዚ ጥቐስታት ናይ በዓል ኤድዋርድ ጊበን እንድሕሪ ደኣ ኣንቢብኩም ኮንኩም ብጸላእቲ ሃይማኖቶም ተኸቢቦም ን1000 ዓመት እዚኦም ቀርኒ ኣፍሪቃ ደቂሶም፣ ሽዑ ኤውሮጳ ምስ መጸት ኣበራቢራቶም ገለ ኢሉ ንዓለም ደስደዐ ጸሓፋይ ኣሎ ማለት እዩ። ስለዚ እዚ ማለት ሕጂ ክልተ ነገራት ኣሎ ማለት እዩ። ሓደ እቲ ናብ ከምኡ ኣተሓሳስባታት ኣድማዒ ኮይኑ ክወፅእ ዝሓገዞ ሓደ ሓደ ኣሳምሽንስ ነይሩ ወይ ርእይቶታት ነይሮም ማለት እዮም። እቲ ሰሜቲክ ላንጉጅ ኣብ ማእከላይ ምብራቕ እዩ በቂሉ ድብል ነይሩ እቲ ቅድም ማለት እዩ። ሕጂ ኣብዚ ቦታ እዚ ኣብዚ ኤርትሪያን ትራዲሽን ዝበሃል ኣብዚ እቲ ፕሮቶሴሜቲክ በቂሉ ማለት እዩ። እቲ ኣብዚ ቦታ እዚ እዚ ኤርትሪያን ትራዲሽን ዝበሃል ንሰሜቲክ ጥራይ ዘይኮነስ ግብፃውያን ዝዛረብዎ እዚ ቻዲክ፣ እዚ በርበር፣ ከምኡ እውን ሰሜቲክ ኣብዚ ቦታ እዚ ትሽዓተ ኣብ ናይንዝ ሚሌኒየም፣ 8000 ቅድሚ ልደተ ክርስቶስ ተጀሚሩ ማለት እዩ። ድሓር እዚ ናይ ሰሃራ ምድረ በዳ ክዝርጋሕ ምስ ጀመረ ኣብ መበል 7000 ሓደ ሓድሽ ነገር ኣብዚ ቦታ እዚ ተፈጢሩ ማለት እዮም። ስለዚ ካልኣይ ማዕበል ናይ ህዝቢ መፅዩ ማለት እዩ። እዚኦም ኩሳውያን መፅዮም ማለት እዮም። እዚኦም ኩሳውያን ንብሎም ብዙሕ ኣብ ኤርትራን ኢትዮጵያን ዘለዉ ከም በዓል ብጃ፣ ኣገው ወይ ብሌን፣ ዓፋር፣ ሳሆ መሰል ማለት እዮም። ስለዚ እዚ ካብ 7000 ክሳብ 5000 ድሕሪ ልደተ ክርስቶስ ዘሎ ናብዚ ገፁ ተዘርጊሑ ማለት እዩ፣ ናብዚ ናብ ኤርትሪያን ትራዲሽን። ስለዚ ኣብኡ እቲ ንሰሜቲክ፣ ንኢጂፕሽያን በርበርስ ቋንቋ ወይ ድማ ነዚ ናይ ቻዲክ ዝፈጠረ ኣሎ። እወ፣ ዝፈጠረ ኣሎ። ድሓር እዚ ምንቅስቃስ እዚ ካብ ክስታይ ምስ ተፈጥረ፣ እዚ ምንቅስቃስ እዚ ምስ ተፈጢሩ፣ ስለዚ ኣብ ከባቢ 4000 ቅድሚ ልደተ ክርስቶስ ክልተ ዓበይቲ ትራንስፎርሜሽን ኣብዚ ቦታ እዚ ኣጋጢሙ ማለት እዩ። ሓደ እዚ ናይ ኩሽቲክ ኦር ኩሳውያን ናብ ኩሉ ቦታ ክሳብ ሰሜን ኢትዮጵያ ብዘይካ እቲ ሰሜናዊ ምዕራብ ናይ ኢትዮጵያን ደቡባዊ ምዕራብ ኣብዚ ኒሎትስ ኣለዎ ማለት እዮም። ናብኡ ተዘርጊሖም እዞም ኩሳውያን ማለት እዮም። ቁፅሪ ክልተ ምስኣቶም ተማሊኦሞ ዝመፁ ናይ ማሕረስ ኣገባባት ኣሎ ናይዚኣቶም ማለት እዮም። እዚ ነዊሕ ግዜ ዝተፀንዓሉ ማለት እዩ። ነዊሕ ግዜ ተፀኒዑ፣ እዚ ከዓኒ ብዙሕ ሳይንቲፊክ ኤቪደንስ ገለ ዘለዎ ማለት እዩ። እቲ ገሊኡ ብኣይዲዮሎጂ ዘይተመርኮሰ፣ እዚኦም እቶም ሳይንቲስትስ ኦር ብብዙሕ ናይ ሳይንስ መረጋገፂ ገለ ዘለዎ ማለት እዩ። ሕጂ ክልተ ነገራት፣ ባዚ ክልተ ኣብ ካልእ ቦታ ክትረኽበን ዘይትኽእል ዶሜስቲኬት ገለ ገይሩ ማለት እዮም። ሕጂ መብዛሕትኹም ኣብ ቀደም ክትምሃሩ ከለኹም ጣፍ ኢትዮጵያ ዶሜስቲኬት ገለ ገይራቶ፣ ኢትዮጵያ ገለ ምንታት ጤፍ ዝብል ካብኡ ይመፅኡ ገለ ዝብል ክስተያት ገለ ኣሎ። ግን ኣብዚ ኣብ ኤርትራ እዩ ዶሜስቲኬት ገለ ኮይኑ ማለት እዩ። ሓደ ጣፍ፣ ሓደ ከዓኒ እዚ ዳጉሻ፣ ክልቲኣተን ማለት እዩ። ስለዚ እዚ ንኻልእ ክትህቦ ኣይትኽእልን ኢኻ። ነዊሕ መፅናዕቲ ገለ ገይሮም ትሬስ ገለ ስለ ዝገበርዎ ማለት እዮም። ስለዚ ኣብ ከባቢ 4000 ቅድመ ልደተ ክርስቶስ ልክዕ ኣብ ካልእ ቦታታት ናይ ዓለም ከም እትርእዮ፣ ኣብ ግብፂ ከም እትርእይዎ፣ ኣብዚ ከባቢ እስራኤላት፣ ኣብ ማእከላይ ምብራቕ ከም እትርእይዎ፣ እዚ ቦታ እዚ ካብ ሃደን ናብ ማሕረስ ተሰጋጊሩ ክስታይ ክገብር ጀሚሩ እዚ ቦታና ማለት እዩ። ድሕሪኡ እቲ ግብፃውያን ንኣብነት መንግስቲ ምስ ተኸሉ ንኣብነት ኣብ 3100 ከባቢ and ምስ ፑንት ዕጣን ክነግዱ እንድሕር ደኣ ጀሚሮም፣ እዚ ሪሰርች እዚ፣ እዚ ዓይነት ኣተሓሳስባ፣ እዚ ፐርስፐክቲቭ እዚ ኣኮሞዴት ወይ ድማ ከማእክሎ ወይ ድማ ከሐይሎ ይኽእል እዩ ነዚ ዓይነት ማለት እዩ። ከምዚ ዓይነት እዚ መንፀፍ እንድሕር ደኣ ገለ ጌርና ማለት እዩ። እቲ ናይ 500 ፅሑፍ ኣምፅኦምሎም፣ ማሕረስ ኣምፅኦምሎም ገለ እንድሕር ኮይኑ፣ ድሕሪ ቅድሚ 500 ብዙሕ ዴት ዝገበርናዮ ወይ ዝረኸብናዮ መን ፅሒፍዎ ማለት እዩ። እሱ እዚ ክትገልፆ ዳርጋ ኣይትኽእልን ኢኻ ማለት እዩ። ድሓር ኣብ መወዳእታ እዚ ባቲ ኣብ እዚ ጥራይ ደይኮነስ እዚ ሰሃሮ ሱዳኒክ ትራዲሽን ከዓኒ ክስታያት ኮይኑ ማለት እዩ። እዚ ላይክ እሳቶም ኣስተዋፅኦ ዝገበሩሉ ቦታ ኣሎ ማለት እዩ። ኣስተዋፅኦ ዝገበሩሉ ቦታ ኣሎ ማለት እዩ። ሕጂ እዚ ንኣብነት እዚኦም ሰሃሮ ሱዳኒ ከዓ ማሸላ፣ ቡልቱግ፣ ጡጥ፣ ስምስም እሳቶም እዮም ዶሜስቲኬት ገለ ገይሮሞ ማለት እዮም። እዚ ክሳብ ዓዲ ህንዲ ገፁ ተዘርጊሑ ማለት እዩ። ሕጅስ ኣብዚ ከባቢ ኣስመራ ተምሃሮ ከለና ኣርኪኦሎጂ ከምዚ ፕራክቲከም ክንገብር ኣብቲ ከባቢ ነው ሰምበል ነካይድ ነርና ማለት እዩ። ሽዑ ካብቲ ሽዑ ዝተሰርሐ ሪሰርች ካብ ኤሽያስ እዚ ወተር ቡፋሎ ዝበሃል ብዕራይ ኣሎ ማለት እዩ። ሕጂ ኣብቲ ናይ ሰምበል ክስታይሲ ኣብኡ ናይ ካብ ኤሽያ ዝመፀ ወተር ቡፋሎ ሕጂ ዕለት ዴት ጌርናዮ ማለት እዩ። ዝኾነ ከም መብዛሕትኹም ከም ትፈልጥዎ ኩሉ ሰብ ኣብ እዚ ኦርጋኒክ ኬሚስትሪ ቀደም ክትመሃሩ ከለኹም ዝኾነ ህይወታውስ ካርቦን ኣለዎ ማለት እዩ። ስለዚ ብህይወት ከሎ ክልተ ዓይነት ካርቦን ኣሎ ማለት እዩ። ሓደ እቲ ራዲዮኣክቲቭ ካርቦን ዝበሃል ኣሎ፣ እቲ ሓደ ከዓ እቲ ኖርማል ማለት እዩ። ሕጂ እቲ ሰብ ምስ ሞተ እቲ ራዲዮኣክቲቭ ካርቦን ክሃፍፍ ይጅምር ማለት እዩ። ሕጂ ልክዕ ከም ሰዓት እዩ፣ ሙት ምስ በለ ሰዓት ይጅምር ማለት እዩ። ስለዚ ኣብ 5730 ዓመት ፍርቂ ናይቲ ራዲዮኣክቲቭ ካርቦን ይሃፍፍ ንኣትሞስፌር ማለት እዩ። ስለዚ ዴት ክትገብር ተደኣ ደሊኻ ህይወታዊ ዝኾነ ነገር ሳዕሪ፣ ዓፅሚ፣ ፈሓም፣ ዝኾነ ህይወታዊ እንድሕር ደኣ ረኺብካ እቲ ዝበለፀ ማለት እዩ። ስለዚ እዚ ኤሽያን ወተር ቡፋሎ ኣብዚ ሰምበል ተረኺቡ ዝብለኩም ዘለኹ ህይወታዊ ስለ ዝኾነ ዴት ተገበርናዮ ኣብ ከባቢ 1000 ቅድሚ ልደተ ክርስቶስ ካብ ቻይና ማለት እዩ። ካብ ቻይና ካብ ህንዲ ድመፀስ ሓደ ብዕራይ ኣሎ ማለት እዩ። ሕጂ ከምዚ ዓይነት እዚ ኣብ 4000 ማሕረስ ተጀሚሩ and ከምኡ ንግድ ተጀሚሩ ክንብል እንድሕር ደኣ ደይክኢልና ከምዚ ዝኣመሰለሉ ዓበይቲ መርትዖታት ኣብቲ ሳይንስ ክስታይ ክገብረልካ ዘይክእል ማለት እዩ። ስለዚ በዚ ተመርኪስና ሽዑ ነቲ ካልኦት ቻለንጅ ክግበር ተጀሚሩ ማለት እዩ። ሕጂ ናብቲ ቀንዲ ናይ ሎም መዓልቲ ከዘራርበኒ ደልየ ዘለኹ ናብኡ መፂና ኣለና ማለት እዩ። መንፀፍ ኣንፂፍና እቲ ቀደም ቅድሚ ሕጂ ተባሂሉ ዝነበረ ኣተሓሳስባታት ናይዞም ኣብ ቀርኒ ኣፍሪቃ ዝነብሩ ህዝብታት ቻለንጅ ኮይኑ እቲ ናይ ብሓቂ ደኣ እንታይ እዩ? ስለዚ ቁርብ ብዛዕባ ተዋጋእቲ ሓራምዝ ክዛረብ እንዴ፣ and ኣነ ክመሃሮ ከለኹ ብዙሕ ክስታየት ስለዝኾነ ከም ብሓድሽ ከም ካብ ክስታይ ክወስደኩም እየ ማለት እዩ። እታ መጀመርያ ተገድሰና ዘላ ክስታይ እታ ውግእ ኣብ 2017 ደጋጠመ ጉዳይ ማለት እዩ። መስኮት ክትኮነና ማለት እዩ። እዚኣ ውግእ እዚኣ ኣብ ራፍያ ዝበሃል ሎሚ እስራኤል ፓለስታይን ዝበሃል ዘሎ ላዕሊ ኣብቲ ሰሜን ኣብኡ ኣጋጢማ ማለት እዩ። ኣብ መንጎ ቶሎሚን ኣንቲዮከስን ዝበሃሉ ክልተ ናይ ኣሌክሳንደር ተካእቲ ዝነበሩ እዮም ማለት እዩ። ሕጂ ክልቲኣቶም ሓራምዝ ሒዞም ከይዶም ማለት እዮም። እቲ ቶሎሚ ኣብ ግብፂ ዝነበረ 73 ሓራምዝ ኣፍሪካን ወር ኤሌፋንትስ ሒዙ ከይዱ፣ እቲ ኣንቲዮክስ ከዓ 102 ሓራምዝ ሒዙ ከይዱ ማለት እዩ። እቲ ቶሎሚ እቲ ናይ ኣፍሪቃውያን ናይ ሓራምዝ ውግእ ሒዙ ዝኸደ ነታ መዓልቲ ስዒርዋ ማለት እዩ፣ ስዒርዎ። ስለዚ ኩሉ ክስታዩ ማሪኹሉ፣ እዚኦም ዝቕተሉ ከዓ እዚኣ እታ ካዥዋልቲ ገለ ማለት እዩ። ሕጂ እቲ እዚኦም 73 ናይ ኣፍሪቃውያን ተዋጋእቲ ሓራምዝ ካብ ኣዱሊስ እዮም መፂኦም። ካብ ኣዱሊስ እያ ፕሮቫይድ ገይራቶም ማለት እዩ፣ ነዚ ቶሎሚ ማለት እዩ። ሕጂ ብዛዕባኡ ቁርብ ክንዘራረብ ኢና ገለ ማለት እዮም። ስለዚ መጀመርያ እቲ ቤዚክስ ማለት እዮም፣ ከመይ ገይሮም ምበኣሱ፣ ከመይ ጌርካ ተሰልጥኖም፣ በየን መገዲ ከይዱ። ምክንያቱ እዚ ኣብዚ ቅድሚ ልደተ ክርስቶስ ወይ ድሕሪ ልደተ ክርስቶስ ዘሎ ዓመታት ተዋጋእቲ ሓራምዝ ኣለካ ማለት በዚ ናይ ሎሚ ኒክሊያር ኣፅዋር ኣለካ ማለት እዩ። ስለዚ ማንም ሰብ ድደፍረካ የለን። እዚ ቀርኒ ኣፍሪቃ እንድሕር ዳኣ ርኢኹሞ ክድፈር ዝጀመረ ድሕሪ 17 ክፍለ ዘበን እዩ። እዚ ጠበንጃ ምስ ተማሃዘ ነዚኣቶም ብቐሊሉ ክቕተሉ ክኢሎም። ቅድሚኡ ግን ብዙሓት ሰባት ፈቲኖም፣ ግን ዳርጋ ብዙሕ ክስታይ ኣይኮነን። እቲ ኩሉ እቲ ፓተርን ክንሪኦም ከለና፣ ሶ ከመይ ገይሮም ይበኣሱ? ሶ ከምዚ ትርእይዎ ዘለኹም ክልቲኣቶም ብቐርኖም ይጋጠሙ፣ ይደፋፍኡ። እቲ ሓደ ነቲ ሓደ ምስ ዓብለሎ ልክዕ ከምዚ ብዕራይ ብቐርኑ ገይሩ ክስታይ ዝገብር ነቲ ሓደ ይቐትሎ ማለት እዮም። ስለዚ ከምኡ ገይሮም ይበኣሱ ማለት እዮም። ከመይ ጌርካ ደኣ እሞ ኣብ ኣዱሊስ ከም ዝኾነ እንታይ መረጋገፂ ኣለኩም? ሰብ ብክልቲኡ እዩ። ሓደ እቲ ብሜዲተራንያን ኣብኡ ሽዑ ዝሞቱ ወይ ኣዕፅምቲ ኣሎ፣ ኩሉ ግዜ ተረፍ ኣሎ። እቲ ኣብኡ ዝተረኽበ መርትዖታት ናይ ኣዱሊስ ፖይንት ገይሩ። ድሓር ኣብ ኣዱሊስ ከዓኒ ብዙሕ ዝተረኽበ ነገራት ኣሎ። ንኣብነት እዚ ኣብቲ እንዳ ንጉስ ኢልዮ ዘለኹ ህንፃ ኣብኡ ዝተረኸበ ቀርኒ ሓርማዝ እዩ ማለት እዩ። ስለዚ DNA እንድሕሪ ገለ ጌርካሉ ልክዕ ናብቲ እዚ ቦታ እዚ የመልክት ማለት እዩ። ሕጂ ከይትደናገሩ፣ እዞም ኣብ ኤርትራ ዘለዉ ከባቢ 200 ዝበፅሑ፣ ሓንሳብ ሓንሳብ ቁሩብ ትውስቕ ቁሩብ ትጎድል፣ ብዛዕባኣቶም ኣይኮና ንዛረብ ዘለና። ንሳቶም ከምዚ ናይ ሰብ ወለዶ ክስታይ ክትገብሮ ትኽእል፣ ወለዶኦም ኣብ ሓፂር ግዜ ካብ ኬንያ ተፈንጭሎም ዝመፁ እዮም። ኣብ ኢትዮጵያ ነይሮም፣ ንድሕሪ ናፅነት ከዓ ናብ ኤርትራ ይኣትዉ ይወፅኦም ማለት እዮም። ሶ ነዊሕ ክስታይ እዮም ዝጥቀሙ። ሶ ንሳቶም ኣይኮና ንዛረብ ገለ ዘለና፣ ግን ብዛዕባ እዚ ነጥቢ እዚ ቁሩብ ክምለስ እየ ማለት እዩ። ሕጂ ዘገድሰና እዚ ቀርኒ ሓርማዝ ኣሎ ኣብ ኣዱሊስ ዝተረኽበ፣ ኣብ ኣዲስ ኣበባ ሚዝየም ኣሎ፣ ከምኡውን ኣብ ሃገራዊ ቤተ መዘክር ከምዚ ዝኣመሰሉ ክስትያት ኣለዉ። እዚ ኣብ ሃገራዊ ቤተ መዘክር ከምዚኦም ዝኣመሰሉ ኣቑሑት ኣለዉ። ናይ ካብ ቀርኒ ሓርማዝ ዝተሰርሑ እዮም ማለት እዮም። እዚኣቶም ከዓ ልክዕ ምስቲ ክስታዮም ፈተና ምስ ገበርካ፣ ከምኡውን ኣብ ብዙሕ ቦታታት ኣብ ካልእ ገሊኡ ናይ ኩሕሊ ኣብ ገሊኡ ቦታታት ከዓኒ እቲ ኣብ ኣዶሊስ፣ እዚ ካብ ኣዶሊስ ዝመፀ ማለት እዩ። እንድሕሪ ደኣ መሬት ኩዒትካ ባላ ክትተክል እንድሕሪ ደኣ ደሊኻ መታን ፍልሖ ከይበልዕ በዚ ቀርኒ ሓርማዝ ማለት እዮም። ሕጂ እዚ ከዓኒ እዚ ዴኮሬሽን ወይ ድማ ስልማት ዝተገብረሉ ማለት እዮም። ስለዚ እታ ኣብ ብዙሕ ቦታታት እትርእይዋ ክስታይ እዚኣ ማለት እዩ። እዚኣ ድሓር ግን ክምለስ እያ ማለት እዩ። ከምኡውን ኣብ ደብረሃም እዚኣቶም ማሚስ ማለት እዮም። እዚ ግብፃውያን ሲ ካብዚኦም ፑናይት፣ ካብዞም ፑንት ኢና ማሚፊኬሽን ተማሂርና ዝብልዎ። እዚ ብቆርበት ሓርማዝ ተጠቕሊሎም ዝፀንሑ ብዙሓት ክስታያት ኣሎ ማለት እዮም። ብዛዕባ እዚ ብዙሕ ድሓር ምናልባት ኣብቲ ሕቶን መልስን ክስታይ ኣሎ ክምልሶ ክኽእል እየ ማለት እዩ። ስለዚ እዚአን ሰለስቲአን ኣብ ኣዱሊስ ብዝተረኽበ ክስታያት ይኹን ወይ ድማ እዚ ናይ ከባቢ ማለት እዩ። ኣብ ኣዱሊስ ጥራይ ዘይኮነስ ንኩሉ እዚ ኣብ ደብረሃም ማለት ኣብቲ ከባቢ ዶብ ዳርጋ ምስ ኤርትራን ኢትዮጵያን ንዋዱ ኣብኡ ከባቢ ዘለዉ ገለ ማለት እዮም። ሓደ ካህን ኦር ቀሺ ክስታይ ክኩዕቱ ብሃንደበት ዝተረኽበ ማለት እዮም። ስለዚ ቅዱሳት ናትና እዮም ኢሎም ኣብኡ ሒዞሞም ገለ ኣለዉ ማለት እዮም። ስለዚ ብዙሕ ኣክሰስ ዳርጋ ኣይሃቡና፣ ከነፅንዖም ንደልዮም ኢና፣ ግን ቅዱሳት ናትና እዮም ገለ ኢሎም ኣይትትንክፎም ኢኹም ስለ ዝበሉና ኣኽቢርናዮም ገለ ምታት ማለት እዮም። ግን እቲ ቆርበት ናይ ሓርማዝ ልክዕ ከምዚ ንዘራረበሉ ዘለና ማለት እዩ። ኣብ ብዙሕ ሚራል ናይ ኣዱሊስ ስልማት ኣብቲ ውሽጢ ከምዚ ዓይነት ናይ ሓራምዝ ትረክብ ማለት እዩ። ሕጂ ቁርብ ክስታይ ክንገብር ማለት እዩ። እዚ ክስታይ ቅድሚ ሕጂ ክሳብ እዚ 2000 ኣከባቢ ዳርጋ ብዙሕ ፍልጠት ብዛዕባ ሓራምዝ ኣይነበረን። መብዛሕትኦም ኤሮጳውያን ሽግር ኣጋጢሞም እቲ ዓሌታውነት ይኹን እቲ ክስታይ ባያስ ስለ ዝገበሮም፣ ድሓር እቲ ፍልጠት ኣፀቢቑ ዘይማዕበለ ስለ ዝኾነ ኣፍሪቃውያን ከምዚኦም ተዋጋእቲ ሓራምዝ ከፍርዩ ክወሓጠሎም ብዙሕ ኣይከኣለን እዩ ነይሩ ማለት እዮም። ኣብዚ ድሕሪ 2000 ግን ብዙሕ መፅናዕቲ ብዛዕባ ሓራምዝ ስለ ዝተገብረ ሓደ ናይ ኣፍሪቃ ሓርማዝ ዝሕሰብ ዝነበረ ክልተ ኮይኖም ማለት እዮም። ሕጂ እዚ ኣብ ኬንያ ኣብ ሳፋሪ ትርእይዎ እሱ ላክሶዶናታ ኣፍሪካና ኮይኑ ማለት እዩ። ካብዚ ብታሕቲ ብወገን ፀጋም ገለ ዘሎ ማለት እዩ። እዚ ንሕና ንዘራርበሉ ዘለና ሳይክሎቲስ ማለት እዩ። ብስእሊ ከሪአኩም እዮም ማለት እዮም። ሕጂ እዚ ካብ ኤሽያ ወይ ድማ ኣብ ኤሽያ ኣብ ህንዲ ኣብ ሓንቲ ቦታ ጥራይ እዮም ትረኽቦም ማለት እዮም። ኣብ ህንዲ ካ ትረኽቦም እዚኦም ኤሽያን ኤሌፋንትስ ማለት እዮም። ኤሌፋስ ማክሲማስ ዝበሃል እዚ ካብቶም ዝዋግኡ ሓርማዝ እዩ ክመሃር ይኽእል እዩ። እዚ ናይ ላክሶዶናታ ኣፍሪካና ወይ ድማ እዚ ሳቫና ኤሌፋንት ዝበሃል ኣብዚ ሳፋሪ ኣብ ኬንያ ወይ ከዓ ብዙሕ ቦታታት ናይ ክስታይ ትረኽብዎም ወይ ድማ ኣብዚ ዲስኒ ገለ ዲዝኒ ዝረኣኹሞም እዚኣቶም ማለት እዮም። እዚኦም ናይ ክስታይ እዚኣቶም ኣይመሃሩን እዮም። እዚኣቶም ንውግእ ኣይኮኑን ማለት እዮም። እቲ ቀንዲ ዘገድሰና እዚ ማለት እዩ ኣብ ኣዱሊስ ዝነበረ። ሕጂ ዋላ ሓደ ናይዚኦም ዘርኢ የለን ክሳብ ዝፀንቱ ተሃዲኖም እዮም ማለት እዮም። ብኩሉ ብክልተ ወገን ሓደ ከም ብጣዕሚ ናይ ልዑል ናይ ምምሃር ክእለት ስለ ዘለዎም ንመሳርሒ ውግእ ይጥቀምሎም ማለት እዮም። ቁፅሪ ክልተ ናይዚኦም ቀርኒ ወይ እቲ ስኒ እቲ ኣፀቢቑ ክስታይ ዝኸውን ካብ ናይ ኩሎም ዝበለፀ እዩ። ወላ ህንዲ ኸማን ነዚ ናይ ኣዱሊስ ሓርማዝ ቀርኒ በጃኹም ስደዱልና፣ ምክንያቱ እቶም ኣርቲስት እዚ ብዙሕ ሽልማታት ንክትገብር ይኹን ወይ ብዙሕ ቅርፅታት ንክትገብር በዚ ናይ ኣዱሊስ እዩ። እቲ ካልእ ኣዝዩ ብርቱዕ እዩ፣ ኣዝዩ ከቢድ እዩ፣ ዳርጋ ክስታይ ይገብረልካኒ ገለ ማለት እዩ። ሕጂ እዚ ንክስታይ ክገብረልኩም ኢለ ማለት እዮም። ሓሙሽተ ኣፃብዕቲ ኣለዎ ኣብ ታሕቲ፣ እቲ ቀርኒ ናይ ክስታዩ ትኽ ዝበለ እዩ። እቲ ናይ ኣፍሪቃ ቅድሚኡ ዝነበረ ተሪኢኹሞ ቁርብ ጥውይ ዝበለ እዩ ማለት እዩ። ናይ ብሓቂ ከምዚ እዩ ዝመስል ማለት እዩ። ስለዚ ኣዝዩ ገጅፍ ዝኾነ ክስታይ እዩ፣ ቁርብ ንእስ ዝበለ እዩ ካብቲ ክስታይ። ኣብ ናይ ሙሉእ ዕድሚኡ እንድሕሪ ደኣ በፂሑ ክሳብ 10፣ ካብ 8 ክሳብ 10 ቶን ይበፅሕ ማለት እዩ ብክብደት ማለት እዩ። ስለዚ ኣፀቢቑ ዓብይ እንስሳ ገለ ማለት እዩ። ሕጂ ናብ ክስታይ ንክንበፅሕ ናብቲ ሓንሳብ ሓንሳብ እዚ ኣዝዩ ነዊሕ ግዜ ዝወስድ ናይ ወተሃደራዊ ታዕሊም እዩ ዘድልየካ ሓርማዝ ክስታይ ንክትገብር ናብ ናይ ውግእ ክስታይ ንክትቅይሮ ማለት እዩ። መጀመርያ ሓራምዝ ኣብ 4 ዓመት ሓንሳብ እዮም ዝዋሰቡ ማለት እዮም። 4 ዓመት ኣለካ ሓንቲ ወሰብ እቲ ጥንሲ ምስ ተተሓዘ 2 ዓመት ወስደላ ነታ ሓርማዝ ናብ ውላድ ክበፅሕ ከምዚ ንወዲ ሰብ 9 ድወስደሉ ማለት እዩ። ድሓር ናብ ብቑዕ ተዋጋኣይ ንክበፅሕ 20 ዓመት፣ 26 ዓመት ግዜ ክስታይ ኣለካ ማለት እዩ። ስለዚ ኣቐዲምካ እንድሕር ደኣ ደይ ጀሚርካዮ ሽዑ ሽዑ ሓደጋ ውግእ ወይ ወራር ገለ መፂካ እዚ ክስታይ ትገብረሉ ይኮንከን። ኣብ ኣዱሊስ ቀፃሊ ንነዊሕ ግዜ ዝቐፀለ ናይ ክስታይ ነይሩ ማለት እዩ። ሕጂ ካብ ምንታይ ንፈልጥ እዚ ክስታይ ኣብ 625 or 525፣ ሶሪ፣ 525 ከባቢ ቆስሞስ ዝበሃል ንስጥሮሳዊ ኣብ ኣዱሊስ መፂ ነይሩ በፂሑ። ሸቃጣ እዩ ቆስሞስ ማለት እዩ። ሕጂ ኣብ ኣሌክሳንድሪያ ዝቕመጥ ነጋዳ እዩ። ኣብቲ ዓዲ ብሰንኪ እምነቱ ስለ ደሳደድዎ ንኣዱሊስ መፂ ማለት እዩ። ኣዱሊስ ከዓኒ ምምሕዳሮም ይኹን እቲ ክስታዮም ኣፀቢቖም ምዕቡላት ኣብቲ ግዜ እቲ ስለ ዝነበሩ ከምኡ ገይሮም ኣሳይዶምኻ ዕቑባ ኣብዚ ድሌትካ ግበር ኢሎም ክስታይ ሂቦሞ ማለት እዩ። ሕጂ ኣብኡ ብዙሕ ርእዩ፣ ብዙሕ ተዓዚቡ፣ ብዛዕባኡ ብዙሕ ፅሒፉ ማለት እዩ። ኣብ ብዙሕ ቦታታት ከይዱ። ሕጂ ቆስሞስ እንታይ ኢሉ ይፅሕፍ ኣብቲ እዋን እቲ ኣብ ሻሻይ ክፍለ ዘበን ኣከባቢ ማለት እዩ። እዚኦም ኣዱላውያን ሲ እቲ ኣተሓሕዛ ሓራምዝ ናቶም ሲ ካብ ናይ ህንዲ ፍልይ ዝበለ እዩ። እቶም ህንዳውያን ልክዕ ከምዚ ክስታይ ይገብርዎም፣ ከምዚ ዘቤታውያን ዓይነት ቀይሮሞም። እዚኣቶም ግን ኣብቲ ከባቢ ዓዶም እሞ ይገድፍዎም። ስለዚ ኣብቲ ከባቢ ዓዱ ምስ ገደፍዎ ከድልዮም ከሎ ግን እቲ ንጉስ ጥራይ እዩ ዝእዝዝ። ስለዚ እዚኦም ሓራምዝ እዚኣቶም ንመሳርሒ ውግእ ወይ ድማ ተዋጋእቲ ሓራምዝ ክገብር ዝኽእል ሓደ ትካል ወይ ሓደ ሰብ ጥራይ ማለት እዩ እቲ ንጉስ ማለት እዩ። ካልእ ሰብ እንድሕር ተንኪፍዎ ዳርጋ ክሳብ ናይ ሞት መቕፃዕቲ ዓይነት ማለት እዩ። ስለዚ እዚ ዶሜይን እዚ ናይ ንጉስ ዝእዝዞ ማለት እዩ። ስለዚ ኣፀቢቑ ዝተቆፃፀረ ማለት እዩ እቲ ንጉስ ከም ስርዓት። ነዚ ቀርኒ ኢልካ ግን ክትሃድን ትኽእል ኢኻ። ንወተሃደር ክስታይ ክትገብሮ ኣይትኽእልን ኢኻ። ንኣብነት ዘይቲ ከተፅምቆ ትኽእል ኢኻ፣ ስራሕ ከተስርሖ ትኽእል ኢኻ። ስለዚ ሓራምዝ ስለምንታይ ደልዮም እዮም ከምዚ ዓይነት ክስታይ ዝገብሩ? ምስ ሰባት ፅቡቕ ዝምድና ኣለዎም። ሓደ ብደረጃ ፍልጠት እንድሕር ደኣ ርኢኻዮም ብጣዕሚ ስማርት እዮም ማለት እዮም። ኣብ መንጎ በዓል ዶልፊንን ኣብ መንጎ ፕራይሜትስ ህባይ ሰብ ዝበሃሉ ኣብ መንጎኦም እዮም ዘለዉ ብደረጃ ፍልጠት ማለት እዮም። ኣብ መንጎ ብጣዕሚ እዮም ክስታይ ማለት እዮም። እዚ ምስ ሰባት ዝምድና ገብሩ እዮም፣ ብፍላይ ዋን ቱ ዋን ዝምድና ማለት እዩ፣ ምሕዝነት። ስለዚ ከም ስርዓት ብምሕካኽ ድዩ ሓደ ሓደ ነገራት ቦንድ ገብሩ እዮም። ብከምኡ ስለ ዝኾኑ እዮም ከም ድሌትካ ክትገብሮም ትኽእል፣ ከተስርሖም ትኽእል፣ ክስታይ ክትገብሮም ትኽእል ማለት እዮም። እዚኣቶም ማለት እዮም እዞም ሓራምዝ ንዘራረበሎም ከለ ዘለና ማለት እዩ። ከመይ ጌርካ ክስታይ ትገብሮም? ከመይ ጌርካ ክስታይ ትገብሮም ተሰልጥኖም? እዚ ኮድ ኣሎ፣ እሱ ኣይረኸብናዮን ክሳብ ሕጂ ማለት እዩ። እቲ ግን ኣብዚ ኮፍ ትብል ማለት እዩ፣ ኣብዛ እዝኑ ማለት እዩ። ሽዑ በቲ ኣብ ኣዱሊስ እዚአን ክልቲአን ረኺብናየን ማለት እዩ። እዚ እንታይ ማለት እዩ? ነቲ ሓርማሲ ኣብዚ ከባቢ ናይ ክስታዩ ኮፍ ኢልካ፣ እዚ የማናይ፣ እዚኣ ብወገን የማን ደላ፣ የማናይ ኢዱ ሰብ ማለት እዩ። በቲ ናብቲ እዝኑስ ዝኾነ ኮድ ትገብረሉ፣ ጠጠው በል፣ ኪድ፣ እዚ ከምዚ ወተሃደራዊ ክስታይ ማለት እዩ። እዚ ከዓ ፀጋማይ ኢዱ ዝኾነ ሰብ ዝጥቀመላ ዝነበረ ናይ መሰልጠን ወይ ድማ ክስታይ ማለት እዩ። ስለዚ ከምዚ ንክትገብር ኣብ ኢድካ ሒዝካ ብኡ ኮድ እዚ ንነዊሕ ግዜ ትሬኒንግ ተሰልጥኖ ማለት እዩ። ሕጂ እዞም ኣብ ውግእ ናይ ራፍያ 73 ሓራምዝ ምሽ ኣንፃር 102 ናይ ህንዲ ተጋጢሞም ስዒሮም ኢለኩም ነይረ ኣብታ ዝሓለፈት። ኦፊሻል እዚ ውግእ እባ እዚ ክስታይ ብዙሕ ዶክሜንትድ ዝኾነ መረጋገፂታት ኣለና ማለት እዩ። ኣፀቢቑ ብዙሕ ዝኾነ ማለት እዩ። ምክንያቱ እቶም ነገስታት ብዙሓት ዳርጋ ሰለስተ ዝኾኑ ናይ ቶሎሚስ ኤጀንትስ ናብዚ ቦታና ሰዲዶም ማለት እዮም። እቲ ከረጋግፅዎ ዝደልዩ ነገር ሓርማዝ ወተሃደር ክኸውን ይኽእል። ወተሃደር እንተኾንካ ክልተ ነገራት ጥራይ እንደልያኻ ማለት እዩ። ሓደ ናይ ምቕታል ክእለት ክህልወካ ኣለዎ። ቁፅሪ ክልተ ከዓኒ ትእዛዝ ክትሕሉ ኣለካ። ካብአን ወፃኢ ወተሃደር ኣይኮነ። ሓርማዝ ከምአን ክኸውን ይኽእል ዶ? ከምአን እንድሕር ደኣ ኮይኑ ፐርፌክት ሶልጀር ማለት እዩ። ሓደ ናይ ምቕታል ክእለት ናይ ሓራምዝ ምስቲ ግጅፍል ሰውነቶም ኢልካ ምስ ዝቆርኖም ዝወዳደሮም የብሎምን ማለት እዮም። ቁፅሪ ሓደ እታ ኣፀቢቓ ኣሸጊራቶም ዝነበራ ነቶም ናይ ብርጥሎምሳውያን ኣብ ግብፂ ዝነበሩ ክምሃር ከኣል ድዩ ሓርማዝ? ስለዚ ሰለስተ ኤጀንትስ ወይ ድማ እዚኦም ከምዚ ዲፕሎማት ዘይኮነስ ኤጀንትስ ከምዚ ስለያን ፀጥታን እዚ ናንሰንስ ዘይፈትዉ እታ ዘላ ኣብ ባይታ ዘላ ጭቡጥ ነገር ኮፍ ከብሉልካ ዝኽእሉ ሰባት ሰዲዶም ነይሮም ማለት እዮም። ኣስማቶም ኣለና፣ እንታይ ሪፖርት ሂቦም፣ እዚ ስኑድ ገለ ስለ ዝኾነ ሰለስተ ክስታይ ሒዞም ማለት እዮም። ሕጂ መጀመርያ ነዚ ተልሞስ ኣቦኡ እዩ ጀሚርዋ ማለት እዩ። ስለዚ ኣቦኡ ጀሚርዋ፣ ድሓር ወዱ ኣርኪብሉ ማዕረ ክንደይ ነዊሕ ግዜ ንክስታይ ከም ዘድልየካ፣ ትሬኒንግ ከም ዘድልየካ ማለት እዩ። ስለዚ ኣብኡ እወ ሓርማዝ ብፍላይ እዞም ኣዱላውያን ዝገብርዎ ዘለዉ ትሬኒንግ ሓርማዝ 100 ካብ 100 ወተሃደር ክኸውን ይኽእል እዩ ኢሎም ማለት እዮም። ስለዚ እዚ ሓደ ሓርማዝ እንተለካ፣ just imagine ግበርዎ ማዕረ ክንደይ ሽበራ ነቲ ፀላኢኻ ከም ዝፈጥረልካ። መጀመርያ ኣፍራስ ሓደ ሓርማዝ እንድሕር ደኣ ሪኦም ብሙሉእ ክስታዮም ገዲፎም እዮም ሃዲሞም ዝኸዱ ማለት እዮም። ኣብቲ እዋን እቲ ፈረሰኛ ኣሎ፣ ኣጋር ሰራዊት ከ ኣሎ ማለት እዩ። ሕጂ እቲ ወተሃደር ማዕረ ክንደይ ከም ዝፈርሕ ኣብኡ ከለኹም ኢማጂን ገለ ግበርዎ ማለት እዩ። ኣፍራስ ነቲኦም ሰቒሎሞም ዘለዉ ወተሃደራት ደርቢሞም ሓደ ሓርማዝ እንተሪኦም ማለት እዮም። ሕጂ ኣፍራስ ምስ ሓራምዝ ዘለዎ ውግእ ክዋግኡልካ እንተኮይኑ ምስኣቶም ትሬኒንግ ክትገብሮም ክትክእል ኣለካ። እንተዘይኮይነ ከም ዝሪኦሞ እንተዘይኮይኖም እሳቶም እዮም ዝኸፍኡኻ ገዲፎምኻ ይኸዱ ማለት እዮም። ስለዚ ማዕረ ክንደይ ናይ ክስታይ ነይሩ ማለት እዩ። ሕጂ በዚ ምኽንያት ብከምዚ ምኽንያት ከምዚ ኣጋጢሙ ዝባ ማለት እዩ። ከምኡውን እቲ ናይ ራፍያ ጥራይ ዘይኮነስ ንድሕሪት ክንስሕቦ ንኽእል ኢና። ዋላ ሃኒባል ንኣብነት ኣብ 2018 ቅድሚ ልደተ ክርስቶስ ኣልፕስ ኣቋሪፁ ንሮማውያን ቀጥቀጥ ደበሎም፣ 37 ሓርማዝ ሒዙ እዩ ነቲ ሩባታት ገለ ሰጊርዎ ማለት እዩ። ንሳቶም most likely ካብ ኣዱሊስ፣ ምክንያቱስ ኣብዚ ዞባና ይኹን ኣብ ካልእ ቦታ ንሓራምዝ ትሬን ዝገብሩ ዝነበሩ ካብ ኣዱሊስ ወፃኢ ካልእ ዝተመዝገበ ወይ ዝተሰነደ ወላ ሓደ የብልናን ማለት እዩ። ምክንያቱ እዚ ኣብ ኩሉ ብዙሕ መፅሓፍቲ ታሪክ ክስታይ ገለ ዘሎ ማለት እዩ። እዚአን እተ ክስታይ መግበር ጠጠው በል ኪድ ኣጥቅዕ ገለ ግበር ትብሎ ኢልካ ኮድ ማለት እቲ ኮድ ኣይንፈልጦን ኢና፣ ግን ከመይ ገይሮም ከም ዝነብሩ ማለት እዩ። ሕጂ ኣብቲ ቀንዲ ክስታይና ንክንመፅሕ፣ ኣብ ባይታስ ከመይ ነይሩ ግዝኣቶም? እቲ ኣዱሊስ ማእከል ኢኻ ኢልካና፣ ግን እቲ ግዝኣት ኣበይ በፅሕ? ስለዚ ክልተ እዚ ክስታያት ነይረን፣ ኮስሞስ ዝቐድሐን ማለት እዮም። እዚኣተን ኣብ ኣፍ ደገ ኣዱሊስ ዝነበራ ማለት እዮም። ክልተ ሓወልትታት ማለት እዮም። እቲ ሓደ ዙፋን ናይ ንጉስ ከም ትርእይዎ ዘለኹም ኣብቲ ቅድሚት፣ እቲ ብድሕሪኡ ዘሎ ከዓኒ እቲ ናይ ቶሎሚ፣ መበል ራብዓይ ቶሎሚ ዝተኸለያ ማለት እዩ። ስለዚ ከባቢ እዚ ቅድሚ ልደተ ክርስቶስ ኣብ ራብዓይ ክፍለ ዘበን ቅድሚ ልደተ ክርስቶስ ማለት እዩ። እንድሕሪ ደኣ እቲ ሓበሬታ ኣብዘን እዚ ብግሪክ እዩ ተፃሒፉ፣ ብግሪክ ስለ ዝተፃሕፈ እዩ እዚ ቆስማስ ቀዲሕዎ ኣብ መፅሓፉ ኮይኑ ማለት ክበፅሕ ይመፅእ ነይሩ፣ ብሃይማኖት ተሰዲዱ ኢለኩም ማለት እዩ። እዚ እቲ ሓበሬታ ኣብኡ ዘሎ እንድሕሪ ኤክስትራክት ገለ ጌርካዮ፣ ብፍላይ ኣብዚ ዙፋን ማለት ብሰለስተ ወገኑ፣ እዚ ብክልተ በዝን ብየማንን ብፀጋምን ኣብቲ ኢድ ዘሎ ብድሕሪት ዘሎ ማለት እዩ። ሕጂ ካብ ሓደ እምነ በረድ እዩ ተቐሪፁ ወፂኡ፣ እዚ ተለጋጊቡ ይኮነን ከምዚ ካልእ ዙፋናት ዘሎ ማለት እዮም። ስለዚ ኣነ ነዚ ከወዳድር 36 ዙፋን ነይሩ ናይ ቀደም ነገስታት ኣብዚ ቀርኒ ኣፍሪቃ፣ 36 ንኩሉ ኣወዳዲረ ከምዚ ዝተሰርሐ ወላ ሓደ ዙፋን ኣይረኣናን፣ ካብ ሓደ እምነ በረድ ዝተፀርበ ማለት እዩ። ሕጂ እዚ ዙፋን እዚ ኣባና ኣይበፅሐን ወይ ኣይረኸብናዮን ኣለና ማለት እዩ። ስለዚ ካበይ እቲ እምነ በረድ ካበይ ከም ዝበፀ ግን ከም ዝመስለኒ ከምዚ ቆስሞስ ዝገልፆ እዚ እምነ በረድ እዚ ዳርጋ 60 or 70% ፕሮባቢሊቲ ኣሎ ካብ እዚ ሎም ቱርክ ዝበሃል ዘሎ ቦታ ኢምፖርት ገለ ገይሮሞ ከይኮኑ እቲ ዓብዪ ክስታይ ማለት እዩ። ስለዚ ኣዝዩ ክኢላ ዝኾነ ሰብ ዓብዪ ባልክ ናይ እምነ በረድ፣ ሕጂ ኢማጂን ኣዝዩ ነዊሕ ዝኾነ ነዞም ኩሎም ህዝብታት ኣብ ትሕቲ ቁፅፅረ እትዮም እዩ ዝብል ዘሎ እቲ ንጉስ ናይ ኣዱሊስ ማለት እዩ። ኣብ መወዳእታ ነዚኦም ኩሎም ኣብ ትሕቲ ቁፅፅረ ምስ ኣእተኽዎም፣ ነቶም ሰለስተ ኣብቲ እዋን እቲ እዚ ቅድሚ ክርስትና ማለት እዩ፣ ከባቢ ራብዓይ ክፍለ ዘበን ኢና ንዛረብ ዘለና። ሰለስተ ኣማልኽቲ ነይሮም። ሓደ ከምዚ ብግሪክ ክትርጎም ከሎ ዜዎስ ማለት እዚ እግዚኣብሄር ንብሎ ዘለና ሕጂ ማለት እዩ፣ ናይ ሃገር ማለት እዩ። ሓር ፖሳይደን እዚ ናይ ባሕሪ ማለት እዩ፣ ኣብ ባሕሪ ብሰላም ንክትገይሽ ወይ ካብ ሞንስተር ገለ ዝሕልወካ ማለት እዩ። እቲ ሳልሳይ ከዓኒ ብዙሓት ነገስታት ዘኽብርዎ እዚ ኣሪስ ዝበሃል እዚ ማሕረም ዝበሃል ኣሎ ማለት እዩ። ናይ ትብዓት ዝበካ ውግእ ከም ትዕወት ዝገብረካ፣ ናይ ነገስታት ናይ ውግእ እዚ ኣምላኽ ማለት እዩ። ስለዚ ነዚኣቶም መስዋእቲ ክህቦም ኣብ ኣዱሊስ ተመሊሰ ኢሉ ማለት እዩ። ደሓር ኣብ እዚ ብሙሉእ እንድሕር ደኣ ርኢኹሞ ናብ ቀርኒ ኣፍሪቃ ጥራይ ዘይኮነስ ገና ላዕሊ ክስታይ ኮይኑ ነይሩ ማለት እዩ። ሕጂ ናብዚኣ እሞ ናብዚኣ ክምለስ እየ፣ ናብቲ ሓንቲ ክምለስ ማለት እዩ። ሕጂ እዚ ስለዚ ብሙሉእ ቀርኒ ኣፍሪቃ ደሓር ከምዚ ኢሉ ከዓኒ ናብ ክስታይ ከይዱ ማለት እዮም። ሕጂ እንታይ ኢልና ንሓስብ? እዚኣ ምስ ቶሎሚ ኣብ ራፍያ ዝኸደት ዝኸድዋሲ ከምዚ ጆይንት ሚሽን እያ ነይራ ኢልና ንሓስብ ማለት እዩ። ጆይንት ሚሽን። ሕጂ ቶሎሚ ነታ ውግእ መጀመርያ ተንቀሳቐሳ ገለ ዘላ ናይ ዕጣን ሽግር ተፈጢሩ ማለት እዩ። ሽግር ደይኮነስ ናይ ዕዳጋ ምፍጣጥ ተፈጢሩ ማለት እዩ። ቅድሚ ግሪኻውያን ናብ ታሪክ ናይ ዓለም ምቕልቃሎም እዚ ኣብ ኤርትራ፣ ኣብ ከባቢ ኢትዮጵያ፣ ሱዳን ክሳብ ዩጋንዳ ዝበቁል ዓይነት ዕጣን እዩ። ኣዝዩ ውሩይ ነይሩ ማለት እዩ። ናብኡ ክመፅእ ቁሩብ ፅንሕ ኢለ። ሕጂ ብግዜ ግሪኻውያን ግን እዚ ኣብ የመን ወይ ኣብዚ ኦማን ዝበቁል ቦታ፣ እሱ ነቲ ናይ ኣዱሊስ ዕጣን ክዕብልሎ ጀሚሩ ማለት እዩ። እዚ ታራፍያ ነታ ናይ ዕጣን ቀንዲ መተሓላለፊት ዝነበረት ዓይኒ ንዓ ንክቆፃፀሩ እዮም እታ ውግእ ኣጋጢማ ማለት እዮም። ኣብ ኣዱሊስ ኮይኖም ብዙሓት ነጋዶ ናይዚ ቦታ እዚ ነዛ ውግእ እዚኣ ከም ዝተኽተኽዋ ብዙሕ ኣብነታት ኣሎ። ምክንያቱ ንሳቶም እዮም ቀንዲ ዝኸስሩ ዘለዉ ማለት እዮም። ሕጂ እዚ ቅድም ነዚ ገይሩ ማለት እዩ። ድሓር ናብዚ ናይ ኤስያ ክስታይ ከይዱ ማለት እዮም። ሕጂ እዋ ከመይ ጌርካ ደኣ ነዚ ክስታይ ጌርካዮ እንድሕር ደኣ ኢልኩም፣ ወይ ድማ ከመይ ጌርና ናብ ከምዚ እዚኦም ህዝብታት እዚኣቶም በፂሕኩም እንተ ደኣ ኢልኩም፣ እቲ ጂኦግራፊካል ኢንፎርሜሽን ካብቲ ኢንስክሪፕሽን ኣውፂናዮ ገለ ማለት እዩ። ንኣብነት ሓንቲ ኣብነት ክወኩም እየ ማለት እዩ። ኣብ ሓንቲ ውግእ እዚኦም ሰሰያ ዝብላ ዘሎ ገሊኦም እኳ ኖ ኖ እዚኣ ኣብ እኮሎዛይ ዘላ ሰሳሕ ገለ ኢሎም ተርጊሞማ ገለ ነይሮም። ንሱ ግን እቲ ጂኦግራፊካል ዲስክሪፕሽን ናታ እንድሕር ወሲድካ ግን እዚኣ ደብረ ዳሞ ማለት እዩ። እንድሕር እቲ ቦታ ትፈልጥዎ እንድሕር ደኣ ኮንኩም እንታይ ኢሉ ኣብዚ ቦታ እዚ ምስ ከድኩስ እቲኦም ኣብኡ ዝነበሩ ኣብ ክትድይቦ ዘይትኽእል ጎቦ ሓኺሮም ምውራድ ኣብዮምኒ ኢሉ ይገልፅ ኣብቲ ናይ ኣዱሊስ ዙፋን ዘርኣኹኹም ማለት እዩ። ሽዑ ኣካቢበ 3 ወርሒ ኣብኣ ተፀበዮም፣ እቲ ቦታ ማይ ኣለዎ፣ ምግቦም ሒዞም ደይቦም 3 ወርሒ ዝኣክል ኣካቢቡ ምስ ተፀቢኽዎ መፂኦም ወሪዶም ኣብ ትሕቲ ግዝኣት ናይ ናተይ ኣትዮም ገለ ኢሉ ይገልፅ ማለት እዩ። ስለዚ እቲ ደስክሪፕሽን ፈፂምካ ሰብ ተደይ ስሒብካ ክድይቦ ዘይትኽእል ኢሉ ስለ ዝገልፆ ኣብቲ ኣብ ቀርኒ ኣፍሪቃስ ኣይኔትያ ኢልና እዚ ክስታይ ገለ ጌርና እቲ ጂኦግራፊካል። ስለዚ ኣብ ገሊኡ ኣፃምእ ቦታታት ጥቓ ባሕሪ ተይልካ ኣብ ከባቢ ደንከል ኢና ንዛረብ ገለ ዘለና ማለት እዩ። በረድ ዘለዎ ሰብኣይ ክሳብ ብርኩ ዝጥሕል እቲ ደኣ ኮይኑ ክሳብ እዚ ክስታያት ከድና ኣለና ማለት እዩ። ስለዚ ኣብዚ ሰሜን ኢልዋ ዘሎ ንኣብነት ኣብዚ ራስ ዳሻን ዝርከቦ ቦታታት ማለት እዩ። እሱ ጥራይ በረድ ዘለዎ ኣብዚ ከባቢ ማለት እዩ። ሕጂ ወዘተ ከምኡ ገለ ጌርና እዚኣተን ማለት እዩ። ሕጂ እዚ እንታይ ስለ ዝተጠቀመ እዩ እዚ ኩሉ ክስታይ ገይሩ ዘሎ? ተዋጋእቲ ሓራምዝ ስለ ዝተጠቀሙ እዮም እምበር እዚኣቶም ካብ ቦትኦም ካብ ክስታይ ኣምሓዮም ኣይኮኑን። ሕጂ ሓንቲ ዕላማ ነይርዎ ማለት እዩ። ነዚ ኩሉ ኣብ ሓደ ክስታይ ኣሕቢሩስ ፓክስ ኣዱሊታና ዝበሃል ማለት እዩ። ናይ ንግድን ናይ ፈርያምነትን ክስታይ ኮይኑ ማለት እዩ። ሕጂ ብከምዚ እዩ እቲ ክላሲካል ኤጅ ናይ ኣዱሊስ መፂኡ ማለት እዩ። ንሓደ ተዋጋእቲ ሓራምዝ ነይሮሞም፣ ቁፅሪ 2 ከዓኒ ኣዝዩ ካብ ግዚኡ ዝማዕበለ ውርዙይ ዝኾነ ናይ ዕዳጋ ኣተሓሳስባ ነይርዎም ማለት እዮም። ክልተ ነገራት የኽብሩልካ። ካልኦት እዮም ዝፅሕፍዎ ገለ ዘለዉ ማለት እዩ ኣብ ግዜ ፐሪፕላስ ማለት እዮም። እዚኦም ኣዱላውያን ክልተ ነገራት ህይወትካ የኽብሩልካ፣ ንብረትካ የኽብሩልካ ማለት እዩ። ንነጋዳይ ከዓ ካብዚኣ ትፅብቕ የብላን ማለት እዩ። ሕጂ ፐሪፕለስ ክነግረና ከሎ ወይ ፐሪፕለስ እዚ ቀዳማይ ክፍለ ዘበን ዝተፃሕፈ መፅሓፍ ማለት እዩ። ኩሎም ዳርጋ 80 ካብ 100 ማለት እዮም ነጋዶ ካብ ኣዱሊስ እዮም ዝምለሱ ማለት እዩ። ምክንያቱ ካብ ሜዲተራንያን ሓድሽ ነጋዳይ እንተኾንካ ገንዘብ ተለቂሕካ እንዲኻ ትመፅእ። እቲ ልቓሕ ቁርብ ብርትዕ ዝበለ እዩ ነይሩ። 40 ካብ 100 ሓረጣ ኣለዎ ማለት እዩ። ሕጂ ኢማጂን 40% ኢንተረስት ሬት እንታይ ማለት ምዃኑ ማለት እዩ። ስቲል ኣብ ኣዱሊስ ከይዶም መክሰቦም ከሲቦም ይምለሱ ነይሮም ማለት እዮም። ካፒታል ምስ መለስዎ ናቶም ምስ ሓዙ ሃይ እዚ ክስታይ ክትፃወት እንድሕር ደሊኻ ከምዚ ሃይ ሪስክ ሃይ ሪዋርድ ወይ ድማ ወይ ግብ ወይ ክብ እንድሕር ኮይኑ ናብ ካልኦት ትኸይድ ማለት እዩ። ሰለስተ ኣፀቢቐን ደውሕሳኻ ወደባት ነይረን ካብ 37 ወደባት ኣብዚ ማለት እዩ። ሓንቲ ኣዱሊስ እያ፣ ሓንቲ ሙዝያ፣ ሓንቲ ከዓ በዚ ኤፍራጥስ ገለ ነይራ ማለት እዩ። እዚአን ክልቲአን ኣብ ትሕቲ ግዝኣት ኣዱሊስ እየን ዘለዋ። እዛ ኣዱሊስን ሙዛን ኣብቲ ኣብ የመን ትርእይዋ ገለ ዘለኹም፣ ኣብቲ ጫፍ ናይ የመን ትርእይዋ ዘለኹም እያ እታ ሙዛ ማለት እዩ። ኣብ ትሕቲ ኣዱሊስ እየን ነይረን፣ ካብተን ክልተ ከውሕሳ ዝኽእላ ማለት። እታ ሳልሰይቲ ኣይረኸብናያን ኣይንፈልጣን ኢና። ኣብዛ ኣትያ ትበሃልን እያ፣ ወይ ተደፊና ኣላ ወይ ተደምሲሳ ማለት እዩ። እታ ኣፕሎስ ትበሃል ማለት እዩ፣ በቲ ኣብ ፐርሽያን ጋልፍ ዝነበረት ማለት እዩ። ኣብዚአን ቦታታት እዚአን ድሕር ደኣ ከይድካ ህይወትካ ኣይትትንከፍ፣ ንብረትካ ኣይትትንከፍ፣ ኣይትስረቕ ማለት እዩ። ሕጂ ተለቂሕካ ገንዘብ ንብረት ሒዝካ መፂእካ እንድሕር ተሰሪቕካ እንታይ የጋጥመካ? ኣብቲ ናታቶም ቦታ ኮንኩም ሕሰብዎ ማለት እዩ። ሕጂ እዚ ናብ ከምዚ ኩነታት ዝበፅሑ እዚ ተዋጋእቲ ሓራምዝ ስለ ዝነበርዎ ማለት እዩ። እቲ ምምሕዳር፣ እቲ ኣሰላልፋ ወይ ድማ እቲ ሶሻል ኦርጋናይዜሽን ከመይ ነይሩ? ናብ ከምኡ ንክበፅሕ ሓንቲ ነገር ብድሕሪት ክጅምር። እዚ ብወገን ፀጋም ትርእይዎ ዘለኹም ኣብ ኣዱሊስ ዝረኸብናዮ ካሪዮግራፍ ዝኾነ ኢንሲደንት ማለት እዩ። ስለዚ እንድሕር ደኣ እቲ ክስታይ ርኢኹሞ ኮንኩም፣ ብፍላይ እታ ብወገን ፀጋም ላዕሊ ዘላ ቁፅሪ 24 ንዓ ረኣይዋ ማለት እዩ። ሽዱሽተ ነጥብታት ኣለዋ፣ ኢድ ኣለዋ ማለት እዮም። ሕጂ ክሳብ ኣብዚ ኣብታ ትሕቲኣ ዘላ ክሳብ ኣብዚ ቀረባ እዋን ኣብ ኤርትራ ብዙሓት ገሊኹም ከማን ኣርኪብኩምሉ ትኾኑ ኢኹም። ንንጉስ ወይ ንንጉስ ክትቅበል ከለኻ ሰለስተ ግዜ መሬት ጠፍጢፍካ ኣብ ሻብዒቲ ኢድካ ተልዕላ ማለት እዩ። ሕጂ እዚኣ ኣብስትራክት ክስእላ እንድሕር ደኣ ኮንካ በዚኣ ማለት እዩ። ኣብ ኣዱሊስ 1000 ቅድሚ ልደተ ክርስቶስ ኣብቲ ኣጋልዕ ናቱ ብዙሕ ከምዚ ዓይነት እዚ ረኺብና ማለት እዩ። እታ ካልኣይቲ ተሪኢኹማ ልክዕ ናታ፣ እታ ሓንቲ ከዓኒ ሰለስተ ሰለስተ ሽዱሽተ ማለት እዩ። ስለዚ ሽዱሽተ ግዜ ሰለስተ እቲ መሬት ጥፍጥፍ፣ ሰለስተ ትትስእ፣ ኣብ ሻብዒቲ ኢድካ ተልዕላ ማለት እዩ። ሕጂ እዚአን ዓበይቲ ትፈልጥዎን ክስተያት እንድሕር ደኣ ርኢኹም፣ ኣብዚ እዚ ናይ ኣክሱም ወዲቑ ዘሎ ሓውልቲ ማለት እዩ። ዋላ እቲ ጠጠው ኢሉ ዘሎ ሽዱሽተ ነጥብታት ኣሎ። እዚ ኣብ መጠራት ማእከል ዘሎ፣ ኣብ መጠራ ዘሎ ሓውልቲ ማለት እዩ። ኣብቲ ላዕሊ ተሪኢኹም እታ ሲምቦል ኣላ ማለት እዩ። ስለዚ እዚኣ እዛ ኢድካ ምልዓል ኤንድ ኣብስትራክት ክትገብራ ከለኻ ገለ ማለት እዩ። ደሓር እዚ ከዓኒ ኣብ ሳባዊ ፅሑፍ እዩ፣ ልክዕ the same ሲምቦል ኣላ ማለት እዩ። ኣብ ናይ ኣዱሊስ ወይ ብሽዱሽተ ወይ ድማ በዛ ወርሕን ፀሓይን ትመስል፣ ወርሕን ፀሓይን ዘይኮነስ ኢዱ ልዒሉ ዘሎ ሰብ እታ ርእሱ ከዓ ከባብ ዝኾነ ማለት እዩ። ኣብ ኣዱሊስ ይኹን ኣብ ብዙሕ ናይ ቀርንታት ኣፍሪቃ ዝተረኽበ ቅድሚ ራብዓይ ክፍለ ዘበን ክርስትና፣ ቅድሚ ኣፀቢቑ ምድልዳሉ ምእታው፣ ኣብቲ ማእከል እንድሕር ደኣ ርኢኹም እዛ ሲምቦል እዚኣ ኣላ ማለት እዩ። ልዕሊ እተን ክልተ ስገም ኣብቲ ላዕሊ ተሪኢኹም እታ ክስታይ ኣላ፣ ብቅድሚትን ብድሕሪትን ማለት እዩ፣ ብክልቲኡ። ስለዚ እንታይ ማለት እዩ እዚ ማለት እዩ? ሕጂ ኣብቲ ኣፈ ታሪክ ክንምለስ ኢና ማለት እዩ። ኣብቲ ኣፈ ታሪክ እንታይ ዝብል ኣሎ? ነዚኣ ክንኣስራ ነቲ ናይ ክስታይ፣ ቀደም ቅድሚ መንግስቲ ናይ ኣዱላውያን ኣብ እዚ ሰሚዕኩሞ ትኾን ኢኹም። ኣነ ኣብ ኤርትራ ኣብ ኤትኖግራፊ ከይደ ዝኣከብኮ ገለ ማለት እዩ። ቀደምሲ ቅድሚ ዝኾነ ክስታይ ምዃኑ እዚ ኣርወ ዝበሃል ነይሩ ማለት እዩ። እሱ መንእሰያት ትበልዕ፣ እዚ ናይ ሓረስቶት ክስታይ ምበልዓሎም። ድሓር ሓደ ጅግና ብዝተፈላለየ ሽም ኣብ ዝተፈላለየ ቦታታት ዝፅዋዕ ማለት እዩ። ሓንሳብ ኣምበላይ ይበሃል፣ ንኣብነት ኣብ መታሕት ኣምበላይ ካቢለት ኢልካ ነቲ ሰብ ንገርጊስ ኢኻ ማለት እዩ። ኣብዚ ከበሳታት ወይናይ ጎብጎቦ ዝበሃል ጅግና መፅዩ ነዚ፣ ሕጂ ክልተ ዝተፈላለየ ኣሎ ማለት እዩ። ሓደ ኣብ ሓርማዝ ተሰቒሉ ንኣርወ ኣብ ሽዱሽተ ቦታ ቆሪፅዎ። ኣብ ሽዱሽተ ቦታ ስለ ዝቆረፆ ንዕኡ ንምዝካር እሞ ከዓ ናይ መጀመርያ ንጉስ ስለ ዝኾነ እዚኣ ሰለስተ ግዜ ብክልተ ኢድካ ማለት እዩ፣ ሽዱሽተ መሬት ጠፍጢፍካ ሻብዒቲ ኢድካ ተውፅእ፣ እሳ ናይቲ ስቴት ሲምቦል ኮይና ማለት እዩ። ንዕኡ ንምዝካር ናይ ክስታይ ማለት እዩ። ስለዚ ክልተ ዝተፈላለየ። ሕጂ ክልተ ዓይነት ክስተያት ኣሎ። ገሊኦም እቲ ንጉስ ከምኡ ስለ ዝገበረ ነዚ ንኣዱላውያን ናብ ባሕሪ ንኸይገሹ፣ ንኸስታይ፣ ንኸይሰርሑ፣ ንኸየፍርዩ ዝኽልክሎም ዝነበረ፣ ዘዘፍርይዎም ከዓ ንደሳቕዮም ዝነበረ ገበል ይኹን ወይ ኣርወ ስለ ዝቐተለ ንዕኡ ንኽብሪ እያ እዚኣ ትጥፍጠፍ ዝብሉ ኣለዉ። ኣብ ገሊኡ ቨርሽን ናይቲ ኣፈ ታሪክ ተሰሚዕካያ ግን ኖ ኣይኮነን፣ ኣይፋልን። እቲ ንጉስ ንመጀመርያ ንሓርማዝ ክስታይ ንክገብሮ፣ ዓርኩ ንክገብሮ፣ ኦር ድሌቱ ንክገብረሉ ነቲ ሓርማዝ ሽዱሽተ ግዜ ጠፍጢፉ እዩ ሕራይ ኣቢልዎ ዝብል ክስታይ ኣሎ። ብዝኾነ መቸም እዚኣ ልምዲ እዚኣ ኣብ ክስታያት ፀኒሓ ማለት እዩ። ሕጂ ኣብ ክስታይ እንድሕር ደኣ ርኢኹም፣ እዚ ንኣብነት ናይ ደብረ ዳሞ ሚውራል ማለት እዩ። እቲ ክስታይ እንድሕር ደኣ እታ ተኸቢባ ኣኽቢበያ፣ ደሓር ግን ድሕሪ 3 ወርሒ ወሪዶም ኤንድ ንግስነተይ ተቐቢሎም ዝብሎም ዘሎ ማለት እዩ። ኣብኡ ከይድካ ተሪኢኻ ሓርማዝ ሕጂ ኣንትሮፖሞርፊክ ገይሮሞ። እቲ ሓርማዝ ሰብ ድዩ? ምክንያቱ ክልቲኦም ኮይኖም ምዃኖም እቲ ኢንተርፕሬቴሽን ናይቲ ኣፈ ታሪክ ማለት እዩ። እቲ ሰብ ንሓርማዝ እንድሕሪ ኣሰልጢንዎ እቲ ሰብ ዲ ሓርማዝ ዝኸውን ዘሎ ዋላ እቲ ሓርማዝ እዩ ሰብ ዝኸውን ዘሎ? ስለዚ እቲ ኣብስትራክት ኣርት ከምኡ ማለት እዩ። እዚ ክልቲኣቶም ተሓባቢሮም ሲ ነዚ ኣብ ታሕቲ ትርእይዎ ዘለኹም እቲ ሓርማዝ ዝርጊፅዎ ዘሎ ኣርዌ ማለት እዩ። እዚ ቁርብ ናቱ ስእሊ ፅንሕ ኢለ ከርእየኩም ማለት እዩ። ስለዚ እዛ ሲምቦል እዚኣ እዛ ክስታይ ክሪቲካል ናይ ስቴት ሲምቦል ኣብ ኩሉ ክስታያት ንረኽባ ገለ ማለት እዩ። እዚ ኣብቲ ኮንዳዕ ዝርከብ ናይቲ ኣርዌ ሪፕሬዘንቴሽን ማለት እዩ። ኣነ ኣብ ከስከሰ ኣብ 2001 ሳርቬይ ክገብር ከለኹ ከምዚ እዚኣ ረኺብናያ እዚኣ ኣርቲፋክት እዚኣ ኣብቲ እዋን እቲ I have no idea ዋላ ሓንቲ እንታይ ምዃኑ ኣይተረዳእና ነይሩ። ብዙሕ ነገራት ኣሎ ኣብ ስነ ጥንቲ ንረኽቦ ደይርዳእና ኦር ገሊኡ መልሲ ክንረኽበሉ ዘይከኣልና ገለ ማለት እዩ። ሕጂ ኣብዚ እዋን እዚ ግን እዚ ኩሉ ምስ ኣተኣሳሰርናዮ ስለምንታይ ብፍላይ እዚ ኩሉ ግዝኣታት ናብ ኣዱሊስ ተመሊሰ ክብል ከሎስ እንታይ ስለ ዝኾነት እያ ኣዱሊስ ኢልካ ክትሓስብ ምስ ጀመርካ ሓንቲ ብሃንደበት ዝረኸብክዋ ዲስካቨሪ ነይራ ማለት እዩ። ስለዚ መጀመርያ ክብገስ ከለኹ ኣብ ከባቢ ኣዱሊስ ዘሎስ 60 ኪሎ ሜትር ብ80 ኪሎ ሜትር ማለት እዚ እቲ ሓደ ሰብሲ ዕንጨይቲ ድወፍረሉ ኣብ ክልተ ሰለስተ መዓልቲ ጌሹ ከብቲ ድገዝኣሉ ገለ ካችመንት ኤርያ ንብሎ ማለት እዩ ኣብ ኣርኪኦሎጂ። እዚ ርሕቀት እዚ 60 ኪሎ ሜትር ክሳብ 80 ኪሎ ሜትር ዘሎስ ሓደ ወዲ ሰብ ድገሸሉ ድበፅሓሉ ኣብቲ ከባቢ ዘሎ ሪሶርስስ ቀልጢፉ ክረኽቦ ዝኽእል ቦታ ንብል ማለት። ሕጂ እቲ ኣቤሎ ክሕረስ ዝኽእል መሬት፣ ኣባጊዕ ኣበይ የውፍሩ፣ ክንዲዚ ዓይነት እዚ ሳፖርት ትገብር እንድሕር ደኣ ኮይና እዛ ከተማ እዛ ኣዱሊስ ብዙሕ ሰብ ዝቕመጣ እንተኮይኑስ እኽሊ ካበይ ይመፅእ ኣሎ፣ እንታይ በልዑ ኣለዉ ኢልካ ንክትግምት እቲ ካችመንት ኤርያ ኣናሊሲስ ትገብር። ስለዚ 400 ዝኾና ነጥብታት ኣኪበ ከምዚ ኮንቱር ገለ ገይረስ ኣበይ ይሕረስ ኣበይ ንክፈልጥ ገለ ማለት እዩ። ድሓር እቲ ኮንቱር ገለ ምስ ገበርኩዋ እዚኣ መፅያ ማለት እዩ። ሕጂ ኣወዳድርዋ ረኣይዋ፣ ልክዕ እቲ ኣርዌ ንብሎ ዘለና ማለት እዩ እዚኣ። ስለዚ ኣዱሊስ ዳርጋ ኣብታ ኣፍንጭኡ ኣላ ማለት እዩ። ረኣይዎ፣ እዚ እዩ እቲ ኣርወ ንብሎ ዘለና፣ እዚ እቲ ኣርወ፣ እዚ ከዓ እዚ እቲ ኣርወ ማለት እዩ። ሕጂ እቲ ናይ ብሓቂ ገበል ገዝኦም ነይሩ ወይ ሞንስተር ገዝኦም ነይሩ ደይኮነስ እቲ ስቴት ኣይዲዮሎጂ ናይቲ እዋን እቲ ዝነበረ ንክንርዳእ ማለት እዩ። እዚ ናይቲ ክስታይ ወይ መምሓሊ ወይ ድማ ነቲ ናይ ኣይዲዮሎጂ ኣባል ምዃንካ ነዚ ታሪክ እዚ ነዚ ክስታያት ተቐቢልካ ኣባል ናይዚ ፓክስ ኣዱሊታና ትኸውን ማለት እዩ። ስለዚ ብክልተ እዩ ማለት እዩ፣ ወይ መዘከርታ ወይ ድማ ማሕላ ትገብረሉ ቦታ ማለት እዩ። እንታይ እያ እታ ማሕላ ማለት እዩ? እታ ማሕላ ሃይራርኪ ኣሎ ማለት እዩ። ስለዚ እንድሕር ደኣ ኣስተውዒልኩም ዝኾንኩም ኣብዚ መጀመርያ ማፕ ዝረኣናዮ እዚ ናይ ኣዶሊስ ግዝኣት ኩሉ ግዜ ኤክስፓንሲቭ ንደገ ገፁ ዳርጋ ብምልእታ ቀይሕ ባሕሪ ዳርጋ ኦልሞስት ኣብ ትሕቲ ቁፅፅሮም እዮም ኣእትዮማ ዘለዉ ማለት እዮም። ናብ ከምኡ ንክበፅሑ ከመይ ገይሮም እቲ ኣብ መንጎ ነንሕድሕዱ ዝተፈላለየ ኣተሓባቢሮሞ እንድሕር ደኣ ኢልኩም እታ ክስታይ ፈትዩ ኣብዚ ኣብ ሶማላውያን ትረኽባኻ፣ ኣብዚ ናይ ጥንታዊ ፅሑፋት ናትና እውን ትረኽባኻ ማለት እዩ። እንድሕር ደኣ ዞባይ ምስ ዞባኻ ትበኣስ ኣላ፣ ኣነ ዞባይ ደጊፈ ይኣቱ ማለት እዩ። ዓደይ ምስ ዓድኻ እንተ ደኣ ኮይና ዓደይ ይድግፍ። ድሕሪኡ ቤተሰበይ ምስ ቤተሰብካ ተተባእሶም፣ ድሕሪኡ ኣነ ኣንፃር ሓወይ፣ ሃይራርክ ማለት እዩ። ስለዚ ኣነ ምስ ሓወይ ፅልኢ ተለኒ፣ ቤተሰበይ ወይ ዓደይ ወይ ሃገረይ ምስ ካልእ ትበኣስ ተላ፣ ነዚ ናይ ሓዊ ፅልኢ ገዲፍካ ቀዳምነት ንዕኡ ትህቦ ማለት እዩ፣ ነቲ ናይ ደገ ማለት እዩ። ረኣይዎ። ስለዚ ሕጂ ምስ ንኣብነት ካብ ቀይሕ ባሕሪ ወፂኦም ናብ ዓዲ ዓረብ ስዑድያ፣ መብዛሕትኡ ናይ ስዑድያ ምዕራባዊ ክፋልሲ ኣብ ትሕቲ ቁፅፅሮም ከእትዋ ክኸዱ ከለዉ ብድሕሪት ኮይኖም፣ ምክንያቱ ዞባ ምስ ካልእ ዞባ ትዋጋእ ስለ ዝነበረት እዚ ክስታያት ኩሉ ሰብ ናብዚ ማለት እዩ። ስለዚ ዝኾነ ናይ ውሽጣዊ ዓዲ ምስ ዓዲ፣ ቤተሰብ ምስ ቤተሰብ፣ ሓዊ ምስ ሓዊ ወይ ድማ ክስታያት ገለ ዘሎ ገዲፍካ ናብ ክስታይ ዝብል ሃይራርኪ መፂ ማለት ኣባል ናይዚ እንድሕር ደኣ ኮንካ፣ ናይዚ ክስታይ እንድሕር ደኣ ኮንካ፣ ነዚ ኩሉ ትውድቦ ዘለኻ ኣዱሊስያ ማለት እዩ። ሕጂ እቲ ስቴት እቲ ኣወዳድባ ናይቲ ሕብረተሰብ ኦርጋናይዜሽን እሱ ማለት እዩ። ቁፅሪ 2 ኤንፎርስመንት የድልየካ እዩ ከምዚ ንክትገብር ማለት እዩ። ኣብ ዓድና እንድሕር ዳ ርኢኹም ክልተ ኢንስቲቱሽን ጥራይ እዮም ሂወት ክወስዱ ዝኽእሉ ማለት እዮም። ብዘይ ፖሊሲ እዩ ዝኸይድ እቲ ትራዲሽናል ኣሰራርዓ ማለት እዩ። ክልተ ኢንስቲቱሽን፣ ሓደ ቤተሰብካ ክቐትለካ ክእል እዩ፣ ሂወት ማለት እዩ፣ ኣብ ሂወት መፂና ማለት እዩ። ቁፅሪ 2 ንጉስ ክቐትለካ ክእል እዩ፣ ንሕልፈት ወይ ንሞት ክፈርደካ ክእል እዩ። ካብዚኦም ክልተ ኢንስቲቱሽን ወፃኢ ማንም ሰብ ኣብዚ ከባቢ እዚ ሂወት እንድሕር ደኣ ወሲዱ ናይ ደም ባክ ኤንድ ፎርዝ የጋጥም ማለት እዩ። ሕነ ኣሎ፣ እንተ ነቲ ቀታላይ ተረኺብካ ኢሚድየትሊ ስጉምቲ ትወስደሉ፣ እንተዘይኮነ ወላ ድሕሪ 30 ዓመት ወላ ኣብ ሳልሳይ ወለዶ ወላ ኣብ 10ይ ወለዶ እታ ደም ክድቅሳ ኣላ ዝብል ኣዘራርባ ሰሚዕኩም ኣለኹም ማለት እዩ። ወይ ድማ እንድሕሪ ከምኡ ቅትለት ገለ ኣጋጢሙ መርዓ ተገይሩስ ናብ ቤተሰብ ትቕየር። ሶ ጓነት ተኾንካ ክትቀታተል ኢኻ፣ ነታ ደም ክትድቅስ ዕዳ ኣለካ፣ ኣብ ሶሳይቲ ስታንዲንግ ዳርጋ ክህልወካን እቲ ጉዳይ ከይተፈትሐ ማለት እዩ። እንድሕር ተዋሲብካ ግን ሓደ ቤተሰብ ስለ ዝኾንካ ቤተሰብካ ክቐትለካ ስለ ዝኽእል እቲ ቅትለት ዳርጋ ተደቢሱ ኣሎ ማለት እዩ። ንጉስ ነዚ ክፈትሓልካ ክእል እዩ ማለት እዩ። እዚአን እየን እተን ኣብ ካልእ እታ ሂወት ኣይትትንከፍን እያ ማለት እዩ። እታ ካልኣይቲ ነውሪ ኣብ ኤርትራ እንድሕር ዝተውዒልኩም ከዓ ስርቂ ካብኣ ጣዝታይ ማለት እዩ። ሶ እዚኦም ካልኦት ተዓዘብቲ ንብረቶምን ንብረትካን ሂወትካን ኣይትንክፉልካን ክብሉካ ከለዉ ኣብቲ ውሽጢ ባህሊ ኣብቲ ኣሰላልፋ ከምዚ ዓይነት እዚ ኦርጋናይዜሽን ፈጢሮም ዳርጋ ንብዙሓት ሰባት ሮማውያን ይቕመጡ ነይሮም። ኩሎም እዚኦም ተሰዲዶም ክስታይ ገለ ዝመፁ ይቕመጡ ነይሮም። ብዙሓት ብዛዕባ ፅቡቕ ፅሒፎምሎም፣ ግብፃውያን ከይተረፉ ብዙሕ ፅቡቕ ፅሒፎምሎም ነዞም ኣዱላውያን ማለት እዮም። ስለዚ እዚ ናይዚ ኩሉ ፓርት ምዃኑ እዚ እቲ ስቴት ኣይዲዮሎጂ ብዛዕባ እዚ ከም ዝተገሊፃ ኣላ ማለት እዮም። ሕጂ ናብታ ኔክስት ክሓልፍ ማለት እዩ፣ እዛ ዕጣን ማለት እዩ። ዕጣን መብዛሕትኹም ገሊኹም ኣብ ቡን ጨኒኹም ኣለኹም፣ ገሊኹም ከዓ ኣብ ቤተክርስትያን ወይ ድማ ብክስታይና እንድሕር ከይድኩም ኣብ ዓድና ከዓ ኣዝዩ ክስታይ ማለት እዩ። ብዛዕባ ዕጣን ከርቤ ክንዘራረብ ኢና ማለት እዩ። ሓደ ከም ክስታይ ከም መበገሲ ክጅምረ ኣብ ዕዳጋታት ዓለም ኣዝዩ ክቡር እዩ። እዚ ካብ ን1 ኪሎ ካብ 80 ክሳብ 120 እዩ ድሽየጥ ሎሞ ማለት እዩ። እዚ ማለት እቶም ኣብ ዓድና ዘለዉ ዕጣን ዘፍርዩ ከምኡ ዋጋ ረኺቦም ማለት ኣይኮነን፣ ግን ምዚ ዕዳጋታት ዓለም ኮኔክት ተዝኾኑ ብጣዕሚ ፅቡቅ ምኾነ ኣት ሳም ፖይንት ማለት እዩ። ስለዚ እዚ ብቀንዲ ናብዚ ክስታይ ገለ ዝገብሮ ናብቲ ንድሕሪት መዓስ ጀሚሩ እዚ ፓክስ ኣዱሊታና፣ እዚ ናይ ኣዱሊስ ኤምፓየር። ስለዚ ኣብቲ ንድሕሪት ቁሩብ ክመልሰኩም ኣብቲ ኣብ ማፕና እንድሕር ዳ ርኢኹም ረኣይዋ ኣክሱም ወይ ድማ እዚ ሰሜናዊ ክፋል ናይ ኢትዮጵያ ኣብ ትሕቲ ቁፅፅር ናይ ኣዱሊስ ኣብ ትሕቲ ክስታያ ገለ ዘላ ማለት እዩ። ከምቲ ንሕና እዚ ንፈልጦ በቃ ኣክሱም ኣብ ክስታይ ኮይና ድሓር ኣዱሊስ ፖርት ገለ ዝበሃል ኣይኮነን። እኳ ደኣ ኤቪደንስ ቱ ዘ ኣዘር ወይ ራውንድ ኣለና ገለ ማለት እዩ። ሕጂ ኣብቲ ናይ ዕጣን ንክንመፅእ እዚ ብዙሕ ሰብ ኣባኢሱ እዩ ማለት እዩ። እዚ ናይ ፑንት ማለት እዩ። ግብፃውያን ሲ ከም ንፑንት ገይሮም ዝፀሓፍሉ የለን ማለት እዮም። ግብፃውያን ፅሒፎምልካ ማለት ከዓኒ ብዙሕ ናይ መባእሲ። ስለዚ ካብ ሶርያ ንላዕሊ ጀሚርኩም ክሳብ ህንዲ ዘሎ ኣብዚ ቀይሕ ባሕሪ ዘሎ ንሕና ኢና ፑንት ዘይብል የለን ማለት እዩ። ነዊሕ ባእሲ ኣሎ ማለት እዩ። ስለዚ ሶማልያ፣ ስዑድ ዓረብያ፣ ገለምሌታት ዝብል መዓት ባእሲ ን100 ዓመት ዝቐፀለ ክትዕ እዩ ነይሩ ብዛዕባ እዚኣ ፑንት ማለት እዮም። ስለምንታይ እዮም ከምኡ ዝብሉ? ሓደ ብፅቡቅ እዮም ዝገልፅዎ። ቁፅሪ 2 እቲ ማሚፊኬሽን፣ እዞም ኩሎም ማሚስ ፍርዑናት ኣብ ክስታይ ኣብ ሳንዱቅ ፅቡቅ ኮይኖም ነቂፆም ብሂወቶም ዘለዉ ዝመስሉ እቲ ማሚፊኬሽን ካብዚኦም ፑናይት ኢና ተማሂርናዮም፣ ካብ ፑንት ኢና ተማሂርናዮም ማለት እዩ። ሰብ ዓድና ከርበ ገለ ስለ ዘሎ ካብኣቶም ማለት እዩ። ሕጂ ብዛዕባኡ ቁሩብ ክስታይ ክንገብር ኢና፣ ፊንገር ፕሪንቲንግ ማለት እዩ። ቀደም ከምዚ ትሬስ ንክትገብር ወይ ክስታይ ስለ ዘይነበረ እቲ ቴክኖሎጂ እውን ኣብ ቦትኡ ገለ ስለ ዘይነበረ ማለት እዩ። ኣርባዕተ ዓይነት ዕጣናት ኣሎ ኣብ ዕዳጋታት ናይ ዓለም ሎም። እቲ ቀዳማይ ቦስዊልያ ፓፒሪፌራ ዝበሃል ኣብ ኤርትራ ዝርከብ ማለት እዩ። ፈሬናን ሳክራን ኣብ ሶማልያን የመንን ዝርከብ፣ እዚ ሰራታ ከዓኒ ናብ ዓዲ ህንዲ ማለት እዩ። ሶ ብክስታይ ክትርእይዎ ከለኹም፣ ብማፕ ክትርእይዎ ከለኹም ኣብዚአን ቦታታት እዚኣተን ጥራይ እየን እዚአን ዶሚናንት ዝበሃላ ዕጣናት ድፈርያ ማለት እዩ። ኣብ ካልእ ቦታ ዝበሃል ዘሎ ክስታይ እዩ ማለት እዩ። እዚ ቁሩብ ክስታይ እዚ ዕዳጋ እዚ መንፀፍ ነቲ ብድሕሪ ሕጂ ኣጋጢሙ ዘሎ ስለ ዝነበረ ማለት እዩ። ንምንታይ ይጠቅም? ኣብ ብዙሕ ነገራት ይጠቅም። ካብቲ ቀንዲ ኮምፖነንት ናይ መድሃኒት ናይ ቀደም ማለት እዩ። ብፍላይ ብሮንካይት መሰል፣ ቁስሊ መሰል፣ ኣብ ውግእ ተወጊእካ ግድነት ከም በዓል ከርበ ከም በዓል ዕጣን ሓዊስካ ቁስሊ ክትሓፅብ፣ ኢንፌክሽን ማሰን፣ ንደቂ ኣንስትዮ ናይ ማህፀን ሕማም እንድሕር ዝተፈላለየ ዓይነት ናይ ሕክምና ኣብቲ እዋን እቲ እዚአን ክልቲአን እዚአን ኣክሰስ እንድሕር ደኣ ኣለካ ዳርጋ ብዙሕ መድሃኒታት ኣቃሚምካ ክትሰርሕ ትኽእል ኢኻ ማለት እዩ። እቲ ኣብ ዓድና ብብዙሕ ንጥቀመሉ ከዓኒ ንኣብነት ትርእይዎ ዋላ ኣብ ክስታይ ኩሕሊ ኣሎ። ንኣብነት ኩሕሊ ንክትሰርሕ እቲ ጋሊና ዝበሃል ሚነራል ምስ ዕጣን ሓዊስካ ኢኻ ማለት እዩ። ስለዚ ንዓይኒ ፅቡቅ ጠቃሚ ዝኾነ ኢንግሪዲየንትስ ኣለዎ ተባሂሉ ብሳይንስ ወላ ይእመነሉ እዩ ማለት እዩ። ስለዚ እዚታት ማለት እዩ ኣቃሚምካስ ብዙሕ ነገራት ክትገብር ኦር ኩሕሊ ንሕና ኣብ ክስታይ ናይ ክስታይ ማለት እዩ። እዚ ብፍላይ ኣብ ምድረ በዳ ወይ ኣብ ፀሓይ ብርቱዕ ፀሓይ ዘሎ ከምዚ ኣዱሊስ ዝቕመጥ ገለ ነርካ እንተኾንካ ኣብቲ እዋን እቲ ምናልባት ጠራሙዝ ክቡር ነይሩ ይኸውን፣ ግን እኩያለ ናይ ፀሓይ ክትገብር ተደኣ ደሊኻ ኩሕሊ ተጌርካ ብዙሕ ግሌር ኣሎ። ዳርጋ ከም እኩያለ ናይ ፀሓይ ናይ ቀደም እዩ ኢና ንብላ ማለት እዩ። ሕጂ ኣብ ኤርትራ ኣብ ኩሉ ቦታታት እዩ ዝበቆል ዳርጋ እዚ ዕጣን ንብሎ ገለ ዘለና ማለት እዩ፣ ብዘይካ ኣብ ክልተ ቦታታት ማለት እዩ። ምክንያቱ ካብ 800 ክሳብ ሽሕን ክስታይን 1850 ኣብኡ እዩ ዝሰማምዖ እዚ ዕጣን ማለት እዩ። ስለዚ እቲ ብብጫ ክስታይ ኮይኑ ዘሎ ትሮፖ ትሒቱ 800 ካብ ፅንፊ ባሕሪ ንላዕሊ ኣይ ስለ ደይበፅሕ እቲ ክስታይ እለይዎ ማለት እዩ። እቲ ብፀሊም ተመልኪቱ ዘሎ ከዓኒ ልዕሊ 1800 ከይዱ ማለት እዩ። ኣብቲ ካልእ ቦታታት ግን እቲ ብቀጠልያ ሃሳስ ድሙቕ ወላ ኣብቲ ሰማያዊ ተመልኪቱ ዘሎ ዳርጋ ብምሉእ ኤርትራ እዚ ይበቁል እዩ ገለ ማለት እዩ። ሕጂ ክልተ ነገራት ክስታይ ክንገብር ኢና ሓንሳብ ሓንሳብ ነዚኣ ሪኮንስትራክት ንክንገብራ ማለት እዩ። ክልተ ነገራት ክንዓጥቕ ኢና ማለት እዩ። ኩሉ ዕጣን ድፈርየ ክስታይ ይኸውን ማለት ኣይኮነን። ብምሉኡ ኣብ ክስታይ ይኸውን ማለት ኣይኮነን። ስለዚ እዚ እቲ ዳርጋ 22 ፐርሰንት እቲ ፅቡቕ ማለት እዩ። ቁፅሪ 7 ተዳሪእኹም ካብ ኦም ጨንዲሕካ ስለ ተውፅኦ ወይ ቅራፍ ናይቲ ኦም ወይ ሓመድ ወይ ገለ ምልክታት ስልስታይ ስለ ዝገብሮ ቁፅሪ 7፣ ቁፅሪ 6፣ ኣብ ሃይ ኳሊቲ ተደሊኻ ከዓ ቁፅሪ 5 ይጓሓፍ እዩ ማለት እዩ። ስለዚ 31 ካብ 100 ትጉሕፎኻ እንድሕሪ ፅቡቕ ኳሊቲ ኦር ደሓን ዝኾነ ኳሊቲ እንድሕሪ ደኣ ደሊኻ ማለት እዩ። እቲ ዝተረፈ ኣብ ክስታይ ኣቱ ማለት እዩ። ቁፅሪ 2፣ ሓንቲ ኦም ክንደይ ትፈሪ? ስለዚ እዚ ነዊሕ ዓመት መፅናዕቲ ዝወሰደሉ ማለት እዩ። ን20 25 ዓመት ተፀኒዑ፣ ድርቂ ይኸውን ክስታይ ይኸውን ነዊሕ ዓመት ማለት እዩ። እቲ ኣቨሬጅ እቲ ክስታይ ዳርጋ 0.6 ፓውንድ ወይ ድማ 255 ግራም፣ ሓንቲ ኦም 255 ግራም ወይ ድማ ረብዒ ኪሎ ተፍሪ ማለት እዩ። ሕጂ ንድሕሪት ሪኮንስትራክት ክንገብሮ ኢና ማለት እዩ። ንድሕሪት እንተ ደኣ 31 ካብ 100 ድጉሓፍ እንተ ደኣ ኮይኑ ሓንቲ ኦም ክንዚ ክስታይ ትገብር ተኮይና፣ እዚ ኣብነት ክበኩም ማለት እዩ። ኣብ 62 ኤርትራ 1395 ሜትሪክ ቶን ናይ ዕጣን ኤክስፖርት ገለ ገይራ ማለት እዩ። እዚ በዚ ካልኩሌሽን እዚ ስለዚ 1395 ሜትሪክ ቶን ኣፍሪኻ ማለት 31 ጉሒፍካ ማለት እዩ። ስለዚ 418 ጉሒፍካ ኩሉ ሙሉ ዝፈረየ ኣብቲ እዋን እቲ 1992 ሜትሪክ ቶን ኣለካ ማለት እዩ። ነዚ ንኸተፍሪ ከባቢ 7 ሚልዮን ኣእዋም የድልያኻ ብኣቨሬጅ ማለት እዩ። ስለዚ ኣብ ኤርትራ ኣብ 62 7 ሚልዮን ዝኣክል ኣእዋም ነይረን ማለት እዩ። ካብዚ ኢንፈር ንገብሮ ማለት እዩ። ሕጂ ኣብዚ ዘለናዮ እዋን ከባቢ 5 ሚልዮን ዝኾና ኣእዋም ኣለዋ ማለት እዩ። ደሓር ኣብ ግዜ ጥልያን ኣብዚ መጀመርያ ናይ መበል 20 ክፍለ ዘመን ንኣብነት ኣብ 1906 ወደብ ባፅዕን ዓሰብን 14,110 ሜትሪክ ቶን ኤክስፖርት ገለ ገይረን ማለት እዩ። እዚ ኣብ ግዜ ጥልያን ዝነበረ ማለት እዩ። ነዚ ንኸተፍሪ ብውሑድ ብውሑድ 72 ሚልዮን ኣእዋም የድልያኻ ማለት እዩ። ስለዚ ኣብዚ መበል 20 ክፍለ ዘበን እንድሕር ደኣ ኤርትራ ዕጣን ኣለዋ ዶ የለዋን እንድሕር ትሓስቡ ኮንኩም ሲ ኣብ መጀመርያ ክፍለ ዘበን 20 ክጅመር ከሎ እዚ 72 እዚ 7 ሚልዮን ዝኾና ኣእዋም ነዚ ንኸተፍሪ 72 ሚልዮን ነይርዎ ኣብ መጀመርያ ናይዚ 20 ክፍለ ዘበን። ደሓር ኣብዚ 62 ክንርኢ ከለና ከዓኒ ከባቢ 7 ሚልዮን፣ ሕጂ ከዓ ከባቢ 5 ሚልዮን። ስለዚ እቲ ግዜ ምስቲ ምስፍሕፋሕ እናቐነሰ ገለ ምታት ይኸይድ ኣሎ ማለት እዩ። ሕጂ እቲ ኣብ ግብፂ ዝተረኽበ፣ ኣብ ሜዲተራንያን ዝተረኽበ ዓይነት ዕጣን ትሬስ ክትገብሮ ትኽእል ኢኻ። ከምዚ ፊንገር ፕሪንት ክትገብሮ ትኽእል ኢኻ ማለት እዩ። ስለዚ ብምሉእ እዚ ኣብ ግብፂ ተረኺቡ ዘሎ መብዛሕትኡ ካብ ኤርትራ ዝኸደ ማለት እዩ። ጥራይ ኣብዚ ካብ ግዜ ግሪኻውያን ሮማውያን ንላዕሊ ሜዲተራንያን ዝኸደ ሽዑ እዮም በዓል የመን፣ በዓል እዚ ማእከላይ ምብራቕ ቁሩብ ኮንትሪቢዩት ክገብሩ ጀሚሮም እምበር እቲ መብዛሕትኡ ዕጣናት ኣብ ኣርኪኦሎጂካል ሪኮርድ ንረኽቦ ኣብ ክስታይ ማለት እዩ። ካብ ግዜ ግብፃውያን ማለት እዮም። እዚ እንታይ ኢና ንብል ዘለና ማለት እዩ? ካብ 2500 ቅድሚ ልደተ ክርስቶስ ጀሚሩስ ነዊሕ ግዜ ዝኸደ ናይ ዕጣን ኤክስፖርት ምግባር ኣሎ ማለት እዩ። ስለዚ እቲ ዕጣን፣ ከርቤ፣ ከምኡ እውን እዚ ቀመማት ኤክስፖርት ምግባር እሞ ከዓኒ እዚ ክስታይ ጥራይ ኣይኮነን። በዓል ዕጣን፣ በዓል ከርቤ ምስ ብዙሕ ነገራት ዝተኣሳሰረ፣ ብፍላይ ኣብ ኣምልኾ ማለት እዩ። ሕጂ እቲኦም ፕሮዳክት ካምፔይን ምግባር ዝርዳኣኩም፣ ናብቲ ሃይማኖት ንኽኣቱ ከም ምልክት ናይ ኣምልኾ ንክኸውን እንታይ ስለ ዝገበሩ እዮም? ምክንያቱስ ካልእ ክግበር ይከኣል ነይሩ ማለት እዩ። ማዕረ ክንደይ ፅልዋ ከም ዘለዎ ኣብ ዝኾነ ቤተክርስትያን፣ ኣብ ዝኾነ ናይ ቀዳሞት ግብፃውያን ቴምፕልስ እንድሕር ደኣ ርኢኹም 24 ሰዓት ዕጣን ክስታይ ከም ዝገብር ኣሎ ማለት እዩ። ሓደ እቲ ሳፕላይ ናቱ ንክትረክብ፣ ቁፅሪ ክልተ ናብ ከምኡ ደረጃ ንክትበፅሕ እንታይ ዓይነት ፅልዋ ከም ዘለዎ ወይ እንታይ ዓይነት ክስታይ ከም ዘለዎ እዚ ቦታ እዚ፣ እዚ ክስታይ ስለ ዝገበሮ እቲ ድሕሪኡ ዝመፅእ ናይ በዓል ሓራምዝ ተዋጋእቲ ሓራምዝ ሽዑ ስዒቡ ማለት እዩ። ብከምኡ ምክንያት እዚ ንሪኦ ዘለና ናይ ኣዱሊስ ሃይ ሊቪንግ ስታንዳርድ ኣሎ ማለት እዩ። ስለዚ ኣነ ኣብዚኣ ወዲኣ ኣላ ናተይ ክስታይ። ካብ ሕጂ ንኔው ሕቶ ተለኩም ናባኹም ገድፋ ማለት እዩ። የቐንየለይ። Thank you, Dr. Daniel. This was interesting stuff. Yeah, ሕቶ እንድሕር ኣሊኩም, you can raise your hand. ወይ ድማ ኣብቲ ቻት እንድሕር ታይፕ ተገይርኩሞ, we can read it for you. ሕቶ ደሎ ድኾነ? Okay, Marco, go ahead. ዳንኤል፣ ኣቐዲመ እቲ ከመስግነካ ደሊ። ኣዝዩ እንታይ ሽሙ ጽዑቕ ዝኾነ መጽናዕቲ ከም ትገብሮ፣ እቲ ዲዘርቴሽን እውን ከንብቦ ፈቲነ ብመዓት ኢኻ ምስ ሰደድካለይ። ዳርጋ ሓደ ዕሽር ዝኾነ ተረዲእኒ፣ እቲ ብዙሕ ኣይተረድአንን። እቲ ዝገበርካዮ እቲ መጽናዕቲ ኣዝዩ ኣገዳሲ፣ ብወዲ ሃገር ከኣ እቲ ታሪኽ ምንጋር ማለት ከኣ ኣዝዩ ዓቢ ትርጉም ዘለዎ እዩ። ሕጂ ኣብቲ ዝበልካዮ እቲ ናይ ሓንቲ ዘይተረድአኒ እንተሎ፣ እቲ ኣብ ኣዱላውያን ዲኻ ኢልካዮም እቶም ኣህዛብ፣ ሕጂ ካበይ፣ ንኣብነት ኣብቲ ዝነበረ እቲ ንጉሳዊ ምምሕዳር ድዩ እቲ ሓወልቲ ናይቲ ንጉስ ክኾነ ወላ ናይቶም ስድራ ብዙሕ ኣይትሪኦን ኢኻ። ሕጂ ስለምንታይ እዩ በቲ ሃፍቲ፣ ንኣብነት ዝበልካዮ ኣብ 79 ክሳብ 99 ዝተረኽበት ናይ ኣንፎራ፣ ሓንቲ ነገር እንተላ፣ እቲ ሃብቲ ናይቲ ቦታ እቲ እዩ ዘንፀባርቕ። ዝኾነ ሰብ ዋላ ካብ ዝተፈላለየ ከባቢ ዘሎ ናብኡ ወይኒ ኾነ ወይስ ዘይቲ ከምፅእ እንተኾይኑ ዝወስዶ ነገራት እንተዘይሃልዩ እቲ ንግዲ እውን ኣይግበርን እዩ። ሕጂ እቲ ሃብቲ ስለ ዘየለ ድዩ ወይስ ስለ ዝዘመትዎ ድዮም እቶም ኤውሮጳውያን ወይ እቶም ካብ ካልእ ከባቢታት? ሕጂ እቲ ነገራተይስ ንኣብነት ኣብ በዓል ኢጅፕት እንተኸይድና እቲ ዝተፈላለዩ ነገራት ትሪኦ ኢኻ፣ ይንፀባረቕ እዩ። እቲ ናይ ፈርዖን በዓል ጊዛን ክልተ ግዜ ከም ዝኸድክዎ እቲ ኣብ ልዕሊ መሬት ዘሎ ማለት እዩ። ልዕሊ መሬት፣ ትሕቲ መሬት ኣብ ኤርትራ ብዙሕ ከይተረኽበ እውን ክእል እዩ። ሕጂስ ኣብ ልዕሊ መሬት ብዙሕ ነገራት የለን። እቲ ምክንያቱ እንታይ እዩ? ተረዲእካ ኸውን ተስፋ ገብር ዳንኤል። ኦኬ፣ ያ፣ እታ ክልተ ፓርት ገለ እንዲ ዘላ በታ ቀዳመይቲ ክጅምር ማለት እዩ። ሓደ እንታይ ክስታይ ይገብሩ ኣለዉ፣ እንታይ የምፅኡ፣ እንታይ ይኸፍሉ ኣለዉ፣ እዚ ኩሉ ኢምፖርት ንክገብሩ እቲ ሊቪንግ ስታንዳርድ ናቶም። ምክንያቱ ኣብ ወይኒ ኦር ዕንፈራታት ጥራይ ኣይኮነን፣ ካብ ሜዲተራንያን ሲ ገዛውቶም ብእምነ በረድ ኣብ ፍሉይ ቦታታት ኣብ በዓል ቱርኪ ዝርከብ እምነ በረድ እንድሕሪ የጋይፅዎ ኣለዉ ኮይኖም፣ እቲ መብዛሕትኡ ኣብቲ ቀርኒ ኣፍሪቃ ተረኸበ ሰሊ ብምሉኡ እንድሕር ደኣ ኮይኑ፣ ክልተ ነገራት ክንግምት ንኽእል ማለት እዩ። ሓደ እቲ ንግብፃውያን ሲ ዕጣን ናይ ኣዱሊስ ከም ዝገዝኡ ኣእሚኖሞም ካብ ቀደም ጀሚሮም፣ ቁፅሪ ሓደ ማለት እዩ። ሕጂ እቲ ምእማን ክልቲኡ ማለት እዩ፣ ከምዚ በትርን ካሮትን ዓይነት ማለት እዩ። ሕጂ እዚ ናይ ክስታይ ባእሲ ሕጂ ዝጀመረ ኣይኮነን፣ እዚ ናይ ናይል ባእሲ ማለት እዩ። ብፍላይ ኣብቲ እዋን እቲ ብዙሕ ትሬትስ ገለ ነይሩ ማለት እዮም። ከምኡ እንተደይ ጌርኩም ሓራምዝ ኣለውና፣ ናይል በቶም ሓራምዝ ጌርና ኣብ ቀይሕ ባሕሪ ክንጠውዮ ኢና፣ ፅምኢ ክንቀትለኩም ኢና ዓይነት በትሪ ኣላ። በቲ ሓደ ወገን ከዓኒ ኖ፣ ምሳና እንተተሰማሚዕኩም ከዓኒ ከም ክስታይኩም ማለት። ምክንያቱ ሕጂ እዚኣ እዚኦም ግብፃውያን ካብ ቀደም ጀሚሮም ኣብ ርእሶም እያ ዘላ እዛ ናይ ናይል ጉዳይ ማለት እዩ። ሕጂ ኣብቲ ኣብ ሜዲተራንያን በዓል ግብፂ ካባኻ ከም ዝገዝኡ እንተ ደኣ ጌርካ፣ ስለዚ እዚ ኣብ ግዜ ጥልያን ኤክስፖርት ዝኾነ ምስቲ ሽዑ ኤክስፖርት ወይ ዝፈሪ ዝነበረ ዳርጋ ኣይሕሰብን እዩ። ብጣዕሚ ሕጂ እዚ ክስታይ ብዙሕ ድርቅታት ሓሊፉ፣ ብዙሕ እቲ ቬጂቴሽን ምስዚ ናይ ሰትልመንት ክስታይ እናወሓደ እናወሓደ ክኸይድ ንሪኦ ገለ ኣለና ማለት እዩ። ስለዚ መበል 20 ክፍለ ዘመን እውን ብዙሕ ኣይኮነን። ኣብቲ እዋን እቲ ብዙሕ እዋም ገለ ከም ዝነበሮ ከምኡ ክስታይ ከም ዝነበረ ማለት እዩ። ሕጂ እዚ መንፀፍ ኣንፂፉ። ቁፅሪ ክልተ፣ እቲ ነቲ ክስታዮም ነቲ ሃብቲ ናቶም ከም ሕብረተሰብ ዝገልፀልካ ክስታይ ፈጢሮም ንሳቶም ናይ ዕዳጋ ማለት እዩ። ሕጂ ኩሎም ሸቃጦ፣ መብዛሕትኦም ሸቃጦ ካብ ሜዲተራንያን ዝመፁ ኣብ ኣዱሊስ ኮፍ እዮም ድብሉ ወይ ኣብ ሙዛ ማለት እዩ። ካብ ቻይና ዝመፅእ እዚ ሲልክ ኣለካ ማለት እዩ፣ ኣብዚ ይመፅእ ማለት እዩ። ስለዚ ሓደ ነጋዳይ ኢማጂን ግበር፣ ካብ ሜዲተራንያን እንድሕር ደኣ መፂኡስ መሕደሪኡ ኣብ ኣዱሊስ ወይ ድማ እዚ ንክረክብ ገንዘብ ከጥፍእ እዩ ማለት እዩ። ስለዚ እዚ ወሳኒ ማለት እዩ። እቲ ማእከል ሴፍቲ ምፍጣር፣ ናይ ዕዳጋ ኩነታት ምፍጣር ከም ዝሞል እዮም ፈጢሮም ገለ ዘለዎ ማለት እዮም። ኣብኡ እንድሕር ደኣ ኣቲኻ በዝን በዝን ዝመፁ ማለት እዮም። ስለዚ ኣብ ካልእ ቦታታት እንድሕር ደኣ ከይድካ ትስረቕ እንድሕር ደኣ ኮንካ፣ ትቕተል እንድሕር ደኣ ኮንካ፣ ኣብዚ ግን ሴፍቲ እንድሕር ደኣ ኣሎ ኮይኑ እቲ ኩሉ ዕዳጋታት ሓደ እዚ ፈጢሮም ኣለዉ ማለት እዮም። ካልኣይ ወተሃደራዊ ዓቕሚ ወይ ድማ እዚኦም ተዋጋእቲ ሓራምዝ ኣለውዎም ማለት እዮም። እዚ ንሓደ ንጉስ ናይ ንጉስ ንብረት እዩ። ንሓደ ንጉስ ነዚ ፕቶሎሚ 73 ሓርማዝ ንክሸጥሎም ክንደይ ገንዘብ ተቐቢሎም ኣለዉ ማለት እዮም። ከምዚ ንኣብነት ኣሜሪካስ ንስዑድ ዓረብ እዘን ነፈርቲ ክስታይ ክሸጠለን ክንደይ ቢልዮናት ትረክብ ካብቲ መሸጣ፣ ልክዕ ከምኡ ገለ ጌርካ ክንሓስቦ ንኽእል ኢና ማለት እዩ። ኣብቲ እዋን እቲ ከምዚ ኒክሊየር ዓይነት ክስታይ ሕሰቦ ማለት እዩ። ምክንያቱ ድሓር ሮማውያን ሃኒባል ምስ ሰዓርዎ እታ መጀመርያ ዝሓተትዋ ንካርቴጅ እንታይ እዮም? ኩሎም ተዋጋእቲ ሓራምዝ ናትኩም ኣረክብዎ። ከምዚ ሎሚ ንኢራን ዝግበር ዘሎ ማለት እዩ። ኣረኩም ድሕሪ ዝኾነ ነገር ትረት ኮይኑ ማለት እዩ። እዝን ወዲ እዝን እዩ ነቲ ሊቪንግ ስታንዳርድ። እቲ ካልእ ከም ሰቦም እዩ። እቲ ክላሲካል ኤጅ ዘብሎ ዘሎ ወይ ድማ ምዕቡል ግዜ ዘብሎ ዘሎ ከዓኒ፣ ጽቡቅ ክራማት ኣሎ፣ ሕማም ዝበሃል ኣይነበሮምን፣ ውግእ ንቁጠባ ኢሎም እንተዘይኮይኖም ንካልእ ክስታይ ኣይከዱን ኣለዉ። ኩሉ ብሓንሳብ ተመላሊኡ መፂኡ ኣሎ ማለት እዩ። እቲ ሳብሲስተንስ መፂኡ ኣሎ ማለት እዩ። ኣይ ሆፕ መሊሰልካ ክኸውን ማለት እዩ። ይቀኒለይ ዳንኤል። ደሳለ፣ go ahead. ያ፣ ክፍለ ኣልዒሉ ነይሩ። እንድሕሪ፣ ንዕኡ ቅድሚት ክቦ እንድሕሪ ተሓትኡ ኣላ ኮይና። ኣለኹ። Go ahead. Go ahead then. ወል፣ ኣነ እኳ ሕቶ የብለይን፣ ግን ክልተ ርእይቶ ኣለዋኒ። ብቐዳምነት እዚ ኣሶሴሽን ከምዚ ዝኣመሰለ ፕሮግራም ምድላው ብጣዕሚ፣ ብጣዕሚ ዘኹርዕ እዩ። ብጣዕሚ ደስ ዝብል እዩ። ብጣዕሚ መሃሪ እዩ። ስለዚ ሲ you have to be proud of yourself. ካልኣይ፣ ዳንኤል ከምዚ ዝኣመሰለ ብትሕዝቶ ይኹን በቀራርባ ብመጽናዕቲ ዝተመስረተ ከቕርብ ብምርኣየይ ብጣዕሚ፣ ብጣዕሚ ደስ ኢሉኒ። ብጣዕሚ ዘኹርዕ እዩ። እቲ ርእይቶይ ግን እንታይ እዩ? ሓደ ንዳንኤል እንታይ ክብሎ ምደለኹ፣ እዚ ኣርኪቴክት እንድሕር ርኢኻዮ፣ እቲ ኣርኪቴክቸር ትገልጾ ዝነበርካ፣ እቲ ገለ ስልማታት እውን ዝነበረ፣ እቲ ኦሪየንቴሽን ናይቲ ቢልዲንግስ እውን ይኹን፣ እቲ ምልክታት ኩሉ እዚ ኣነ ብኸመይ ዝሪኦ ፍልጠት ዝሓዘለ እዩ። ሕጂ ኖውሌጅ ሲስተም እንተዝበሃል ጽቡቕ ነይሩ። ምኽንያቱ ዲስክሪት ዝኾነ ምልክታት ዘይኮነሲ ሓደ ናይ ፍልጠት ትሕዝቶ ዘለዎ ስለ ዝኾነ it's a knowledge system። ሕጂ ንኣብነት ፊደላትና ሃላ ሓመሰረ ፊደላት ናይ መጽሓፍን ናይ መዛረቢ ጥራሕ ዘይኮነ ምስ ቁጽሪ ምስ ኣስትሮኖሚ ዝተተሓሓዘ ስለ ዝኾነ ኖውሌጅ ሲስተም ክትብሎ ትኽእል ኢኻ፣ ብዙሕ ነገር ስለ ዝሓዘለ። እሞ እዚ ብዙሕ ነገር ስለ ዘለዎ፣ ፍሉይነት ዩኒክነስ ስለ ዘለዎ ኖውሌጅ ሲስተም ተባሂሉ ተዝፅዋዕ ብጣዕሚ ፅቡቅ ነይሩ። እታ ካልኣይቲ እቲ ዝገለፅካዮ ሰንስ ኦፍ ኦውነርሺፕ ብጣዕሚ ብጣዕሚ ኣገዳሲ እዩ። ምክንያቱ ከም ትፈልጦ ክሳብ ሕጂ ዛንታ ናይ ሃገራት ዩሮሰንትሪክ እዩ ነይሩ። ብኤውሮጳውያን ስለ ዝተፃሓፈ ዩሮሰንትሪክ እዩ ዝበሃል። ሕጂ ኢትዮጵያውያን እንታይ ጀሚሮም ኣለዉ? ኢትዮሰንትሪክ። ኖ፣ እዚ ብኤውሮጳውያን ዝተፃሓፈ ትኽክል ስለ ዘይኮነ ብናቶም ኣገላልፃ ይገልፅዎ ኣለዉ። እዚ ከዓ ንገዛእ ርእሱ ኢትዮሰንትሪክ ይኸውን ኣሎ ማለት እዩ። ንኣብነት እንታይ ዝብል ኣዘራርባ ኣለዎም? ስልጣኔ ኣብ ግብፂ ዝተጀመረ፣ Egypt is not the cradle of civilization። ስልጣኔ ናይል ተኸቲሉ እዩ ዝኸይድ። ስለዚ ኢትዮጵያ ካብተን ሓንቲ ጀመርቲ እዩ ዝበሃል ዘረባታት ኣሎ። እሞ እዚ ሎሚ ዝገለፅካዮ ናይ ኣዱሊስ እቲ ምስ ኣክሱማይት ኪንግዶም ዘይምትሕሓዝ ዝገለፅካዮ ብጣዕሚ ብጣዕሚ ኣገዳሲ ስለ ዝኾነ፣ I wish እዚ ከምዚ ዝኣመሰለ ትምህርቲ ኣብ ካሪኩሉም ኣትዩ፣ ኣይፈልጥን ምህላውን ዘይምህላውን፣ ኣብ ካሪኩሉም ኣትዩ ኣብ ሚድል ስኩል ይኹን ኣብ ኮሌጅ ይኹን ተዝኣቱ መቸስ ከመይ ፅቡቅ ነይሩ። ምክንያቱ እዚ ሰንስ ኦፍ ኦውነርሺፕ ብጣዕሚ ኣገዳሲ እዩ። እቲ መንእሰይ ብከምኡ እንተዝመሃር ብከምኡ እንተዝፈልጥ ብጣዕሚ ብጣዕሚ ፅቡቅ ምኾነ ባህላ እየ። እሞ ብጣዕሚ ይቀኒየለይ። Thank you. Thank you ክፍለ፣ thank you፣ ብጣዕሚ ይቀኒየለይ። ሓቅኻ ኢኻ፣ እቲ ኖውሌጅ ሲስተም፣ ኣነ ብዙሕ ቃላት ናይ ትግርኛ ብፍላይ ሪሰርች ገለ ጌርካ ብትግርኛ ንክትገልፆ ከቢድ እዩ እምበር፣ ወላ ኣብቲ መንበሪ ገዛውቲ እውን ሓንሳብ ሓንሳብ ምልክታት ኣሎ ማለት እዩ። እዚ ጉልበት ንብረት ጥራይ ደይኮነ ሓንሳብ ሓንሳብ ኣርኪቴክቸር ኣይዲያስ ኮሚኒኬት ትገብር እዩ። እቶም ሰባት ስታይ ክገብርዎ ክገልፅዎ ዝደልዩ ሓሳባት ኣፊሊየሽን ሓንሳብ ሓንሳብ ምስ ኤትኒክ ኣፊሊየሽን ክኸውን ይኽእል፣ ሪሊጅስ ኣፊሊየሽን ክኸውን ይኽእል፣ ፖለቲካል ኣፊሊየሽን ሓንሳብ ሓንሳብ ምስ ዓበይቲ ኮንሰፕትስ ክወሃሃዱ እንድሕር ደኣ ኮይኖም ብዙሕ ክስተያት ኣሎ ማለት እዩ። ሕጂ እዚ እቲ ኖሌጅ ሲስተም ንዕኡ ዲሳይፈር ገለ ጌርካ ብሓንሳብ ከነቕርቦ ንፍትን ኣለና። ሕጂ እዚ ሓደ እቲ ሪሰርች ገና ኣብ ሕጂ እዩ ዝጅመር ገለ ዘሎ ማለት እዩ። ብሰንኪ ኩነታት ናይ ክስታይና ማለት እዩ። ግን ኣብ ካሪክለም ገለ ምልታት ገለ ገፁ ኣይተቐልቀለን ገና፣ ኣብዚ ላዕሊ ኣብ ሳይንቲፊክ ወርልድ ኣብዚ ሪሰርች ገለ ጥራይ ደሎ ማለት እዩ። ስለዚ ብጣዕሚ የቐንየለይ፣ እቲአን ሓሳባትካ ኩለን ቅቡላት እየን። Thank you so much. ምናልባሽ ንእሽተይ ክቕፅላ ቶማስ ትፈቕደለይ ትኾንካ? Please go ahead. Yeah. ሕጂ ንኣብነት ውሰድ መስቀል። ኣብቲ መስቀል ዘሎ ምልክታት ካብቲ ናይ ኢትዮጵያ ብኸመይ ዝፍለ? ኣብ ኢትዮጵያ ኣብ መስቀል ኣርባዕተ ምልክታት ኣሎ። ናይ ኣክሱም ኣሎ፣ ናይ ላሊበላ ኣሎ፣ ናይ ገለ ዝብሎ ኣርባዕተ ኣለዋ ኣብ መስቀል። እቲ ፓተርን ዝብለካ ዘለኹ ሕጂ እቲ ናይ ፓተርን ብኸመይ ይፍለ? እዚ ንገዛ ርእሱ ሓደ መረዳእታ እዩ። እቲ ናይ ኣርኪቴክቸር እውን ከምኡ። ሲምፕል ነገር ጀበና ውሰድ። ጀበና ናህና ሓንቲ መውፅኢ ንፋስ ዘለዋ ሓንቲ እያ፣ ኣይኮነትን ዶ? ናይ ኢትዮጵያ ክልተ እዩ እታ ጀበና ከማን። ስለዚ እዚ very distinct ዝኾነ ተኣሽሙ ስለ ዘለዎ ብኡ ገይሩ ክግለፅ ስለ እቲ ሪሰርች ክግበር ከሎ እሱታት እንድሕር ኣስተባሂልካሉ ብኸመይ ይፍለ፣ እዚ ከዓ ንህለ መረዳእታ ክበሃል ይከኣል ማለት እዩ። Thank you. Okay, thank you. Yeah. ደሳለ, go ahead. Okay, yeah, ዳንኤል፣ ብጣዕሚ የመስግን። ኣዝዩ ሃብታም ዝኾነ ትምህርቲ፣ ብዙሕ ተማሂረ። ከምዚ ዓይነት ናትካ ዘሎ ክእለት እዩ እቲ ብፍላይ እቲ ከምዚ ዶክተር ክፍለ ክብሎ ዝፀንሐ ሲ ብዙሕ ጌጋ ዝኾነ ሓበሬታት ኣሎ እንድዩ መን ፀሓፊ ምክንያቱ ስለ ዘገድስ ናይ ዩሮፕ ሰንትሪክ ዝነበረ ኣሎ፣ ናይ ኢትዮ ሰንትሪክ ገለ ገለ። ሕጂ እንታይ እዩ ብከምዚ ዓይነት ብፍላይ ኣብ ሳይንስ ተመርኮሰት መፅናዕቲ ጌርካ እቲ ናትካ መርትዖታት ከተቕርብ ከለኻስ ቀሊል ኣይኮነን እሞ keep it up ብለካ ደሊ። ካልእ ጅስ ከም ሕቶ፣ ንኣብነት ኢልካ 70 ፐርሰንት ወይ 70 ሚእታዊ ዝኸውን ገንዘብ ኣብ ቀርኒ ኣፍሪቃ ዝተረኸበስ ኣብ ኣዱሊስ እዩ ተረኺቡ ገለ ኢልካ። ተደጋገ 1080 እዩ ገለ ወይ 1800 ገለ ኢልካ ትገልፅ ነርካ። 1080። እወ፣ ሕጂ እዚ ንስኹም ዲኹም ረኺብኩሞ ዋላ ሪከርድ ዝኾነ እዩ? ሓንቲ ሕቶ። ኩሉ ዝተረኽበ፣ ብምሉእ ዝተረኽበ ማለት እዩ። ሕጂ እቲ እያ፣ ቀፅል፣ ሶሪ ኮሊፈካ። ኖ፣ ኖ፣ ሕረ፣ ምእንቲ ምስቲ ግዜ እያ፣ ሕሳ ክትምልሰለይ፣ ኦልሞስት መሊስካለይ ኣለኻ። እቲ ካልእ ከዓ እቲ ገንዘብ ሲ ምስዚ ናይ ኣክሱማይት ኪንግደም ዝበሃል ድዩ ወይ ምስ ካልኦት ሲ ዝኾነ ምትሕሓዝ ኣለዎ ድዩ ወይ እቲ ስእሊ ይመሳሰል ድዩ? ካብኡ እዩ፣ ያ፣ እቲ ሓደ እቲ ብጣዕሚ ኣብ ኣርኪኦሎጂ ብጣዕሚ ዓቢ ሽግር እዩ ዘለና ብዛዕባ ኣክሱም ማለት እዩ። ብዘይካተን ሓወልቲ ዝረኣኹመን ከምኡውን ሓደ ሓደ ፋሕፋሕ ዝበላ ካብ ጎቦ ዙራ ሓንቲ ገዛ ናይ ካሌብ በዚኣ መቃብር ገለ እንተዘይኮይኑ እታ ከተማ ይረኸብናያን ኣለና ማለት እዩ። ሕጂ ክንመሃር ገለ ከለናስ ኣክሱምሲ ናይ ኤምፓየር ዋና ከተማ ኢና ንዛረብ ገለ ዘለና ማለት እዩ። ሕጂ እቲ ፖሲቢሊቲ ኣሎ ማለት እዩ። ኣዱሊስ ጀሚራቶ ኣብ ሓደ ቦታ ዩኒፋይ እንድሕሪ ጌርካዮ ሓንሳብ ሓንሳብ ገሊአን ሰንተርስ ናይ ሓይሊ ናይ ስልጣን ምቅድዳም ክገብራ ኣብ ዝኾነ ንቡር እዩ ማለት እዩ። ስለዚ ኣብዚ ፀኒሓ ሰንተር እዚኦም ክሕይሉ ከለዉ ናብዚ ስሕብዋ ናብዚ ማለት እዩ። ስለዚ እዚ ኣብ ቀርኒ ኣፍሪቃ ዝካየድ ንሪኦ ዘለና ከምኡ ይመስል፣ ብፍላይ ከም ሰንተር እንድሕር ክንሓስባ ኮይና ንኣክሱም ማለት እዩ። እታ ዝዓበየት ሽግርና ብፍላይ ኣብዚ ሳይንቲፊክ ኮሚኒቲ ኣበይ ኣላ እታ ከተማ ናይ ብዛዕባ ኣብ ኣክሱም ዝነብሩ ዝነበሩ ሰባት ሲ እንታይ ንፈልጥ? ወላ ሓንቲ ንፈልጥን ብዛዕባ ኣዱሊስ። ኣትሊስት ሎም መዓልቲ ካብ ዓዲ ጥልያን ወይኒ ሰትዩ ከም ዝነበሩ፣ ካብ ቱርኪ እምነበረድ ኢምፖርት ገብሩ ከም ዝነበሩ፣ ካብ ቻይና ሲልክ ክደኑ ከም ዝነበሩ፣ ብዙሕ ክስትያት ኣሎ ንፈልጦ፣ ሰለስተ ኣብያተ ክርስትያናት ኦር ሞር ከም ዝነበሮም፣ ናይ ማይ ብውሽጢ መሬት ዝኸይድ ከም ዝቡምባ መሰል ከምኡ ከም ዝነበሮም ብዙሕ ኣሎ ንፈልጦ ብዛዕባ እቲ መነባብሮ ናይቶም ክስታይ ማለት እዩ። እታ ከተማ ዲፋይን ክትገብራ ትኽእል ኢኻ፣ ክትሪኣ ትኽእል ኢኻ። ኣብቲ ኣብ ኣክሱም ከምኡ ዝበሃል ነገር የብልናን። በቃ ሰሪሞኒያል ሰንተር ናይ ንጉስ ናይ ገለ። ቁፅሪ 2፣ ብምሉእ እቲ ናይ ነገስታት ሊስት ብዛዕባ ኣክሱማውያን ትፈልጦ፣ ኤዛና ድዩ ካሌብ ድዩ ገለ ትፈልጦ፣ ካብ ኣብ ኣዱሊስ ዝተረኽበ ሰልዲ ሪኮንስትራክት ኮይኑ እምበረ ካልእ ዳርጋ መረጋገፂ ገሊኦም ነገስታት ዘይንፈልጦም ገለ ኣለና ማለት እዮም። ሕጂ ስለምንታይ 70 ካብ ሚእቲ ኣብ ኣዱሊስ ተረኺቡ? መብዛሕትና እቶም ኣብኡ ዘለና ግብሪ ከፍሉ ነይሮም፣ as simple as that ማለት እዩ። ኣክሱማውያን ጥራይ ኣይኮኑን ግብሪ ዝኸፍሉ ዘለዉ፣ ካብ ሑመርያቱ፣ ካብ ኖባ፣ ካብ ሶባ፣ ገሊኡ ከዓ ብኮድ ዝፀሓፈ ማለት እዩ። ኣነ ክስቶ ክስቶ ንጉስ ናይ ኣልፋቤቲካል ኮድ ማለት እዮም። ኣይኖት እየን እዘን ግዝኣታት እዚኣተን? We have no idea። ገሊኡ ዲኮድ ክንገብሮ ኣይከኣልናን ማለት እዩ። ግን እቲአን ገሊአን ንፈልጠን ኣርባዕተ ሓሙሽተ ኣለዋ ማለት እዮም። ብምልኦም ግብሪ ከፍሉ ኣለዉ ኣብ ትሕቲ ፓክስ ኣዱሊታና ስለ ኮይኖም ዘለዉ፣ በዚ ኣይዲዮሎጂ ንዘራረቦ ዘለና ማለት እዩ። ሕጂ ካብዚ 1080 ቁሩባት ናይ ኣክሱም መንዚዕካ ኣውፂእካ out of context ሲ ንነገስታት እዮም ነይሮም እሞኒ ሃየ ኣክሱም ኣብ ግዜ ጥንቲ ንኣዱሊስ ወደብ ስለ ዝገበረታ፣ ሕጂ ኸ ንኤርትራ ክንገዝኣስ መሰልናዮ ዓይነት ካብ ጃስቲፊኬሽን ካብ ኣይዲዮሎጂ ዝመፀ እዩ ደኣ እምበረ፣ ብናይ ብሓቂ ደርቲ ሳይንቲፊክ ክስታይ ክትገብር እንድሕር ደኣ ኮንካ እቲ ዳይናሚዝም ክትርድኦ ክትክእል ኣለካ ማለት እዩ። ኣብኡ ይበፃሕናን ኣለና ማለት እዩ። ንሕና ንፈልጦ፣ እዚ ኣይዲዮሎጂ ዝደርኾ ሕጂ፣ ሓደ ሓደ ክስታይ ዝተጠቀሙሉ ኣሎ ማለት እዮም። ነዚ ከምዚ ምንጥል ኣቢልካ ገለገለ መዓት ኣሎ፣ ግን ኣብ ኮምፕሪሄንሲቭ ኣብ መንፊት ኣውፂእካ ክትነፍዮ እንድሕር ደኣ ጀሚርካ፣ ብጣዕሚ እዩ ክስታይ ዝገብር ማለት እዩ። ንኣብነት ነዊሕ ሎንግ ተርም ሪሰርች ዝወሰደ ድሕሪ እዚ ናፅነት፣ ናይ ኤርትራን ናይ ኢትዮጵያን ብሓንሳብ ምስ ኮነ፣ ወሲዱ፣ ዝሓሸ ማለት እዩ። ኤክስካቬሽን ገለ ገይሮም፣ 11 ብሩር ጥራይ ረኺቦም ኣብ ብዙሕ ገለ ማለት እዩ። 11 ብሩር፣ ኖ ወርቂ and ነሓስ ማለት እዩ። ሕጂ እዚአን ብሩር ዘለወን ቦታታት፣ ክስታይ እየን። እዚ ሓውሲ ከተማታት ኦር ሰከንደሪ እየን ማለት እየን። እተን ወርቂ ዘለወን እየን ክስታያት ማለት እዩ። ብዛዕባ መጠራ፣ ብዛዕባ ቋሓይቶ ከተማታት ዓበይቲ ገለ ከም ዝነበራ፣ ከምኡ እውን በዚ፣ ሓልሓል ከባቢ ትርከብ በዓል ዓራቶ ኣይድያ ኣለና እተን ከተማታት እቲኣተን። እዚ ናይ በዓል ክስቶ ግን ከም ሰሪሞንያል ሰንተር እንተዘይኮይኑ ወላ ሓንቲ ወይ ኣይተረኽበትን ኣላታ ከተማ ወይ ድማ እዚ ዝበልኩኻ ደፊኡ ኣብ ዘይክስታዩ ሂብዎ ኣሎ ማለት እዩ። Interesting, yeah. Thank you so much. Yeah, ማለት እቲ መፅሓፍ እዩ ኣገዳሲ እንዲ፣ ምናልባሽ እቲ ቢሮ ገለ ስለ ዝሓዙ ክኸውን ይኽእል ክኸውን እዩ። ንብዙሕ ሰብ የደናግር ገለ እሞ። Thank you so much, yeah. No problem. Thank you, ደሱ። ኣብርሀ, please go ahead. Hello, thank you. መጀመርያ ንማሕበር መፅናዕቲ ኤርትራ ናይ ብሓቂ ፅቡቅ እዩ፣ መሃሪ እዩ። ኣይትሕመቁ፣ ናይ ብሓቂ፣ ፅምኢ ኣለና ከምዚ ዓይነት መደባት ንክብል ኢለ። ካልኣይ እውን፣ ዳንኤል ከመስግን ደሊ፣ ናይ ብሓቂ ካብቶም መጀመርያ ኣርኪኦሎጂስትስ ናይ ሃገርና ቅድሚኡ እውን ህልው ኮኑ ግን I don't know መማህርተይ እዩ ከዓ፣ ናይ ብሓቂ እቲ ንምሃር እንከለና እቲ ሲቪላይዜሽን በዚ ናይ ሚድል ኢስት እቲ ኩሉ ሚግሬሽን ናይ ሰብ እውን፣ ስግር ባሕሪ እዩ ኢሉ ብዙሕ መቸም እቲ ከምዚ ዝበልኩሞ ኢሮሰንትሪክ ድዩ ካልእ ድዩ ካልእ፣ እቲ ሕቶ ናተይ ናይ ብሓቂ፣ ንኣብነት፣ ኣክሱማይት ኪንግደም ዝበሃል ኣሎ። መቸም ከም ሂስትሪ ወላ ንሕና ይንፅሓፎ እምበር፣ ኣክሱማይት ኪንግደም ካብ ሃለወ ስለምንታይ ናይ ኣዱሊስ ኪንግደም እውን እሞ ክህሉ ዶ ኣይነበሮን ማለት እዩ። ምክንያቱ ሲ፣ ናይ ብሓቂ ኢንተረስቲንግ እዩ። እቲ ትረንድ ሕጂ ካብ ኤርትራ ንደገ ገፁ ዝኸይድ መስል በዚ ኣተሓሕዛ ናይ ዳንኤል። ወል ከምኡ ነይሩ እንተዝኸውን ወይ ከዓ ናይ ብሓቂ እቲ ፋክትስ፣ እቲ ኣርኪኦሎጂካል ፋክትስ ንከምኡ ዘመልክት እንተ ደኣ ኮይኑ ሲ እንታይ ኮይና እያ እዚኣ ኣዱሊስ ብጭራሽ ክትጠፍእ ክኢላ? ረሚናንትስ ናታ ካብቶም ነጋውስ፣ ካልእ እውን ፅሑፋት፣ ኣትሊስት ከእምነና ዝኽእል ዘይምህላው እንታይ እዩ፣ እንታይ ኮይኑ ሓደጋ ድዩ በፂሕዎም? ስለምንታይ ሲ ከም ካልኦት ንኣብነት ኣብ ግብፂ መዓት ኣርኪኦሎጂስት ዝርከብ እዚ ፒራሚድስ ገለመለ ንርኢ ኣለና። መዓልቲ መፀ እውን ሓቅታት ወፅእ ኣሎ። ከምኡ ዝዓይነቱ ነገራት ዘይምህላውስ ኣየጠራጥርን ዶ? ምክንያቱ እዚ ኩሉ ትብሎ ዘለኻ ሲ ናይ ሓደ ህዝቢ ሲቪላይዜሽን ካብ ምዃን ምናልባት እዚኦም ነጋዶ ከም ቱሪስትስ መፂኦም ዝገደፍዎ ክኸውን እውን ይኽእል እዩ ዝብል ከምዚ ቅድም ንስኻ ዝበልካዮ ከምኡ ኢልና ዝተምሃርና እውን ኣለና። ምናልባት እቲ ቲዮሪ ንሱ ዶ ስቲል ፕላውዛብል መስል? ካልኣይ እቲ ሕቶይ ከዓ ስለምንታይ ኣዱላውያን ኢልካዮ ኣለኻ? ስለምንታይ ኣዱሊሳውያን ዘይተባህለ? ኣብቲ ናትካ ፕረዘንቴሽን ምናልባት ምክንያት ክህልዎ ክእል። ቁሩብ እቲ ክርእዮ እንከለኹ ግል ኢልኒ ነይሩ። ኣዱሊሳውያን ዘይምበልካዮ እቲ ታይትል ማለተይ። ምናልባት ኣይ ዶንት ኖ ኮንፊውዝ ትኸውን ኮን እቲ ሕቶይ፣ ግን ተረዲእካኒ ክትኸውን ተስፋ እገብር። በታ ጫፍ ክጅምር ማለት እዩ። እቲ ቀንዲ ሽማ ዓይኒ ናይ ዙላ ወይ እቶም ኣብቲ ከባቢ ዝርከቡ ሰባት ዙላ ኣዙሊ እዮም ድብልዋ ማለት እዩ። ኣዙሊ እታ ኤስ ድሓር ግሪኻውያን ወይ ድሓር ኣብቲ ክስታይ ዝተመልአት ገለ ማለት እዩ። ኣዱሊ፣ ኣዙሊ ማለት እዩ። ኣዱላውያን ትሓፅር፣ ኣዱልሳውያን ቁርብ ኣብ መልሓስካ ከማን ክስታይ ትገብረልካ ማለት እዩ። ቁፅሪ 2 ብዛዕባ እቲ ሪሰርች ገለ ስለምንታይ ከምዚ ኮይኑ እንታይ ከም ዘጋጠሞም ኣይንፈልጥን ኢና ንኣዱላውያን ማለት እዩ። ቁፅሪ 2 ሪሰርች ተገይሩ ይፈልጥ እዩ ኣብ ክስታይ። ክልተ ዓበይቲ ሚሽን ተኻይዱ ይፈልጥ እዩ ቀድሜና ማለት እዩ። ሓደ መግዛእቲ ጥልያን ማለት እዩ። እቲ ዕላምኦም እንታይ ነይሩ? ኤርትራውያን ሲ ፕሩፍ እቲ ኮሎኒያል ጋቨርንመንት ነቶም ኣርኪኦሎጂስት ክሰዶም ከሎ ፕሩፍ ረኸቡልና እዚኣቶም ክስታይ ከም ዘይነበሩ፣ ምዕቡላት ከም ዘይነበሩ ማለት እዮም። ኣዱሊስ ምስ ከፈትዋ እቶም ኣርኪኦሎጂስት ተቐይሮም ሓቲሞማ ከይዶም ማለት እዮም። ስለዚ እቲ ዝፀሓፍ እቲ ሪፖርት ገይሮሞ፣ ግን ኣይ ክስታይ ኣይኮነን፣ ጥራይ ክርስትያን ምዃኖም እዚ ክስታይ ማለት። ሶ ኮሎኒያሊዝም እቲ ማይንድሴት ክስታይ ክገብሮ ከሎ ማለት እዩ። ኣንፍሬ፣ ፍራንሲስ ኣንፍሬ ሃይለ ስላሴ ዝቆፀሮ ናይ ፈረንሳይ ኣርኪኦሎጂስት ማለት እዩ። ዕላማ ናቱ እታ ማርሽን ኦርደር ናቱ ንጉሳዊ ቤተሰብ ወይ ድማ ንኤርትራ፣ ኣክሱም ሲ ምስ ኤርትራ ሪሌሽንሽፕ ከም ዝነበራ። ኦፍ ኮርስ ሪሌሽንሽፕ ክህልወን እየን እዚኣተን ኣብ ሓደ ናይ ኢኮኖሚክ ስፌር ኢንተራክት ዝገብራ ገለን ዘለዋ ማለት እዩ። ስለዚ እሱ እንታይ ገይሩ ማለት እዩ? ኣብ ኣክሱም ዲስካቨር ዝገበሮ ሰራሚክ ኣብ ኣዱሊስን ኣብ መጠራን ገለ ከይዱ ኤክስካቬት ገለ ገይሩ፣ የስ ኣክሱም እያ ክስታይ ገለ ነይራ ማለት። ስለዚ እቲ መብዛሕትኡ ብዛዕባ ኣዱሊስ ይኹን ብዛዕባ ኣክሱም ዝተፃሕፈ ካብዚኦም ዝነቐለ፣ ካብዚ ኣርኪኦሎጂካል ክስታይ ዝነቐለ እዩ ማለት እዩ። ሪሰርች ኣብቲ ቦታ እቲ ብክስታይ ኣምባያስድ ዝኾነ ኣይተገብረን ማለት እዩ። ሕጂ እዚ ጀማመር ገለ ዘሎ እንታይ እያ እዛ ሳይት እዚኣ፣ ከመይ ገይሩ እቲ ክስታይ ኦፐሬት ይገብር ነይሩ፣ እቲ ኣይዲዮሎጂ እልያ ኣቢልካ ማለት እዩ። እዚ ብማእከላይ ምብራቕ መፂኦም ዶ ኣክሱም ሰንተር ዝበሃል ዘሎ ክልቲኡ ኣይዲዮሎጂ ዝመርሖ ሪሰርች እንድሕር ደኣ ኮይኑ ኦሬዲ ባያስድ ገለ ኮይኑ ማለት እዩ። እቲ ነጋዶ ነይሮም ወይ ድማ ነታ ቃል ናይ ኤርትራ ናብ ግሪክ እንድሕር ወሲድካያ ባራዩ ዝነበሩ ነፃ ድወፁ ኦር ድሃደሙ ገለ ኢሎም ተርጒሞም ነጋዶ ድመስረትዋ እዮም ወይ ድማ ገሊኦም ቶሎሚስ ድመስረትዋ እዮም ገለገለ ዝበሃል ቅድሚ 1000 ቅድሚ ልደተ ክርስቶስ ቶሎሚስ ኣይነበሩን። ጀስት ላይክ ካብ መጀመርያ ማለት እዩ። እቲ ሰትልመንት ኣብኡ ዘሎ፣ እቲ ሰራሚክ ኣብኡ ዘሎ፣ እቲ ትራዲሽን፣ እቲ ካሪዮግራፍ ገለ ገይሮሞ ዘለዉ ካብ 1000 ቅድሚ ልደተ ክርስቶስ ዝመፀ ማለት እዩ። ኣበይ ነይሮም እዚኦም ቶሎሚስ ክምስርትዋ ንኣዱሊስ ማለት እዩ? እቲ ህንፃታት ኣብኡ ዘሎ፣ እቲ ማቴሪያል ካልቸር፣ እቲ ዳታ ብዙሕ ዳርጋ ደከራኽር ገለ ኣይኮነን፣ ኣዝዩ ክስታይ እዩ ማለት እዩ። ኣብቲ ታሕተዋይ ሰትልመንት ሕጂ ኣነ 1000 ከፀንዕ ድፈተንኩ ድሕሪ ልደተ ክርስቶስ ኣብ ሓደ ቦታ እቲ ክላሲካል ኤጅ ከፅንዕ ስለ ዝደለኹ እዩ እምበረ probably a little bit earlier ከማን ንኸይድ እቲ ግዜ ማለት እዩ። እቲ ቢልዲን እቲ ኣብኡ ዘሎ ዕለታት ፅቡቅ ገለ ገይሩ ይሕብረካ እዩ ማለት እዩ። ሪሰርች ኣይተኻይደን ሓቂ ዘረባ። ዋላ ሕጂ እውን ኣነ ኤክሰፕሽናል ሳፖርት ካብ ዩማስ ስለ ዝረኸብኩ እየ ነዚ ሎንግ ተርም ሪሰርች ክገብር ዕድል ዝረኸብኩ። ከማይ ዕድል ዝረኸበ ሰብ ኣሎ ኢለ ክሓስብ ኣይክእልን እየ ማለት እዩ። ከምኡ ክሳብ ዘይተረኸበ ብዙሕ ክስታይ ብጣዕሚ እዩ ክቡር ናይ ኣርኪኦሎጂካል ንሓንቲ ኣብ ስትራቲግራፊ ዝረኸብናያ ናይ ፈሓም ሳምፕል ዴት ንክንገብር ካብ 100 ክሳብ 500 ዶላር እያ ማለት እዩ። ኣነ ሳይንቲፊክ ኮንክሉዥን ክገብር ኣዱሊስ ሰትልመንት ናይ ዝኾነ ሰራሚክ ካብ 1000 ጀሚሩ ንክብል ኣትሊስት ሽዱሽተ ሸውዓተ የድልየካ። ጀስት ንዕለት ጥራይ ንክትፈልጥ ግደፎ እቲ ካልእ ማለት እዩ። ስለዚ ኣዝዩ ክቡር ሪሰርች እዩ ማለት እዩ። ኣፀቢቕካ እቲ ሃገር ከትርፈሉ ዝኽእል ኩነታት እንድሕር ደይ ተፈጢሩ እዚ ሪሰርች እዚ ንኸተካይዶ ከቢድ ማለት እዩ። ኣይ ሆፕ እቲአን ገሊአን ሕቶታት ከመሊሰልካ ክኸውን። ኦኬ፣ ኣብኣ ንእሽተይ ክምላእ ኣነ ኣብ ሕጂ እታ ብዛዕባ ሳቤንስ ማን በርደን ገለ ትብላ ኣብኡ ፅሒፍካያ ዘለኻ ሲ፣ if I remember right፣ እቲ ኣርኪኦሎጂ እቶም ናይ ሃይለ ስላሴ ክገብሩ ከለዉ ሲግኒፊካንት ዲስከቨሪ ወይ ገለ ኢሎም ኣርቢትራሪሊ ባዕሎም ብናቶም ክራይቴርያ ዲሳይድ ገይሮም ኣየናይ ኢምፖርታንት ኣየናይ ኣይኮነን ኢሎም ዲሳይድ ገብሩ ነይሮም ድብል ኣንቢበ መስለኒ። ሕጂ እቲ ከምኡ ኢሎም ዲስካርድ ዝገበርዎ ኣብ ኣዱሊስ ወይ ኣብ ካልእ ቦታታት ናይ ኤርትራ ዝተረኽበ እሞ ብናትካ ሚዛን ሲግኒፊካንት ዝኾነ ነቲ ናቶም ፐርስፐክቲቭ ቻለንጅ ዝገብር ነገራት ገለ ህሉ ዶ? መሊኡ ከማን ቤን ከም ድጅምር ከማን ክስታይ ማለት እዩ። ሓደ እቲ ካብቲ መጀመርያ ካብቲ ኣሳምሽን ንሳቶም ዝገበርዎ ንጀምር ማለት እዩ። ብዛዕባ ንኣብነት ናይቲ ሳብያን ላንጉጅ እዚኣ እታ ትበኣስ ማለት ሳብያን ላንጉጅ እቲ ቀደም ኣብ ማእከላይ ምብራቕ እዩ በቂሉ ዝብል ኣይዲያስ ኣሎ ማለት እዩ። እዚኦም ናይ ቋንቋ ተመራመርቲ፣ ቅድሚኡ ሓደ ኤግዛምፕል ክበካ። ኣነ ቋንቋ እንግሊዝ ተዛራባይ ኣይኮንኩን፣ ኣብዚ መፅአ ተማሂረዮ፣ ዋላ እውን ንስኻ ማለት እዩ። ሕጂ ትግርኛ ክንዛረብ ከለና ወይ ናይ ኣዴኻ ቋንቋ ክትዛረብ ከለኻ ክስታይ ኣለካ፣ ሓይሊ ኣለካ፣ ነቲ ቃል ከም ድሌትካ ክትቀያየር፣ ሓድሽ ቃል ትምህዝ፣ ነገራት ተርዕም፣ ናይ ብሓቂ ክሪኣቲቪቲ ኣለካ፣ ዋንነትካስ ተመስክር ኢኻ ኣብ ቋንቋ ማለት እዩ። ኣብ እንግሊሽ ሓራይ ሓደ ክልተ ቁርብ እንተዘይኮይኑ ከምቶም ደቀባት ተዛረብቲ ክስታይ ትገብር ኢኻ ማለት። ሕጂ እቲ ሳብያን ላንጉጅ ኣብ ማእከላይ ምብራቕ ዘሎን ኣብ ኤርትራ ዘሎ፣ እቲ ናይ ኤርትራ ተጸሊሉ ቮካላይዝድ ኮይኑ ሓድሽ ቃላት፣ ሓድሽ ዓይነት ኣጸሓሕፋ፣ ዳይሬክሽን ቀይሩ ማለት እዩ። ናይ ደቀባት ዝመልክዎ ዓይነት ምልከት ተቐይሩ ማለት። እዚ ኣብ የመን ዘሎ ሳባዊ ቋንቋ ስታግኔት ገለ ገይሩ ማለት እዩ። ተለቃሓይ ከም ዝነበረ ይርእየካ ማለት እዩ። ሶ ኣነ ዝተማሃርክወን እንግሊሽ ኣኺልወን እየን፣ ዳርጋ እተን ንዓይ ደድልያን እየን ክምሃር ማለት እዩ። ንዓይ ኣይስማዓንን እዩ። ናትካ ክስታይ እንድሕር ኮይኑ ግን ንኣጸቢቑ። ስለዚ ሓደ ዝሎ ማለት እዩ። ቁፅሪ ክልተ እቲ ሳባዊ ሰመቲክ ላንጉጅ ብምሉኡ ኣብ ማእከላይ ምብራቕ በቂሉ እንድዩ ዝበሃል ነይሩ። እዚ ናይ ሎሚ ኤቪደንስ ኣብዛ ኤርትሪያን ትራዲሽን ኣብዚ ከባቢ ዓንቶይ ዝረኣኹ ካብታ ቀያሕ ኤርትሪያን ትራዲሽን ዝበሃል ናይ ቀይሕ ባሕሪ ትራዲሽን ኣብኡ እዩ እቲ ሰሜቲክ ላንጉጅ፣ እቲ ፕሮቶ ሰሜቲክ። ስለዚ ገሊኡ ንከምዚ ናብ በዓል ሂብሩ፣ ናብ በዓል ዓረብ ከይዱ፣ ናባና ከዓኒ እዚ ትግርኛ፣ ትግረ፣ ከምኡ ናብ ኢትዮጵያ ዘለዉ ሰሜቲክ ላንጉጅ ዝኣመሰሉ ከዓኒ ናብ ክስታይ መፂ ማለት እዩ። ስለዚ እዚ ቻለንጅ ዝገብሮ ብዙሕ ነገራት ኣሎ፣ ግን እቲ ሪሰርች ይኹን እቲ ሎጂስቲክ ኢምፖርታንት ንገሊኡ ምስቲ ክስታይካ ደይኮነ እንድሕር ትገድፎ ኮንካ ኣብኡ እቲ ባያስ ገለ መፂኡ ቁርብ ሽግር ዝፈጥር ዘሎ። ኤን ሓንሳብ እቲ ፍልጠት ከምዚ ኢሉ እንድሕር ተዘርጊሑ ከዓ ንድሕሪት ክትመልሶ ብጣዕሚ ብርቱዕ ፃዕሪ ማለት እዩ። Thank you. Yeah. No problem. ኣድሓነት, please go ahead. ሄሎ፣ ሰላም ሰላም፣ ትሰምዑኒ ኣለኹም? ያ፣ ንሰምዓክ ኣለና። Alright, thank you. እወ፣ ብጣዕሚ ብጣዕሚ ደስ ዝብል ኣጋምሸት እዩ ነይሩ ሎማዓንቲ። ኣነ እኳ ሓቂ ዘረባ ስቕ ኢለ እዚኦም ኣሕዋተይሲ በላሕቲ እዮም እሞ ገለ ፅቡቕ ኣይስእኒ ኢለ ኣትየ እምበር ብዙሕ ኣብ ከምዚታት እውን ከም ዘሎ እቲ ስታዲስ ከም ዘለኩም እቲ ኣሶሲዬሽን ከም ዘለኩም ከማን ኣይፈልጥን እየ ነይረ። Thank you, thank you so much. ብዙሕ ተማሂርና፣ ደስ ዝብል፣ ኣዝዩ ደስ ዝብል ትምህርቲ። ሕጂ ዳንኤል ቶማስ፣ ቴንክ ዩ ክልቴኹም። ዝክረኒ ድኻ ዳንኤል? ዝክረኒ ሓምሽ። ሕጂ ብጣዕሚ ደስ ዝብል። እንታይ እየ ክብል ደልየ፣ እዚኦም ኣሕዋትና እውን ካልኦት ዘልዓልዎ ሕቶታት ፅቡቅ ተመሊስልና። እቲ ኣዱላውያን ንርእሱ ንሓደ ኣሕዋተይ እውን ሼር ገይረስ እንታይ ኮን ይኸውን ምስ በልኩ ገሚተ ነው። ኦፍ ኮርስ ትሕት እዩ ዘሎ ርኢናስ ገሚትናዮ። ግን እዚኣ ሕጂ ሓንቲ ቀዳመይቲ ሕቶይ፣ እዚኣ ኣዱላውያን ንስኻ ዘምፃእካ ተርም ድያ ዋላ ዝነበረ ካብ ቀደም እዩ? እዚኣ ሓንቲ ሕቶ እያ። ካልእ ምስ ሓደ ሓውና ኣብዚ ምስ ናይ ሄሪቴጅ ምስ ናይ ዩኔስኮ ብጣዕሚ ዝግደስ ሓውና ዝፈልጦ ሰብ ኣብዚ ሳመር ንወርክሾፕ ንዓዲ ጥልያን 3 ወርሒ ዝኸውን መፂኡ ነይሩ። ሕጂ ንምንታይ ዳ መፂኻ ምስ በልክዎ ብዛዕባ ኣዱሊስ ዓብዪ መፅናዕቲ ይካየድ ኣሎ፣ ስለዚ ንናቱ ወርክሾፕ እየ መፂአ ዘለኹ ኢሉኒ። ሕጂ ብዛዕባ እዚ ትፈልጥ ዶ? ይካየድ። ሕጂ ኣነ ከምዚ ዝበልኩኻ ብዙሕ እውን ኣብ ከምኡታት ዝግደስ ስለ ዘይነበርኩ ንርእሳታ ኣዱሊስ ክሳብ እዛ ሎማዓንቲ ዝገለፅካልና ብዙሕ ኣበይ ከም ዝነበረት እውን ሕማቕ እየ። ብሓፂሩ ብከምኡታት ሕማቕ እየ፣ ኣዝየ ሕማቕ እየ። ብዙሕ ኣይሓተትኮን፣ ግን ኣዝያ ኣደናቒት ከተማ፣ ኣዝያ ታሪኻዊት ቦታ ምዃና፣ ብዛዕባ ዓብዪ ክስታይ ክግበር መፅናዕቲ ክካየድ ከም ዘሎን ን3 ወርሒ ወርክሾፕ ከዓ ምስኡ ዝተተሓሓዘ ከም ዝመፀን ነጊሩኒ እሞ ምናልባት ድኾን ዓሚቕ መፅናዕቲ and well funded ምዃኑ እውን ነጊሩኒ እቲ ሰብ። ሕጂ እዚ ትፈልጦ ዶ እዚ ነገር እዚ ከም ዘሎ? እንድሕር ናይ ብሓቂ ብቑዕ ኣተሓሕዝኡ ከዓ ከምቲ ንሱ ዝበሎ ናይ ብሓቂ ስታይ ተኮይኑ ሲ ንስኻ ኸ ክትሳተፈሉ? ምክንያቱ ብጣዕሚ ዓሚቕ መፅናዕቲ ኢኻ ኣካይድካ እምኖ። ስለዚስ ምስኡ ኸ ኣብኡ ናትካ ኣበርክቶ ወይ ከዓ ክትድህስሶ ነቲ ነገር ዝያዳ እንታይ እዩ ክትፈልጥ ከ ተገደስካ ዶ? To begin with ግን ትፈልጥ ዶ ከምዚታት ዓይነት ሓሳባትን መደባትን ከም ዘሎ? እዚ እዩ ሕቶይ። Thank you. የቐንየለይ ኣድሓነት፣ thank you for coming. ክልተ ነገራት። የስ፣ እታ ኣዱላውያን ትብል ኣነ ንዓይ ከምቲ ክስታይ ሓቲተ ክስታይ ገለ ገይርያ እታ ሽም እታ ከተማ ኣዱሊስ፣ ግን እቲ መብዛሕትኡ ንኣዱሊስ ኣብ ክስታይ ንፈልጣስ ካብ ግሪኻዊ ፅሑፋት ብጣዕሚ ኣዱሊስ ትጥቀሰሉ ኣብዚ ካብ መበል ሳልሳይ ክፍለ ዘበን ድሕሪ ልደተ ክርስቶስ፣ ቅድሚ ልደተ ክርስቶስ ዝተፃሕፈ ኣገዳሲ ዝበሃል ፅሑፋት ኣብ ቀይሕ ባሕሪ ኣዱሊስ ግድነት ኣላ ማለት እዩ። ንኣብነት ኣጋታርኪደስ ትበሃል On the Erythraean Sea ዝብል መፅሓፍ ፅሒፉ እዞም ቶሎሚስ ምስ እዞም ኣዱሊሳውያን ዲል ከም ዝገበሩ ናይ ሓራምዝ memorandum of understanding ከም ዝገበሩ ካብኡ ጀሚሮም። ስለዚ እቲ ኣዱሊስ ኣዱሊስ ዝብል መብዛሕትኡ ግዜ ናይ ግሪክ ስለ ዝኾነ ኣነ ነቲኦም ኣብቲ ከባቢ ዝቕመጡ እቲ ሽም ካበይ ካብ ዝመፀ ዙላ ምስ ኤትኖግራፊክ ሪሰርች ምስ ገበርኩ እዚኣ ኣዱላውያን ትብል፣ ምክንያቱ እታ ኣዱሊሳውያን ሲ እታ ካበያ መፅያ ገሌለ ክስታይ ኮይነ ማለት እዩ። ንግዚኡ ኣዶፕት ገይርያ ኣለኹ፣ ሓቂ ከ ኣነ ክስታይ ገይርያ ማለት እዩ። ቁፅሪ 2፣ ብዙሕ ሪሰርች ብዛዕባ ኣዱሊስ ይግበር እዩ። ሓንሳብ ሓንሳብ ገሊኡ ኤክስካቬሽን ንክግበር ብፍላይ ካብ ዓዲ ጥልያን በዓል ሳፒየንሳ ብዝተፈላለያ ዓበይቲ ዩኒቨርሲታት ዓዲ ጥልያን ኣብ ኣዱሊስ ዳርጋ ዓመት ዓመት ከይደን ክስታይ ይገብራ እየን ማለት እዩ። እዚ ሪሰርች ገለ ገብራ እየን። ኣነ ይግደስ ዶ ምስኣቶም ሪሰርች ክንገብር? ያ፣ ኣብሶሉትሊ። ሪሰርች እዚኦም ኣርባዕተ ሓሙሽተ ዩኒቨርሲታት ጥራይ ዘይኮነ ንኣዱሊስ 250 ሪሰርቸርስ ጌርካ ኣላ ከማን ኣይትውድኣን ኢኻ ማለት እዩ። ብጣዕሚ ገፊሕ ኣርእስቲ እዩ። ድሓር እቲ ሪሰርች በርእስቲ እዩ ዝኸይድ ማለት እዩ። ንኣብነት ንሳቶም ሓንሳብ ሓንሳብ ደሰክፈካ ምስ ሮማውያን ዝነበሮም ርክብ እታ ኮምፖነንት ጥራይ እዮም ዝግደሱ ማለት እዮም። And ኣብቲ መጀመርያ ኣነ ሪሰርች ክጅምር ከለኹ ከምኡ እዩ ጀሚሩ ማለት እዩ። ኦኬ፣ እስኻትኩም ምስ ሮማውያን ኣዱሊስ ዝነበረ ወይ እቲ ናይ ሮማውያን ኣቑሑት ዶ ወላ እቲ ሪሌሽንሽፕ ረኣይዎ። ኣነ ከዓኒ እታ ከተማ ከመይ እንታይ እዩ እቲ ክስታይ ዝገብራ ዘሎ፣ እቲ ፖለቲካል ኢኮኖሚ ናቱ ኣብ ምንታይ እቲ ቁጠባ ተመርኪሱ፣ እቲ ሰብ ከመይ ይነብር ነይሩ። ስለዚ ኣብ ሓንሳብ ሓንሳብ ኣብ መንጎ ሪሰርቸርስ ናይ ክስታይ ፍልልይ ኣሎ፣ ናይ ኢንተረስት ይኹን ናይ ሪሰርች ኮሽንስ ዲፈረንስ ኣሎ። ሓንሳብ ሓንሳብ ጆይን ትገብር፣ ሓንሳብ ሓንሳብ ግን ኖ፣ እዚኣስ ክስታይ ኣይትኸውንን ኢኻ ትብል። እዎ ፈልጥ እየ፣ እዚ ብዙሕ ክስታያት ኣሎ። And ብዙሓት ሰባት ሪሰርች ክገብሩ ከዓ ንደሊ፣ ምክንያቱ ኤቭሪ ሪሰርች ሓንቲ ሓዳሽ ነገር፣ ሓንቲ ፅብቕቲ ነገር ትተሓጋገዝ ኢኻ ማለት እዮም። ሕጂ እዚኦም ኣብ ዓዲ ጥልያን ክስታይ ገለ ዝገብሩ ዘለዉ ብዙሕ ደይት ትገብሩ ኣለዉ ማለት እዮም። ንሕና ብዓቕምና ይኹን ብናይ ኤርትራ ዓቕሚ ክብፃሕ ዘይከኣል ማለት እዩ። ዓቢ ኮንትሪቢሽን እዩ ኣብቲ ናታቶም ክስታይ ክንርኢ ከለና ማለት እዩ። ንኣብነት ኣብዚ ክስታይ ሓንቲ ክስታይ ክንገብር ንኣብነት ካብቲ ሓንቲ ስላይድ ነይራትኒ። እዚኣ ንኣብነት እዛ ኣብ ሃገራዊ ቤተ መዘክር ትርከብ ገሊዓ ማለት እዩ። ከምቲ ስታይሊስቲክ ናቱ፣ ከምቲ ግዜ ናቱ፣ እዚ ከምዚ ዓይነት እዚ ኣሰራርሓ ኣብ 500 ቅድሚ ልደተ ክርስቶስ ዝጀመረ እዩ ማለት እዩ። እዚ ግን ቮካላይዝድ ብክስታይ ዝተፃሕፈ ግእዝ እዩ ማለት እዩ። ሕጂ እዚ ኣብዚ ውሽጢ ኣብቲ ንስኹም ክስታይ ክትርእይዎ ኣብቲ ማእከል ማለት እዩ፣ ብደገ ለማፅ ዘይኮነስ ኣብቲ ማእከል ዝኾነ ወይ ሳዕሪ ወይ ሸልስ ወይ ዝኾነ ኦርጋኒክ ኣሎ ማለት እዩ። ንዕኡ ፈሊኻ ነፊኻ እንድሕር ደኣ ኣውፂእካ ዴት ጌርካዮ፣ እዚ ግእዝ እዚ ኣይዲያስ ክበና ክእል እዩ መዓስ ከም ዝጀመረ። ምክንያቱ ሶፋር ብሰንኪ ኣብ በዓል ኣእማን ገለ ዝፀንሐ ዴት ክግበር ዘይከኣል ስለ ዘጋጠመ፣ ሳልሳይ ክፍለ ዘመን ተጀሚሩ ዝብል ኣብሶሉትሊ ሮንግ፣ ዓቢ ጌጋ እዩ ማለት እዩ። ግን መዓስ ቮካላይዝድ ገለ ኮይኑ ኣብ ከምዚ ኻ ክትረኽቦ ትኽእል ማለት እዩ። ስለዚ ነዚ ንክትገብር ብዙሕ ሪሶርስስ፣ ብዙሕ ኮኦርዲኔሽን ካብ ኢንስቲቱሽን የድልየካ ማለት እዩ። And yes፣ ኣብ ዩኔስኮ ሄሪቴጅ ሪኮርድ ድያ ኣዱሊስ ካብተን ኣብ ዓለም ክሕለዋ ዝግባኣ ናይ ዩኔስኮ ሄሪቴጅ ኣብኣተን እትውት እያ ማለት እዩ። ብዙሕ ክስተያት ገለ ፃዕሪ ተገይሩ ኣብኡ ኣትያ ኣላ ማለት እዩ። ኣብ ኤርትራስ ሓሙሽተ ድየን ሽዱሽተ ዝኾና ከምኡ ዝኣተዋ ኣለዋ ማለት እዩ። እዚኣተን ሲ ናይ ኤርትራውያን ጥራይ ደይኮናስ ጀነራል ኢንተረስት ንዓለም ሙሉእ ደገድሳ ታሪኻዊ ቦታታት ተባሂለን ማለት እዩ። So፣ yeah, I hope እተን ሕቶታት ክመሊስል። No, ፅቡቅ፣ ብጣዕሚ ፅቡቅ። Thank you so much። ብጣዕሚ እየ ዘመስግን። No፣ ፅቡቅ መልሲ። ሕጂ እቲ ዝበልኩኻ ሰብ ኣክቹሊ ካብ ብመንግስቲ ኤርትራ ተወኪሉ ዝኸደ እዩ ማለት እዩ። ኣብዚኣ ናይ ኣስመራ ኣብ ናይ ሄሪቴጅ ክትኣቱ ከላ ኣብ ናይ ዓዲ ሊድ ዝገብር ዝነበረ፣ ሕጂ ከዓ እንታይ ዳ ማለት ቤተሰብ ስለ ዝኾነ ኣጋጣሚ ንምንታይ መፂኻ ምስ በለንስ ብዙሕ እውን ኣየስተውዓልኩሉን። ሕጂ ግን ምስዚ ዝገበርካዮ ዓሚቕ መፅናዕቲ ብጣዕሚ ደስ ዝብል፣ ደስ ዝብል፣ በቃ ተስፋ በካ ንድሕራይ መዓልቲ ሲ ኩነታት ኩሉ ሃዲኡ ኢልና ትንፋስ ተረኺቡ ሲ ብዙሕ ተስፋ ከም ዘለና ንዓይ ንርእሰይ ፅቡቅ ሞራል ዘለዎ ኣጋ ምሸት ኮይኑለይ። እታ ኣዱላውያን እውን ብጣዕሚ ፈትየያ። ቀዳማይ ነገር ብቑዕ ኢኻ ንስኻ ብሓደ ተርም ንክተምፅእ፣ ናይ ብሓቂ ደስ ዝብል። ካብ ኣዱላሳውያን ኣዱሳላ ክብሎ ከማን ኣይክእልን ሓቂ ዘረባ ትሓይሽ። ስለዚ ብጣዕሚ ደስ ዝብል ተርም እያ ኩሉ ነገር። Thank you, thank you። ዳሕራይ መዓልቲ ከምዚታት ገለ ክህልወኩም ከሎ ስደዱልና፣ we will join you። የቐንየለይ። Thank you so much። Thank you ድሓነት። Okay ማርኮ፣ go ahead። Right፣ የቐንየለይ ዳንኤል፣ እቲ ካልኣይ ዕድል ስለ ዝረኸብኩ። ናይ ኣብርሀ ሕቶ ተመሊሰ ክሓትት እየ። መልሲ ምናልባት ስለ ዘይረኸብኩላ ኣይመስለኒ። ሕጂ ከም ንፈልጦ በዓል ናይ ኣክሱማይት ዝበሃል ኣብ ካሪኩለም እውን ሰፊሩ ኣሎ። ሕጂ እዚ ናይ ኣዱሊስ ከም ኪንግደም ክፍለጥ እንተኺኑ እንታይ ዓይነት ክራይቴርያ የድልዮ? ወይ ሓንቲ ድያ ክልተ? ሕጂስ ጎስጓስ የድልዮ ዶ? ጎስጓስ እንተ ዘድልዮ፣ እቲ ከም ዝርድኣኒ ኣዱሊስ ሃብታም ወደብ ጥራሕ ዘይኮነት ብዙሕ ጽልዋ ኣብቲ ከባቢ ዘነውራ እያ። ኣነ ከም ተረድኣኒ ንፈለማ ግዜ ክንሳሕ ዝፈልጥ ዘለኹ ዳንኤል የቐንየለይ። ብዘይ መጠን ኣዝዩ ጽዑቕ መጽናዕቲ እዩ ከም ኣድሓነት ዝበለቶ። ክፍለ እውን ዓንቶ ጠቒስዎ ነይሩ ኣብ ካሪክለም ዘይሰፍር፣ ክሰፍር ዝግብኦ እዩ እዚ እቲ መጽናዕቲ። ቁርብቲ ካብ ስምዒታት ክትወፅእ ኣለካ፣ ካብ ሃገራውነት ክትወፅእ ኣለካ፣ ካብዚ እዚ ዶ እዚ ገለ ምባል ክተርፍ ኣለዎ። ኣብ ሳይንስ ተመርኮሰ ከምቲ ዝገበርካዮ ዓሚቕ መጽናዕቲ እንተኸይኑ ግን ጽልዋ ናይ እቲ ከባብን ናይቲ መንግስትን ከም ዝረአናዮ ኣብቲ ዞባ ጥራሕ ዘይኮነ ቁሩብተይ ዝያዳ ከም ስለ ዝኸደ እዚ ኣዱሊስ ኪንግደም ዝብል ከም እንታይ ንበሎ፣ ንምንታይ ዘይትግስግሰሉ ወይ እውን እኹል መጽናዕቲ ስለ ዘየለይ ድዩ፣ እኹል ፍልጠት ስለ ዘየለ ድዩ? ገንዘብካ ኣብ ሳይንስ ነገራት ቀስ ኢሎም እዮም ዝቕየሩ። ክልተ ነገራት። ሓደ መጀመርያ እታ ዲዘርቴሽን ፅሒፈ ምስ ወዳእኳ እዚ ሓደ ክስታይ ኣሎ፣ ሓደ ኢንስቲቱሽን ኣሎ። እዚ ነዞም ዝቕፅሉ 10 ዓመት ትሬንድ ሴት ዝገብሩ ሪሰርች ኢሎም ፒክ ገይሮማ። ቀስ ኢሉ እዩ ክስታይ ገለ ዝገብር እዚ ደኣቱ ማለት እዩ። ሓደ መጀመርያ ሕጂ ቀረባ እዩ፣ ሕጂ ቀረባ ኢና ወዲእና ማለት እዩ። ስለዚ 2019 እያ ወፂኣ ማለት እዩ። ደሓር እቲ ኣብ ካሪክለም ይኹን ኣብ ትምህርቲ ወይ ኣብ ከምዚ ክስታይ ኣትዩ ወላ ኣብ ክትዕ እውን፣ ኣነ ብዙሓት ሰባት ከይዶም እቲ ላቲቱድ ሎንጊቱድ እቲ ሜትሮ ገለ ገይረ ዓቂነዮ ዘለኹ ኮንፎርም ክገብሩኒ፣ ከምዚ ንኣብነት ኣብ ከስከሰ ብዙሓት ሰባት እታ ክስታይ ቻለንጅ ምስ ገበርኳ እታ ኤርትራውያን ይኹን ኢትዮጵያውያን ካብ ማእከላይ ምብራቕ ኣይኮኑን መፂኦም፣ ኩሉ እቲ ኤቪደንስ ገለ ምስ በልኳ ብዙሓት ሰባት ከስከሰ ከይዶም ሜጀር ገለ ምሊታት ገለ ገይሮም ኮንፎርም ዋላ ከም ክትዕ ኣብ ሃገራዊ ክትዕ ድዩ ገለ ክኣቱ ክኽእል ኣለዎ። ናብ ከምኡ ንክንበፅሕ ቁሩብ ግዜ ከድልየና ገለ ማለት እዩ። ደሓር እቲ ኣካይዳ ናይ ሳይንስ ቀስ ኢሉ እዩ ማለት እዩ። ሕጂ ዝቀላቐል ዘሎ እቲኦም ኣፀቢቖም ምስዚ ኣይዲዮሎጂ ዝኸዱ ዝነበሩ እዚ ኩነታት ክመፅእ ምስ ጀመረ ቁሩብ እናሰሓበ እናሰሓበ ሽዑ እቲ ሳይንስ እናበዝሐ ማለት እዩ። እቲ ሪሰርች ምብዛሕ ከምዚ ድሓነት ክትብሎ ዝፀንሐት ኣብ ኣዱሊስ ምብዛሕ ክስታይ ምግባር ማለት እዩ። ቅድሚ ሕጂ ብዙሕ ብወደብ ናይ ኣክሱም ንኣክሱም ኣክሱም ኣክሱም ስለ ዝዓብለሎ ካብኡ ንክወፅእ ቁሩብ ግዜ ክወስድ እዩ ማለት እዩ። እታ ካልኣይቲ ኣገዳስነት ከም ዝነበራ ኣዱሊስ፣ እዚ ንሕና ኣይኮናን ክስታይ ንብሎ ማለት እዩ። እዚ ኣብ ፐሪፕለስ እንድሕር ደኣ ከይድካ ኣብዚ ቀዳማይ ክፍለ ዘበን ዝተፃሕፈ ግን መሰረቱ ቁሩብ ንድሕሪት እውን ክኸይድ ይኽእል እዩ ዝብል ገምጋም ኣሎ ማለት እዩ። ፐሪፕለስ እንታይ ማለት እዩ? 37 ካብ ኣሌክሳንድሪያ ካብ ግብፂ ጀሚርካ ክሳብ ህንዲ ዘሎ ቦታታት ከምኡውን ኣፍሪቃ፣ ስለዚ ክልቲኡ ብቀይሕ ባሕሪ ጌርካ ህንዳዊ ውቅያኖስ ገለ ጌርካ ንህንዲ ከምኡውን ህንዳዊ ውቅያኖስ ገለ ጌርካ ክሳብ ታንዛንያ ራፍታ ትበፅሓሉ ወይ እውን ንታሕቲ ትበፅሓሉ 37 ወደባት ኦር ከተማታት ይገልፅ ማለት እዩ። ሕጂ ኣብቲ ቃላት ኣብቲ መበቆላዊ ብግሪክ ዝተፃሕፎ እንድሕር ደኣ ከይድካ ንሰለስተ ኣብቲ ቃላት ኤምፓየር ምዃና ማለት እዩ። ሕጂ ኤምፔሪዮም ዝብል ማለት እዩ። ኤምፔሪዮም ዝጥቀመለን ኣገላልፃ ካልኦት ክስታይ ክትገብር ትኽእል ኢኻ ማለት እዩ። እቲ መጀመርያ ዝገርመካ ኤምፔሪዮም ድሕር ደኣ ኮይኑ መንግስቲ ዘለዋ ናታ ወደብ ማለት እዩ። ንሰለስተ ኤምፔሪዮም ኢሉ ይገልፀን ማለት እዩ። ደሓር ካብኣተን ከዓ ፍልይ ኣቢሉ ንሰለስተ ከዓኒ ሊጋሊ ሊሚትድ ፖርት ኖሚኑም ዝብል ማለት እዩ። ሊጋሊ ሊሚትድ ፖርት ማለት እንታይ ማለት እዩ? ዝኾነ ሲስተም ኣሎ ኣብቲ ቀይሕ ባሕሪ። ስለዚ እስኻ ከም ነጋዳይ ሲ ንኣብነት 500 ክሻ ክስታይ ሂበካ፣ ዕጣን ሂበካ፣ ሸጥካ ትኸፍለኒ ኢለካ። ኤንድ እቲ ሲስተም ንክልቴና ኣኮሞዴት ትገብረና ማለት እዩ። ግድነት ኣይኮነን ባርተር ክትገብር ወይ እንካን ሃባን ክትብል፣ እቲ ናይ ዘይምትእምማን ማለት እዩ። እንድሕሪ ደኣ ሳክሰስፉል ቢዝነስ ኣሎ ኮይኑ ሲ እቲ ሓንሳብ ሓንሳብ ያ ሸጥካ ክፈለኒ ገለ ክትበሃል እንድሕሪ ደኣ መፂእካ ውሕስነት ኣሎ ወይ ናይ ምትእምማን ወይ ድማ ሕጋዊ ማለት እዮም። እዚ ብሕጊ ዝተዋሕሰ ሊጋል ሊሚትድ ፖርት ነይራ ኣዱሊስ ካብተን ሰለስተ ማለት እዩ። እታ ሓንቲ ጠፊኣ፣ እቲአን ክልተ ከዓኒ ናይ ኣዱሊስ ቁስታየን ነይረን ማለት እዩ። ሕጂ እዚ ገደፎ እሞ ኣብቲ ኣርኪኦሎጂካል ሪኮርድ ከይከትካ ኣብቲ ኣገላልፃ ማለት እዩ። ንኣብነት ንዓኻስ ሰለስተ ከተማታት ግለፅ ኢለካ፣ ሓንቲ ቦስተን፣ ሓንቲ ኣስመራ፣ ሓንቲ ከዓኒ ንእሽተይ ከተማ፣ ንኣብነት ደቀ ምሓረ ግለፅ። ኣብ ኣገላልፃኻ ብዝሒ ህዝበን ዘለካ እንታይ ምዃነን ይፈላለዩ ማለት እዩ። እዚ እተን 37 ኣብ ፐሪፕለስ ትሪኦ ዘለካ ሕጂ ከምኡ ኣሎ ማለት እዩ። ንገሊአን ንኣሽቱ እየን፣ ንገሊአን ወደባት እየን ንኣሽቱ እየን፣ ገሊኣተን ከምዚ ክስታይ ኣይኮናን፣ ከምዚ ሰከንደሪ ፖርት እየን ገለ ኢሉ ንኩለን እዩ ዝገልፀን። ኣብ ውሱናት ቦታ ጥራይ እዚኣተን መንግስቲ ዘለወን ናተን ሰንተር ዘለወን፣ ግን ኣብ ኣዱሊስ ምስ በፅሐ ከዓኒ እዚ ሌጋል ሊሚትድ ፖርት ማለት እዩ። ስለዚ ንብረትካን ክስታይካን ድሕለወልካ ፕላስ ንግዲ ከዓኒ ብዘይ ክስታይ ከተካይደሉ ትኽእል እንድሕሪ ዓይነት ተመክሮ ይኹን ወይ ክብረት ነይርካ ኮይኑ ኣብቲ ሪጅን እቲ ማዕረ ክንደይ ነጋዶን ማዕረ ክንደይ ክስታይ እናባኻ መፁ፣ ኩሎም ዝተሰዱ ኩሎም ነጋዶ ኣብ ኣዱሊስ እዮም ኩሉ ግዜ ዘዕርፉ ነይሮም ማለት እዮም። ብፍላይ ንክስታይ ንክኸዱ ማለት እዩ። እዚ ንህንዲ ክኸዱ ድዮም እቲ ውሕስነት ድዩ ኩሉ ማለት እዩ። ናብ ክስታይ ናብ ኤምፓየር፣ ኣነ እዚ ኪንግደም ጥራይ ደይኮነስ ኪንግደም ውሑድ እዩ፣ ኤምፓየር ዓይነት ገፅ እዩ ክኸይድ ዝግብኦ። ምክንያቱ ናይ ኣዱሊስ ተዳሪኻ ንኣሽቱ ንኣሽቱ ኪንግደምስ እየን፣ ብዙሓት ንኣሽቱ ንኣሽቱ ነጋውስ ዘለዋ ኣተሓባቢራ ክስታይ ገለ ገይሩ ዘሎ ማለት እዩ። ኣብ ከምኡ እንተበፂሕካ ኤምፓየር እዩ ደለካ፣ ንግስነት ኪንግደም ኣይኮነን ደለካ ማለት እዩ። ኣይ ቲንክ ሕቶኻ መሊሰልካ ከም ተስፋ ገብር። የቐንየለይ ዳንኤል። ቶማስ ዕድል እንተሃቢኒ እቲ ንሓርማዝ ዝበልካዮ ንፈልጦ ኢና ክንደይ ክሳብ ክንደይ ሚዛን ከም ዘሎ። እቲ ሕቶይ ካብ ንኣብነት ናብ የመን ድዩ ናብ ዝተፈላለየ ናብ ኤሽያ ክኸይድ እንተኸይኑ ዝተረኽበ መፅናዕቲ ኣሎ ዶ ወይስ ኤቪደንስ ኣሎ ዶ ወይስ ብሲናይ ኣቢሉ ናብ ግብፂ ኣቢሉ ይኸዱ ነይሮም? ብባሕሪ እዮም ወሲዶሞ። ፍሉያት መራኽብ ሰሪሖም ንዕኦም ዝኸውን ኣብቲ እዋን እቲ እቶም ቀንዲ ተዋሳእቲ እዚኣ እቲኦም ቶሎሚስ እዮም ነይሮም ማለት እዮም። ካብ ክስታይ መፅናዕትታት ኣካይዶም ማለት እዮም። ሕጂ እቲኦም ሓራምዝ ዝሰልጠኑ እንተኮይኖም ምሁራት ማለት ትሬንድ ዝኾኑ እዮም ማለት እዮም። ክስታይ ብዙሕ ኣየድልየካን እዩ። ከማን እቲ ካልኩሌሽን ነይሩ ኣነ ድገረመኒ ማለት እዩ። ሓደ ሓርማዝ 40 ፈረስ ናይ 200 ሰባት ዓይነት ሬት ማለት እዩ። ሓደ ሓርማዝ ዝሕዘልካስ ከምዚ I think the other way round፣ ሓደ ሓርማዝ 200 ፈረስ 400 ወተሃደራት ዝሕዝ ቦታ ዓይነት ክስታያት ገለ ካልኩሌሽን ገለ ማዕረ ክንድኡ ክስታያት ነይሩ ማለት እዩ። ስለዚ 200 ፈረስ ዝሕዘልካ ንሓደ ሓርማዝ ቦታ ትህቦ ፍሉያት መራኽብ ሰሪሖም ብክስታይ፣ ምክንያቱ እቲ ክስታይ ኣይከኣልን እዩ ብደዘርት ከተካይዶም እቲ ዝበልዕዎ ማለት እዮም። ኣብ መዓልቲ ካብ 200 ክሳብ 300 ፓውንድ ወይ ድማ ካብ 150 ክሳብ 100 ኪሎ ገረብ ወይ ቆፅሊ እዮም ዝበልዑ ማለት እዩ። And ብዙሕ ብዘይ ማይ ኣይፃወሩን እዮም። ማክሲመም ክኸዱልካ ድኽእሉ 3 መዓልቲ። ስለዚ በቲ ፃምእቲ ብፍፁም ኣይዋፅኣካን እዩ ናታቶም ቀለብን ማይን ሒዝካ ንክትከይድ ማለት እዩ። ባሕሪ ግን ኣብ ውሽጢ 9 መዓልቲ ካብቲ ሽዕኡ ካልኩሌት ዝገበርናዮ ንኣብነት ዶሳንጀስ ዝነገረና እተን መራኽብ ክንደይ ከም ዝኸዳ 1000 ስታድያ ማለት 180 ናውቲካል ማይል ኣብ 24 ሰዓት ክኸዳ ይኽእላ ኢሉ እተን መራኽብ ማለት እዩ። ብከምኡ ገምጋም እንድሕሪ ደኣ እቲ ዲስታንስ ካልኩሌት ገለ ጌርካዮ ካብ ኣዱሊስ ንኣብነት ናብ ወደብ ናይ ግብፂ ናብ በዓል ማዮስ ሆርሞስ ንኣብነት ከም በዓል እዛ ማርሳ ጓሲስ ክትከይድ እንድሕር ደኣ ኮንካ ኣብ 9 መዓልቲ ክትበፅሕ ትኽእል ኢኻ እናዕረፍካ። ኣብ ጥቃ ስዋኪን ደላ ናይ ቀደም ፖርት ዝነበረት ኣብኣ ንኣብነት ድሕሪ 4 መዓልቲ ትወስደልካ፣ ካብኣ 2 መዓልቲ ከምኡ እናገበርካ ከተብፅሖም ትኽእል ኢኻ ውሽጢ 9 መዓልቲ ማለት እዩ። 9 መዓልቲ ዕድል ኣለካ ማለት እዩ። ምክንያቱ እቲ ሎጂስቲክ ናይ ውግእ ካብቲ መጀመርያ ካልኩሌት ዝገበርናዮ እሱ ማለት እዩ። ይከኣል ዶ ይከኣልን እዩ? 73 ሓራምዝ ከተካይዶም። ሕጂ ካብቲ ቀንዲ ኣብ ካልእ ቦታታት ኣይነበሩን። ኣብ ካልእ ቦታታት ንክትሕዞም ኣየዋፅኣካን እዩ። እዚኦም ተዋጋእቲ ሓራምዝ ዘብለካ ቀለብ የብሎምን ማለት እዮም። ሳዕሪ ይበልዑን እዮም። ስለዚ ንኣብነት ሳዕሪ ዝበልዑ ነይሮም እንተትኾኑ ኣብቲ ዴልታ ናይ ግብፂ ኣብኡ ከም ከብቲ ተብልዖም። ሓራምዝ ሳዕሪ ስለ ዘይበልዑ ኣግራብ ከምዚ ክስታይ እዮም ማለት እዮም። ስለዚ ሓረስቶት ብጣዕሚ እዮም ዝፈትውዎም ኣብዚ ብፍላይ ኣብ ክስታይ ዝነበሩ ኣብ ግዜ ኣዱላውያን ዝነበሩ ሓረስቶት ማለት እዮም። ሓደ መሬት ትቁጥቁጥልካ፣ ምቁራፅ ገረብ ገለ የድልየካን እዮም ባዕሎም ክስታይ ይገብሩልካ። ቁፅሪ 2 ነቶም ኣናብር ዝብኢ ጠለበጊዕ ላሕ ደብሉካ ዘለዉ ንዓታቶም ዝሰጉልካ ማለት እዩ። እቲ ዝዓበየ ከዓኒ ድኹዒ ማለት እዩ። 300 ፓውንድ ዝኣክል 150 ኪሎ ማለት እዩ በሊዖም ልዕሊ 50 ካብኡ ድኹዒ ማለት እዩ። ስለዚ እንድሕሪ ደኣ ሓረስታይ ኣብ ቀዳማይ ክፍለ ዘበን ወይ ቅድሚ ልደተ ክርስቶስ ልደቱ ወይ ድማ ኣብዚ ግዜ ኣዱላውያን እንድሕር ደኣ ነርካ ኣብ ዓለም ከም ሓርማዝ ዝኣክል ፅቡቅ ነገር ከጋጥመካ ኣይክእልን እዩ። መሬት ቁጥቁጠልካ፣ ኣናብር ወይ እዚኦም ከብትኻ ክስታይ ዝገብሩ ሰጎልካ ድኹዒ ህበካ። እንዳ ሓንሳብ ሓንሳብ ከዓኒ ኣብ እንድሕር ፅቡቅ ቦንድ ገለ ጌርካ ከዓ ኣብ ስራሕ ድሌትካ ስራሕ ከተስርሖ ትኽእል እንድሕር ደኣ ኮንካ፣ እዚ ብኸምኡ ምክንያት እዩ ኣብ ዓድና ሓርማዝ ከም መልኣኽ ዝቁፀር ገለ ማለት እዩ። ኣብ በዓል እዚኦም ካልኦት ከም በዓል ስዑድ ዓረብ መሰል፣ ኢራን ወይ ድማ እዚ ናይ ቀደም ፋርሲ መሰል ከም ሰይጣውንቲ እዮም ዝቁፀሩ ሓራምዝ። ንኣብነት ኣብ ቁርኣን፣ ኣይዝከረካ ጥቕስላ ሓንቲ ሱራ ማለት እዩ። ኣብ እታ መሓመድ ዝተወልደላ ዓመት መካስ እዚኦም ኣዱላውያን ሓራምዝ ከይዶም ኣብኡ ከይዶም ማለት እዮም። ኣብቲ ኣፍ ደገ ምስ በፅሑ እቶም ወተሃደራቶም ሓሚሞም፣ እዚ ፍንጣጣ ወይ እዚ ቦግቦግ ዝብል መፂኦም ገዲፎሞ ማለት እዩ። ሽዑ እሳቶም ከም ተኣምራት ትሪኦማ ማለት እዩ። እጂ ኣብቲ ሱራ ኣይዝከረካን እዩ ኣላህ ካብቶም ሓራምዝ ዘለዎም ወተሃደራት ከድሕነካ ኢሉ ይፅሕፍ ማለት እዩ። ወይ ድማ እቲ መሓመድ ተወልደሉ ዓመት ወይ እቲ እስላሚክ ካላንደር፣ የር ኦፍ ኤሌፋንት ዓም ኣልፊል ኢሉ ዝጅምር ማለት እዩ። የር ኦፍ ኤሌፋንት ማለት እዩ። 571 ካባይ እታ ካላንደር ትጅምር ማለት እዩ። እዚኣ እያ እታ ክስታይ ማለት እዩ። ማዕረ ክንደይ ኣብ ሳይኪክ ናቶም ሽበራ ክስታይ ገለ ገይሩሎም ማለት እዩ። ኣብ ፋርሲ ክሪቸርስ ኦፍ ኣሕሪማን እዮም፣ ኣጋንንቲ እዮም ዝብሎም ንሓሳብ። ምክንያቱ ብህንድን ብኣዱሊስን ብክልቲኡ ጭፍጨፉ ገለ ስለ ዝነበሩ ማለት እዩ። ኣብ ህንዲ ከም ስርዓት ማዕረ ክንደይ ከም ዝምለኹ ርኢኹሞም ኣለኹም። ኣብቲ ቤተ መቅደሳቶም ሓራምዝ ክስታይ ገለ ብዙሕ ኣሎ ኣብቲ ክስታይ ማለት እዩ። ብዓድና ከዓ መልኣኽ እዩ ሓርማዝ ማለት እዩ። ስለዚ እሱ ክስታያት ክልቲኡ የርእየካ ማለት እዩ። ኣይ ሆፕ ተመሊሳ ትኸውን ሕቶ። የቐንየለይ። Thank you ማርኮ። ኣብዚኣ ሓቶ ኣላ ካብ ዕቁባይ ፍስሃ ዳንኤል ከንብበልካ እየ። Can we say we Eritreans have heritage or ancestry of ኣዱላውያን people? Yeah, absolutely. ኮምፕሪሄንሲቭ እዩ ነይሩ። ኮምፕሪሄንሲቭ ማለት እንታይ ማለት እዩ? ኣሕባሪ ግን ነቲ ኢንዲቪጁዋል ፀቂጡ ንሕብረት ዝስውእ ከምዚ ሜልቲንግ ፖት እዩ ነይሩ እቲ ኣዱላውያን ገለ ንብሎ ዘለና ማለት እዩ። ብጣዕሚ ክስታይ ማለት እዩ። እዚ ኣብ ኣዱላውያን ፓርቲ ንክትከውን ሲ ውሑዳት ነገር ኢኻ ክስታይ ክትገብር ዝግባኣካ፣ ንኣሽቱ ንኣሽቱ ነገራት ማለት እዩ። ሓደ ጉዳይ ግብሪ ነይሩ ማለት እዩ። ግብሪ ትኸፍል ቨሪ ቨሪ ሚኒማል ክምስቶም ካልኦት ኣወዳዲርካ ገለ ማለት እዩ። ግን ኢን ኤክስቼንጅ ከዓኒ ብዙሕ ኣክሰስ ቱ ብዙሕ ነገራት ኣብቲ ክስታይ ክርከብ ዘይከኣል፣ ንኣብነት ዕዳጋታት፣ ከምኡውን ኣክሰስ ገለ ነይሩ ማለት እዩ። ስለዚ እቲ ግብሪ ትኸፍሎ ዘለካ ሜይቢ 10% ብጣዕሚ እዩ ዘዋፅእ ምስቲ ካልኦት ኤክስፕሎይቴሽን ሓዊስካ ገለ ማለት እዩ። ደሓር ከምዚ ክስታይ ኣይረኣዮም፣ ብዙሕ ኣይረኣናን ኣብዚ ናይ ኣዱሊስ ከምዚ ንሓደ ሰብ ዋላ ካብ እምነቶም ዋላ ካብ ኣተሓሳስቦም ፍሉያት እንድሕር ደኣ ኮይኖም እቲ ለቨል ናይ ቶለራንስ ኣብኣቶም ዝረአ ሓንሳብ ሓንሳብ እንድዒ መግለፂ ከማን ኣይትረኽበሉን ኢኻ ማለት እዩ። ስለዚ ከምዚ ኮምፕሪሄንሲቭ ኣይደንቲቲ እዩ። ሓደ ክልተ ክትገብር ኣለካ። ህይወት ሰብ ከተጥፍእ የብልካን፣ ንብረት ናይ ሰብ ከተበሳብስ የብልካን። እዚአን ክልቲአን ማለት እዩ። ድሕሪኡ ኣብቲ ትራዲሽናል ክስታይ እዩ ዝኣቱ ገለ ማለት እዩ። እዚአን እንድሕር ደኣ ገለ ጌርካ ፓርት ናይቲ ኮምፕሪሄንሲቭ ማለት እዩ። ኣንሰስትሪ ክስታያት ገለ ኣሎ ዶ? እቲ መብዛሕትኡ ብዙሕ ባህልታት ኣሎ ኢምቤድድ ዝኾነ ነገራት ኣብ ዲሰንዳንት ምዃኖም ኤርትራውያን ደመልክተልካ ማለት እዩ። ክልተ ኤግዛምፕል ክበካ። ሓደ፣ I don't know፣ እዚ ሓደ ግዜስ ኣብ ሓደ ገጠር ኣርኪኦሎጂ ክንገብር ገለ ከይድናስ እንታይ ትገብሩ ኣለኹም ዘም ደቀይ ገለ ኢለና ኣንስቲ፣ ንሕና ተመራመርቲ ስነ ጥንቲ ኢና ገለ ኢልናዮም ሲ። ሕጂ ባዕ ብዚ ደኣ እሞ ናይ ደቂ ሕድርትና እንዲ ገለ ኢለን ሽንፋእ ነፂገናልና ማለት እዩ፣ ካብ ደቂ ሕድርትና ከይረኽባና ገለ ማለት እዩ። ሕጂ እታ ሽንፋእ ምንፃግ ንሓራምዝ ኣብ ገዛኻ መፂኦም ከየፍርሱልካ መዕቀቢ ትጥቀመላ ዝነበረት እያ ኣብ ቀደም ማለት እዩ። ሕጂ ከምዚ ክፉእ ከይመፀካ፣ ሓሳብ ከይመፀካ፣ ሰብ ዓይኒ ከይገብረልካ ገለ ኣብ ካንሸሎታት ሽንፋእ ክነፅጋ ወይ እታ ሽንፋእ ምንፃግ ትብል ኢምቤድድ ማለት እዩ። ካብ ቀደም ድመፀ፣ ሕጂ ግን ሓንሳብ ሓንሳብ ከይሓተትካ ድግበር ነገር ገለ ኣሎ ማለት እዩ። ቁፅሪ ክልተ ማዕረ ክንደይ ኢምቤድድ ምዃኑ ማለት እዩ። ሕጊ ካስተማሪ ሎው ኣሎ፣ ሕጊ ቀርኒ ሓርማዝ ድዩ ገለ ትበሃል ኣላ፣ I don't know እታ ኤግዛክት ሽማ፣ ክትሕግዙኒ ትኽእሉ ኢኹም ማለት እዩ። እታ ኣውራ ክዛረበላ ደልየ ዘለኹ ከዓኒ ማዕረ ክንደይ ኤምበደድ ምዃና። እዚኣ ምግቢ ወይ ስዋ እንዳ ሰብ እንድሕሪ ከድካ ሰብ ጥዒሙ ድህበካ ካልቸር ኣላ ምሽ? ኣብዚ ምዕራብ ሲ ፕረሲደንት ጥራይ እዩ ቴስተርስ ዘለዎ፣ ፕረሲደንትታት ከይቅተሉ ማለት እዮም። ኣብ ዓድና ኣነ ብሓደ ውራይ እንድሕር ደኣ ከይደ እታ ስዋ ትበን ደላ ወይ ምግቢ ትበን ደላ ወይ ሓንቲ ኩላሰ ወይ ጥዕም ኣቢሎም ዝውሃብ ማለት እዩ። እቲ ታሪክ እንድሕር ደኣ ርኢኹሞ፣ ሓደ ሰብ ንሓደ ስድራ ወዶም ቀቲሎምሎም እሞ እታ ሰበይቲ ብጣዕሚ ስለ ዝሓረቐት ነቲኦም ጓላ ድዮም ገለ ክወስዱ እቲ መርዓ ክስታይ ክገብርዎ ፈቲኖም። እታ ሰበይቲ ካብ መዓንጣ ሓርማዝ መርዚ ውፅያ ብኣ ገይራ ሰሚማቶም። ካብ ብሽዑ ንንዮ ብሙሉእ እቲ ቦታ እቲ ኣብ በዓል ኤርትራታት እንድሕር ደኣ ርኢኹም ሰብ ስዋ ጥዒሙ ክበካ ገለ ከሎ ካብኡ ዝታይ ዝኾነ ማለት እዩ። ሶ ማዕረ ከምኡ ነይሩ፣ ማዕረ ክንደይ ኤምቤድድነስ ከም ዘለዎ ካብዚ ግዜ እዚ ዝመፅእ ብዙሕ ኣሎ። ሽሕን ሚእትን ሕጂ ግዜ ከይወስድ እምበር ክንደይ ምተዛረብና ማለት እዩ። ስለዚ ኣብሶሉትሊ ኣብሶሉት ዲሰንዳንትስ ምዃኖም እዚ ዘይበሃል እቲ ኣሰራርሓ ገዛውቲ ይኹን እቲ ክስታያት ብዙሕ ኣሎ። ኣብዚ ሞደርን ክስታይ ትሪኦ ብዙሕ ሓንሳብ ሓንሳብ ድገርመካ ብዓይኒ ኢኮኖሚ ክትሪኦ ከለካ እውን ዘይዋፅኣካ። ንኣብነት ገጅፍ መሰረት ጌርካ ገዛ ምንዳቕ መሰረታ እንተዘሊላ ፀቢቓ ድልድል ኢልካ ምሕሳብ፣ ግን ብቁጠባ ክትሪኦ ከለካ መዓት ገንዘብ ዘጥፍኣልካ እዩ። ክንደይ ኢንጂነርታት ኣርኪቴክትስ ዝበኽይሉ ነጥቢ ማለት እዩ። ካብዚ ናይ ኣዱላውያን ማለት እዩ በቢ ክስታይ ስለ ዝኸይድ መሰረት ገጂፍካ ትጅምር። ምክንያቱ 5 ሴንቲሜተር እናጎደለት ንላዕሊ ስለ ትኸይድ ማለት እዩ። ኣብ ብዙሕ ነገራት ክትሪኦ ትኽእል ኢኻ ኣብ ሽሕን ሚእትን። ቶማስ፣ ሪቶ ዶ ከቕርበላ ኣብዛ ናይ ሕጂ መልሲ? Go ahead. Yeah, sure. ዳንኤል፣ እዛ ኣንሰስትሪ ዝበልካያ ቁሩብ ጥንቃቐ ዘድልያ ይመስለኒ። ምክንያቱ ንገለ ኤሪትራውያን ክውክል ይኽእል እዩ ወይ ናይ ኣንሰስትሪ ክህልዎ ክእል እዩ፣ ግን ሙሉእ ኤሪትራ ግን ይውክል ኢልካ ምዝራቡ ቁሩብ ምጥንቃቕ ተድሊ ይመስለኒ። ምክንያቱ ኤሪትራ ናይ 19 ክፍለ ዘመን ፈኔሞና ልክዕ ከም ካልኦት ሃገራት እያ ኢና ንብል እሞ ንኩሎም ዝውክል ኣይመስለንን በሃላይ። ንኩሉ ብምሉኡ ንክውክል ሓንሳብ ሓንሳብ ክትሓስብ ኣይትኽእልን ኢኻ ማለት እዩ። ማጆሪቲ እቲ መብዛሕትኡ እንድሕሪ ወይ ድማ ኣብ ኤርትራ ንዘለዉ እንድሕሪ ዝውክል ኮይኑ ሓቅኻ ኣለኻ እሱ ማለት እዩ። ግን ኣነ እቲ ክስታይ ዝረኣየኒ እቲ ናይ ዕጣን ንግድታት ይኹን ንኣብነት ነዚ ናይ ኣዶሊስ ኣርኪቴክቸር ሪኮንስትራክት ንክገብር ኣብ ሓልሓል መታሕት ኣብኡ ኣላ ሓንቲ ኣቤል ፒቫ ኤክስካቬት ዝገበራ ዓራቱ ትበሃል ሳይት፣ ካብኣ ልክዕ ዓይነት ኣሰራርሓ እዩ ዘለዎ፣ ዳርጋ ሓደ ዓይነት ማለት እዩ፣ እቲ ኤክስቴንሽን ማለት እዩ። ድሓር ናብዚ ደቡብ ገፁ ክግስግስ ከሎ እቲ ዓይነት ኣርኪቴክቸር ክስታይ እናኾነ እናተቐየረ ዝኸደሉ ማለት እቲ ኣብዚ ቅድም ድሓር እናተመሓየሸ ዝኸደሉ ትሪኦ ማለት እዩ። ስለዚ ኣብ ብዙሕ ኮምፕሪሄንሲቭ ዝኾነ ክስተያት ዳርጋ ኣሎ ኣብ መብዛሕትኡ እዚኦም ትራዲሽናል ኤርትሪያን ሶሳይቲ ዝበሃሉ ማለት እዩ። ንኣብነት እቲ እሹ ክመፅእ ዝኽእል ንኣብነት ኣብዚ ቀረባ ግዜ ዝመፁ ንዖም ከየመልክቶም ድዩ ገለ ምኔታት እንተበቲ ዋላ ንኣብነት እቲ ቀንዲ እዚ ኢሹ ዝኾነ ንኣብነት ናይ ራሻይዳ በቲ ኣብ ሪሌሽንሽፕ ምስ ኣዱሊስ ነይርዎም ዋላ ኣብ ዓዲ ዓረብ ገለ ምኔታት ከለዉ ማለት እዮም፣ ከምዚ እዚ ኣብቲ ማፕ ዝረኣናዮ ማለት እዩ። ስለዚ ካብ ኣዱሊስ ከምልጥ ዝኽእል ኣብዚ ሕጂ ዘሎ ናይ ኤርትራ ዳርጋ ክሓስብ ኣይክእልን እየ። ዋላ ራሻይዳ 150 ዓመት ትገብር ናብ ኤርትራ መፂኦም ካብ ዓዲ ዓረብ እዮም መፂኦም ዋላ እንተበልካ ኣብቲ ምዕራባዊ ዓዲ ዓረብ ሪሌሽንሽፕ ምስ ኣዱሊስ ክህልዎም ይኽእል እዩ ኣንሰስትሪ። It's just a question of time ማዕረ ክንደይ ሪሰርች ትገብረሉ እንተዘይኮይኑ። እዚስ ናይ ቀይሕ ባሕሪ ዓይነት ምዕቡል ኣይዲዮሎጂ and comprehensive business ክስታይ ዝነበሮ ኤንተርፕራይዝ ዓይነት እዩ ነይሩ ማለት እዩ። I hope መሊሰልካ ኦር ክስታይ ገለ ገይረልካ ክኸውን። ኦኬ፣ መሓሪ፣ go ahead. ከይትወስደለይ እታ ዕድለይ። ዳንኤል፣ ብጣዕሚ ነመስግን። ሓንቲ ሕቶ፣ ካብቲ ኣብቲ ቦታ ምስ ከድኩም ነቲ ቢልዲንግ ማቴሪያልስ ነቲ ህንፃታት ክትርእይዎ ከለኹም ሲ ባይንዲንግ ኤጀንትስ ኣለዎ ዶ እቲ ኣእማናት ከምዚ ቸሜንቶ? ሕጂ እንድሕር ከምኡ ኮይኑ ሲ እቲ ሮው ማቴሪያል ኣብቲ ህንፃታት ዘሎ ሲ ምስቲ ኣብቲ ከባቢ ዘሎ ጂኦሎጂካል ቤድሮክስ ሲሚላሪቲ ዶ ኣለዎ? ሓንቲ እሳ እያ ሕቶይ ማለት እዩ። ካልኣይተይ ከዓ ሞር ርእይቶ እያ እሳ፣ ሕራይ ዶ? እሳ ከዓ which could be interesting ንመፅናዕቲ ማለት እዩ። ሓንቲ ካብተን ኣርጊመንት ተምፅኦ ዝነበርካ እቲ ህንፃታት ሲ እቲ ደርቢ ናቱስ ኮንዘርቫቲቭ ክንከውን ስለ ዝደለና ሲ ስጋዕ ክንደይ ሌቨል ንላዕሊ ሲ ኣይፈለጥናን ኢልካ እሞ፣ I think ቀሊል እዩ ኢንቨስቲጌት ንክትገብሮ። ንምንታይ ሓመድ ሶይል ሲ ኣልዛይመር ዲዚዝ የብሉን እዩ ዝበሃል፣ which means እቲ ሳብ ግሬድ ናይቲ ገዛውቲ whatever ሜትሮ ዋላ ቤድሮክ ስጋዕቲ ቶፕ ሶይል ትረኽቦ ሳምፕል ጌርካ ኣብ ላቦራቶሪ እንተ ደኣ ሪስትረስ እንድሕር ጌርካዮ እቲ ፕሪኮንሶሊዴሽን ስትረስ እቲ ናይ ሂስቶሪካል ሎድ ዝነበረ ክትፈልጦ ትኽእል ኢኻ። ሽዑ ሪኮንስትራክት ገብሮ ትኽእል ኢኻ። እቲ ፒውርሊ ስታቲክ ወይት ስለ ዝኾነ ሕጅስ ዋላ ብሲሙሌሽን ድዩ ዋላ ብኣናሊቲካል ሜቶድስ ሲ ኢንቨስቲጌት ጌርካስ ሳውንድ ዝኾነ ጃጅመንት ክትህብሲ ትኽእል ኢኻ ማለት እዩ። Thank you. ብጣዕሚ ኢንትረስቲንግ ቶፒክ፣ ብጣዕሚ ፅቡቅ። በታ ካልኣይቲ ርእይቶኻ ክጅምር ማለት እዩ። ሓቅኻ ኢኻ፣ ኣብዚ እዋን እዚ ከምኡ ንክንገብር ዕድል ስለ ዘይረኸብና፣ ምክንያቱ ካብቲ ቀዳማይ ሕጊ ናይ ኣርኪኦሎጂ ኣይትኹዓት። ምክንያቱ ሓንሳብ ምስ ተኹዓተ ካብ ክስታይ ስለ ድወፅእ፣ ካብቲ መሬት ስለ ድወፅእ፣ ፅቡቅ ጌርካ ስታቢላይዝ ተደኣ ጌርካዮ ተደምሲሱ እዩ ማለት እዩ። ከምዚ መጠራ ትርእይዋ ማለት እዩ። ዓባይ ከተማይ ኩዒቱ እዚ ኣንፍረ ከይደፈና ከይዱ ማለት እዩ። And ሕጂ እቲ መናድቕ ብምልኡ ፈሪሱ ማለት እዩ። ሓንሳብ ምስ ኩዓትካ ከምዚ ትብሎ ዘለኻ ናይ ሶይል ክስታይ ኤክስፐሪመንቴሽን ወይ እዚ ኣናሊሲስ፣ ላብ ኣናሊሲስ ገለ ጌርካ ብዙሕ መገድታት ኣሎ። ብጣዕሚ ፅቡቅ ቅቡል እዩ ማለት እዩ። እቲኣ ቢልዲንግ ማቴሪያል ተቐዳመይቲ ሕቶኻ፣ እቲ ቢልዲንግ ማቴሪያል ክስታይ ነይርዎ ዶ? ናባና ኣብ ገሊኡ እዚ ከምዚ ፕላስተር፣ ፃዕዳ ፕላስተር ኣሎ። ብፍላይ ኣብቲ ዓንድታት ይኹን ኣብቲ መናድቕ፣ ብፍላይ ማርሞ ደጣብቁሉ ዝነበሩ፣ እዚ ኣልባስጥሮስ ወይ ኣላባስተር ደጣብቁሉ ዝነበሩ እዚ ፕላስተር ንርኢና ማለት እዩ። እቲ መናድቕ ብደገ ትሪኦ ግን ዳርጋ ኣብ መንጎ ነንሕድሕዱ ፊት ዝገብር ሉስሉስ ዓይነት ክስታይ ገለ ነይሩ። ኣብ መጀመርያ ብጣዕሚ እዩ ኣሸጊርና ኣጨኒቕና ገለ ነይሩ። ስለምንታይ ዓበይቲ እማን ገለ ገይሮም ኣብቲ ከባቢ? Is it local? Yes, ሎካል እዩ። ኩሉ ኣብ ውሽጢ ካችመንት ኤርያ ክትረኽቦ ትኽእል ማለት እዩ። ብምሉኡ ኢግኒየስ ሮክ እዩ እቲ ንሳቶም ዝጥቀምሉ ዘለዉ። ኣብቲ ቀረባ ኣብ ውሽጢ 8 ዘይመልእ ኪሎ ሜተር ብምሉኡ እተን ቢልዲንግ ማቴሪያል ክትረኽበን ትኽእል ማለት እዩ። ሕጂ ካብቲ ምስቲ ኣልዒልካዮ ዘለኻ ብጣዕሚ ቻሌንጅ ዝገበረትና ነቲ ናይ ኣዶሊስ መናድቕ ዓይነት መንደቕ ንክትሰርሕ ብጣዕሚ ሌበር ኢንተንሲቭ ኤንድ ናይ ብሓቂ ክስታያት ገለ ብዙሕ ፕሪሲሽን ገለ ደልዮ እዩ። ስለምንታይ ከምኡ ዓይነታት ተሃናንፃ ዳርጋ ከምኡ ርኢና ኣይንፈልጥን ኢና ኣብ ካልእ ናይ ኤርትራ ሳይትስ ማለት እዩ። መንደቕ ወይ ብእምኒ ወይ ክስታይ ማለት እዩ፣ ወይ ድማ ኳና ዋላ ሓንቲ ክስታይ ደይብሉ ግን ኢምፖርታንት እዩ። እዚ ገዛ ሙሉእ ቤተ መቅደሳት ሙሉእ ማለት እዩ። ሕጂ ካብቲ ቀንዲ ምክንያት ዝኾነና ወይ ኣብ መወዳእታ ዲስካቨር ገለ ዝገበርናዮ ምስ ክስታይ ኣተኣሳሲርና ምስ ረኣናያ ማለት እዩ። ሕጂ ካልእ ኣብነት እሞ ክጠቅስ ናብኡ ቅድሚ ምምፀይ፣ ንኣብነት ገሊኦም ኤርትራውያን ብዛዕባ ማኪና ድፈልጡስ እዚአን ናይ ሎሚ ማኪና እንታይ ይጠቕማ፣ እዘን ናይ ቀደም ብሓፂን ብሓፂን እየን ነይረን፣ እዚአን በቃ ብፕላስቲክ ብገለ ኢሎም ከማርሩ ሰሚዕኩም ኣለኹም ማለት እዮም። ሕጂ እዚ ሓቆም እዮም። ኣብ 1950 እዚ መርሰድስ ብቅድሚት ልስሉስ ብድሕሪት ልስሉስ ገይሩ ምስ ተጋጨኻ እቲ ፕሬሸር ናብ ክስታይካ ንኸይኣቱ እሞ ነቲ ዘዋራይ ነቲ ኣውቲስታ ይኹን ኣብቶም ኣብ ውሽጢ ዘለዉ ከይቀትልዎ ኢሎም ብክልተ ልስሉስ ገይሮሞ ማለት እዮም። ሕጂ እዚ መናድቕ ናይ ኣዱሊስ ክስታዩ ፅቡቕ፣ እዚ ኣዝዩ ረጒድ ገለ ኮይኑ ግን ፕሬሸር ክፃወር ዝኽእል፣ ምክንያቱ ብዙሕ ኣእማን ኣሎ ማለት እዩ። ሕጂ ሓርማዝ እሞ ሕሰቡ ኣብቲ ከባቢ ካብ 6 ክሳብ 12 ኦር ካብ 4 ክሳብ 12 ቶን ፕሬሸር ገለ ዘለዎ እሱ ክስታዩ እዚ በዚ ጎኑ ኣስሒሓቶስ ኣብቲ መንደቕካ ክሕከኽ ማለት 1፣ 2፣ 3 ቶን ንፀቕጠሎ ነቲ ገዛኻ ማለት እዩ። ሕጂ ብክስታይ ጌርና ፈቲና በዚ ምህረሚ ገለ ጌርና ክንደይ ፕሬሸር ዝፃወር ኢልና ፈቲና። ካብቲ እቶም ኢንጂኒርስ ኣብዚ ገለ ዘለዉ ከም ዝሓበሩና እዚ ዓይነት እዚ ኣተሃናንፃ እዚ ካብቲ ስቴብል ክስታይ ክፃወር ዝኽእል ማለት እዩ። ከምዚ ጎርፂ ሓርማዝ ሽው ኢሉ መፂካ እንድሕሪ ሃሪምዎ ክከላኸል ዝኽእል ዓይነት ኣሰራርሓ እዩ። ኤን መብዛሕትኡ ናይ ኣዱሊስ ህንፃታት ከዓኒ ካብ 2 ሜትሮ ክሳብ 2 ሜትሮ ዘሎ ርሕቀት ደጥፍእዎ ኣብ መሰረት ደጥፍእዎ እዚ ዘይበሃል ክስታይ እዩ ማለት። ሓርማዝ ካብ 2 ሜትሮ ንላዕሊ ነዊሕ ኣይኮነን፣ ልዕሊኡ ኣየርክበካን እዩ ማለት እዩ። ስለዚ እቲ ዓይነት ኣተሃናንፃ ይኹን እቲ ቢልዲንግ ማቴሪያልስ ብዘይ ሓንሳብ ሓንሳብ ኣብ ገሊኡ ሞርታር ኣለዎ ኖርማል ጭቃ፣ ንዓና ዝፀንሓና ግን ሕጂ ዝፀንሐ ድዩ ኣይኮነን ክንፈልጥ ኣይንኽእል ኢና። እዚ ከነረጋግፀሉ ንኽእል ብዛዕባ እዚ ፕሪስቲን ዝኾነ ሓንቲ ቅድሚ ሕጂ ዘይተኳዓተት ሓዳሽ ገዛ ባዕልና ኣውፂእና ኤንድ እዚ ጉዳያት እዚ ኣብ ሓንጎልና ከሎ እቲ ቴስት ራን እንድሕር ደኣ ገለ ጌርናዮ። ምክንያቱ ገሊኦም ምስ ኳዓትዋ ኣብዚ ንኣብነት ኣብ ግዜ ጥልያን ዝነበሩ ቁሩብ ጭቃ ገለ ገይሮምሉ ክኾኑ ይኽእሉ እዮም። ብዙሕ ኣሎ ክስታያት ማለት እዩ። እቲ ክስታይ ኣውትሩል ክትገብሮ ኣለካ። ምስቲ ናይ ቀዳሞት እንታይ ፀኒሑ እንታይ ሓድሽ ነገራት ተመላሊኡ you can be ርግፀኛ ክትከውን ኣይትኽእልን ኢኻ ኣንለስ ብዙሕ ክቡር ዝኾነ ነገራት ገለ ጌርካ ዴት ጌርካ ከዓ ከተረጋግፅ ይከኣል እዩ። ግን ንሱ ከዓ ቁሩብ ፋይናንሻል ክስታይ ስለ ዝገብረና ንግዚኡ ክሳብ ከምዚ ዓይነት እዚ ዘጋጥም ኣወንዚፍና ኣለና እምበር ሓቅኻ ኩሉ ግዜ እያ እታ ክስታይ ክስታይ ትገብረና ተተሓሳስበና እንታይ ዓይነት ክስታይ ይጥቀሙ ነይሮም። ግን ከምዚ ዝመስለኒ እቲ እምኒ ድንቀሳቀስ ፕሬሸር መታን ክሕዝ እቲ እምኒ መታን ክንቀሳቀስ ሞርታር እውን ደድሊ ከም ኮንሰፕት ኣይመስለንን። ንስኻ ደኣ ቁሩብ ልዕለይቲ ክስታይ ስለ ትፈልጦ፣ ምክንያቱስ ብዙሕ ሙቪንግ ፒስስ ክህልዎ ኣለዎ ፕሬሸር እንድሕሪ ዊዝስታንድ ክኸውን ኮይኑ ማለት እዩ። ሓደ እዋን ዓዲምካና ትወስደና ትኸውን ናብኡ። Thank you. Absolutely. Thank you መሓሪ። ኣብርሀ please go ahead. ዳንኤል ግዜ ድሓን ዲኻ? ኖ ኖ፣ ኣነ ድሓን እየ። ሎም መዓልቲ ናትኩም እየ በቃ። Okay, thank you. ኣብርሀ thank you. Go ahead. Thank you, thank you. Okay, thank you ዳንኤል። Really interesting እዩ ናይ ብሓቂ። ቁሩብ ኣብቲያ ናይ ኣንሰስተሪ ተላዒላ ፀንሐት ሕቶ ክምለስ፣ ካብቲ ብቀዳማይ እውን ዝገበርኩሞ እዚ ኮንፈረንስ ብፕሮፌሰር ክፍለማርያም? ክፍለማርያም ዝቐረበ ሲ እቲ ሙቭመንት ወይ ከዓ ኢሚግሬሽን ኣብዚ ኣብ ኤርትራ ዘሎ ህዝቢ እዚ ብምስራቅ ከም ዝመፀ ከም ሳባውያን እዚ ኩሉ እቲ ፅሑፍን ገለን ዳንኤል እውን ሜንሽን ገይርዎ ፀኒሑ። ምናልባት እውን ገለ መፅናዕትታት I think ባባ ይስሐቅ ገለ ዝተገብረ መስለኒ ከይህሉ ኸውን እምበር፣ እቲ ሙቭመንት በዚ ሳህለ ሰሃራ ብላዕሊ ዝመፀ እዩ። እቲ ሙቭመንት ናይ ህዝቢ ሲ ከምቲ ቅድሚ ሕጂ ብዝተነግረና ወይ ዝተምሃርናዮ ብምስራቅ ዘይኮነ ሲ ብሰሜን ኣቢሉ እዩ ጀሚሩ። ብኡ ኣቢሉ ከዓ ከምዚ ሕጂ ዳንኤል ዝብለና ዘሎ እቲ ኢንዲጅነስ ሲ ካብ በዓል ኣዱሊስ ዘሎ እዚ ህዝቢ ሕጂ ኣብ ኤርትራ ዘሎ ሲ ኣዱላውያን እውን ክበሃል ይከኣል እዩ ኣብ ዝብል ኣንፈት እዩ ዝወስድ እሞ ምናልባት እቲ ሙቭመንት ካብ ሰሜን እሞ ከዓ ሕጂ እዚ ኢትዮጵያ ንብሎ ዘለና ንታሕቲ ወሪዱ ዘሎ ንኣብነት፣ እዚ ብሄረ ብሌን ካብ በዓል ኢትዮጵያ ሰንትራል ኢትዮጵያ ንመታሕት ከምቲ ትብሎ ዝፀናሕካ ንሓልሓል ገፁ ሙቭ ገይሩ ዝብል ኢና ተማሂርና። ሕጂ the other way round ክኸውን ይኽእል ዶ? በቲ ሕጂ ረኺብኩሞ ዘለኹም ፋክትስ ናይ ኣርኪኦሎጂ ሲ እዚ ቲዮሪ እዚ ብሰሜን እዩ እቲ ሙቭመንት ንዝብል ክድግፎ ክእል ዶ ክብል ደልየ። Thank you. ፅናሕታ ክስታይ ከምፃእታ እቲኣ ስላይደይ። ኦኬ፣ ሶ እዚኣ እታ ናይ መብዛሕትኦም ብዘይካ ሰሜናዊ ምዕራብ ኢትዮጵያ፣ እቲ ሰሜናዊ ምዕራብ ኢትዮጵያን ደቡባዊ ምዕራብ፣ እዚ ኒሎትስ፣ እዚኦም ናራ ወይ ኩናማ ኒሎትስ ስቶክስ፣ እሳ እቲ ቦታ ሒዞሞ ነይሮም ማለት እዩ። ፕሮቶ ሴሜቲክን ሴሜቲክን እዚኦም ኩሽቲክ ፒፕል ኣብዚ ቦታ እዚኦም ክስታይ ኮይኖም ማለት እዮም። ሕጂ ኩሽቲክ ፒፕል ደፊኦም መፂኦም ዝብል ሊንጉስቲክ ኤቪደንስ ገለ ኣሎ። እዚ ደዘርቲፊኬሽን ኦፍ ሰሃራ ምስ ኣጋጠመ ካብ 7000 ክሳብ 5000 ሓብ ዘሎ ግዜ ኣብዚ ናይ ግብፃውያን እዚ ኣፍሮ ኤሽያቲክ ሰንተር ንብሎ ገለ ዘለና ኣብኡ ምስቲ ክስታይ ብሓንሳብ ተሓዊሶም ምስቲ ኣብቲ ክስታይ ዝነብ። ስለዚ እዚኦም ሰለስተ ስቶክ ኣብ ኤርትራ ደለዉ ማለት እዮም። እቶም ኣቦታት ኒሎቲክ፣ ናራ ኩናማ ማለት እዩ፣ ኩሽቲክ፣ በዓል ሳሆ፣ ብሌን፣ በዓል ዓፋር ወዘተ፣ ኤንድ ሰሜቲክ ንብሎም ዘለና ትግርኛ፣ ትግረ፣ እዚኣቶም ብምልኦም ኣብዚ ክስታይ እዮም እቲ ሙቭመንት ንሪኦ ገለ ዘለና ማለት እዩ። ስለዚ እቲ ብድሕሪት መፂኡ፣ ብደቡብ መፂኡ ገለ ዝበሃል it doesn't make any sense። ምክንያቱ ካብ ማሕረስ ክሳብ ኣብዚ እዋን እዚ መብዛሕትኡ ሰብ ብዙሕ ደየቕልበሉ ወይ ድዝንግዓ ለውጢ ወይ ኣብ ናይ መንግስቲ ደረጃ ዓይነት ምዕባለ ኦርጋናይዝ ንክትገብር ግድነት ኣብ ማሕረስ ክትምርኮስ ክትክእል ኣለካ። ማሕረስ ውሑዳት ሰባት ንብዙሓት ስለ ደፍርዩ፣ ገሊኦም ሰባት ምምሕዳር፣ ገሊኦም ሰባት ውትህድርና፣ ገሊኦም ሰባት ሞያ፣ ገሊኦም ሰባት ኣርቲ ፀረብቲ፣ ነደቕቲ ወዘተ ሳፖርት ክገብረልካ ክኽእል ኣለዎ ማለት እዩ። ማሕረስ ውሑዳት ሰባት ነዞም ኩሎም ዝምግብዎም እንተኮይኑ እቲ ሶሳይቲ ብመንግስቲ ደረጃ ኦርጋናይዝ ክገብር። ብዘይ ማሕረስ መንግስቲ ርኢናን ሰሚዕናን ኣይንፈልጥን ኣብ ታሪክ ናይ ክስታይ ማለት እዮም። ስለዚ እዚኦም ሰሜቲክ ኤንድ ኩሽቲክ ኣግሮፓስቶራሊስትስ እዮም። እዚ ሰሜን ኢትዮጵያ ዝበሃል ዘሎ ቅድሚ 525 ዳርጋ ኣይ ክስታይ ኣይኮን፣ ንታሕቲ ገጾም ብዙሕ ገጾም ኣይወረዱ። ምክንያቱ ፀፀፍላይ ኣሎ፣ ንከብትኻ ክስታይ ዝገብረልካ ማለት እዩ። ሓደ ካብቲ ኣብነት ክጠቕሰልካ ዝኽእል ሲ ኮስሞስ፣ እዚ ኣብ ኣዱሊስ ኣብ 525 ዝቕመጥ ዝነበረ ግብፃዊ ነጋዳይ ዝበልክዎ ዓንተወይ፣ ብጣዕሚ ዘገረመኒ ገለ ኢሉ ሓንቲ ኢንሲደንት ይገልፅ ገለ ማለት እዩ። ምክንያቱስ እዚኦም ኣብዚ ኣዱሊስ ዘለውስ ንጉስ ናይ ኣክሱም ሓልይዎም ነዚ ናይ ናይል ኣቋሪፆም። ስለዚ ሞስት ላይክሊ ነዚ ኣባይ ወይ ተከዘ እዮም ሓደ ዓቢ ውሕጅ ቅድሚ ክራማት ምምፅኡ ከብቲ ሒዞም ይኸዱ ኢልካ። ምክንያቱ እሱ እንታይ እዩ ገሪምዎ? እቲ ንግድ ብዘይ ቋንቋ እዩ ዝካየድ ማለት ሳይለንት ትሬድ ይበሃል ኣብዚ ናትና ማለት እዩ። ሳይለንት ናይ ምልክት ዕዳጋ ማለት እዩ። ሕጂ እንታይ ይገብሩ ኢልካ? ከብቲ ሒዞም ምሽ ይኸዱ ወይ ናብ ሽዱሽተ ናብ 12 ይመቓቐልወን ማለት እዩ ነተን ከብቲ ኣብ ጉዚ። ስለዚ እቲኦም ቋንቋኦም ዘይዛረቡ ሰባት መፂኦም ከዓ ወርቂ የቐምጡለን። ስለዚ ንሓንቲ ከብቲ ንሓደ ብዕራይ ሒዝካ ተኸይድካ ኢልካ ማለት እዩ። ዳርጋ ካብ 80 ክሳብ 120 ዓተር ሓሓንቲ ግራም ዝበፅሕ ወርቂ ከተምፅእ ትኽእል። እዚኦም ከምዚ ኢሎም ወርቂ ክንድዚ ዝኣክል ወርቂ ንስጋ ዝቕይሩ ዘለውስ ብጣዕሚ ዓያሽ እዮም። እንታይ ኮይኖም ከብቲ ደየርብሑ ገለምኔታት ኢሉ ይገርሞ ማለት እዩ። ኣብኡ እሳቶም ግን ከብቲ ከርብሑ ይክእሉን እዮም። ኣብዚ ካብ ተከዘ ሕልፍ ኢልካ ንደቡብ ገለ ዘሎ ማለት እዩ። ምክንያቱ ፀፀፍላይ ዝበሃል ኣሎ፣ ብፍፁም ኣይሕስታ ይገብረልካን እዩ ማለት እዩ። ብከምኡ ምክንያት ንስጋ ናይ ከብቲ ብዘይተኣደነ በቃ ላይክ ነዞም ሸቃጦ ናይ ኣዱሊስ መዓት ወርቂ ይህብዎም ነይሮም ማለት እዩ። ስለዚስ እቲ ሙቭመንት ብፍላይ ኣግሮፓስቶራሊስትስ እንድሕር ኮይኖም ካብ ደቡብ ንሰሜን ክንሓስብ ኣይንኽእልን ኢና ማለት እዩ። ሓደ ካብቲ ኣርጊመንት ብዛዕባ እዚ ናይ ክስታይ ድመፅእ ከዓ እሱ እዩ ማለት እዩ። ኣይ ሆፕ መሊሰልካ ክኸውን ተስፋ ገብር። Thank you ዳኒ። ያ፣ ሕቶ ካልእ ዘሎ ኣሎ? ዋ ግዜ ኣለኒ ካብ በለ ዳንኤል፣ ዋ፣ እንታይ ሽሙ ክንገብር እምበር እዛ ግዜና ክንጥቀመላ። ኣብ ከይደ ከሎ፣ ሕራይ፣ ቀኒለይ ቶማስ። ኣብ ሞሮኮ ከይደ ከለኹ ዳንኤል፣ ቅድሚ ቁሩብ ዓመታት እቲ ኣማዚግ ምናልባት በርበር ተባሂሉ ብካልእ ይፅዋዕ እዩ። ሕጂ እንታይ ኣስተውዒለ ኣብኡ እቲ ቋንቋ እቲ ፍልልይ ይሃልዎ ደኣ እምበር እቲ ኣሰራርዓ ናይቲ ሙዚቃ ብሕልፊ እዩ። ኣብ ሙዚቃ ህርመት ድዩ ኣብ ህርመት ኣብ ዝተፈላለዩ ነገራት ምስ እዚ ናይ ኤርትራ ምስ ኢትዮጵያ እውን ሓዊስካ ማለት እየ ብዙሕ ተመሳሳልነት ርእየሉ። ሕጂ እንታይ ንምባል እዩ፣ ዝኾነ መፅናዕቲ ተገይሩ ዶ ወይስ ዋላ እቲ እንታይ እዩ ዝበሃል እዚ ክራር ተመሳሳሊ ክራር እውን ኣሎ። እዚ ክራር ዘይኮነ እዚ እንታይ ዝበሃል እዛ ሓንቲ እንታይ ሽሙ ዘላታ ዋጣ ሕጂ ብዘይ መጠን እቲ ጥቀመሉ ናይ ህርመት ዋላ እቲ ሙዚቃ ኣሰዓስዓ ኢልካ ድዩ ገገሊኡ እውን ኣከዳድና ድዩ ኣዕራብ ከም ዘይኮኑ ንፈልጥ ኢና። እዚ ኣማዚግ በርበር ተባሂሎም እውን ዝፅውዑ። ሕጂ ምትእስሳር ኣሎ ድዩ ወይስ ኣብኡ ከይድካ ዝኾነ ትሬስ ትገብሮ ነገራት ኣሎ ድዩ? ካብ ምናልባት ህያው ስለ ዝኾነ እቲ ናቶም ካልቸር እቲ ቀፃልነት እውን ክኸውን ይኽእል ዶ ወይስ ኣብ ዝተፈላለየ ግዜ ከም ኢንዲፐንደንትሊ ዝማዕበሉ ነገራት ድዮም ወይስ ርክባት ኣለዉ መሲ እዚ ናይ ኣዱላውያን፣ እንታይ ይመስለካ? ብቋንቋ ሓደ ብሓጎ ኣሎ፣ እቲ ኣፍሮ ኤሽያቲክ ዝበሃል ማለት እዩ። ካብቲ ኣፍሮ ኤሽያቲክ ኣርባዕተ ክስታያት ወፂአን ማለት እዩ። ሓደ በርበር፣ እዚ ትዛረበሉ ዘለካ ማለት እዩ፣ ግብፂ ኢጂፕሽያን፣ ሴሜቲክ ኤንድ ቻዲክ ዝበሃላ ቋንቋታት ማለት እዩ። ካብቲ ኣፍሮ ኤሽያቲክ ወይ ድማ ገሊኦም ፕሮቶሶሜቲክ ገለምንታት ትብልዎ፣ ግን ኣፍሮ ኤሽያቲክ እቲ ዝበለፀ ማለት እዩ። ሓደ ብሓጎ ኣለዎም። እቲ ኩሉ እቲ ኢንስቲቱሽናላይዜሽን፣ ከምኡውን ኣግሪካልቸር፣ ኣብ ስድራ ኦርጋናይዝ ገለ ኮንካ ምንባር ኣብዚ ክስታይ እዩ ተመስሪት ኦር ኣትሊስት ኣፀቢቑ ከምዚ ሕጂ ንሶሳይቲ ክንብሎ ንኽእል። ስለዚ ናይ ቋንቋ ሓደ ዓይነት ኣባሓጎ ኣለዎም። ኣብዚ ሞደርን ዝገብርዎ ሙዚቃ፣ ኣነ ሓቂ ዘረባ ናይ እዚ ድሕር ግዜ ብዙሕ ተመክሮ ይኹን ወላ ፍልጠት የብለይኒ። ሓቅኻ ኣነ እውን ፐርሰናሊ ብዙሕ ድመሳሰል ነገራት ሰሚዐ ኣለኹ ኣብ ዝተፈላለየ ኣጋጣሚታት፣ ዳርጋ ወላ መልክዖም እውን ሓንሳብ ሓንሳብ የደናግሩኻ ዓይነት እዮም። ከምዚ ገር ብለካ ከምዚ ቁርብ ሰንቢትካ ገለ ማለት እዩ። ብዙሕ ምምስሳላት ኣብ ቋንቋ እውን ብዙሕ እኳ እንተደይኮነ፣ I don't know፣ ከምዚ ክስታያት ገለ ኣሎ ቁርብ ምሻለካ ከምዚ 100% ፈፂምካ ጓና ዝኾነካ ዓይነት ዘይኮነስ ቁርብ ኣሎ ገሊኡ ስትራይክ ገለ ዝገብረካ ማለት እዩ። ሓቅኻ ካሱ ግን ሓቂ ዘረባ ከምዚ ብክስታይ ዝተመርኮሰ ብመፅናዕቲ ዝተመርኮሰ ወላ ሓንቲ ፍልጠት የብለይኒ ማለት እዩ። እዚኣ ኣብ ኣፍሮ ኤሽያቲክ ግን ኮመን ክስታይ ከም ዘለዎም፣ ኮመን ፖይንት ኦፍ ኦሪጂን ከም ዘለዎም፣ ኣባሓጎ ከም ዘለዎም ኣብሶሉትሊ ሹር። ንክንደይ ዓመታት ሌክሲኮ ሊንጉዊስቲክስ ኤንድ ስታቲስቲካል ገለምልታት ገይሮም ኣብ ከምዚ ደረጃ ስለ ዝተበፅሐ ሎንግ ተርም ሪሰርች ገለ ስለ ዝረኣና ብዙሕ ክስታይ ኣይኮነን ማለት እዩ። ኣውራ ንዓና ነቲ ሰሜቲክ ኣብ ማእከላይ ምብራቕ እዩ ዝብል ዝነበረ እዚ ሶልቭ ገለ ገይርልና ማለት እዩ። ኣብኡ ኣሎ። ካብዚ ይኮነን ከይዱ ደሓር ገሊኦም ነዛ ክስታይ ካብ ኣፍሪቃ ክህድምዋ ኢሎም ነዛ ሰሜቲክ ላንጉጅ ኖ ገለ ክብሉ ኖ ኖ ኖ፣ ፕሮቶሴሜቲክ ኣብ ኣፍሪቃ ነይሩ። ደሓር ፕሮቶሴሜቲክ ንማእከላይ ምብራቕ ከይዱስ ደሓር ካብኡ ኮሊሉስ ናብ ኤርትራ ገለ መፂኡ ዝብሉ ኣለዋ። ስለምንታይ ከም ዝኳለለካ ኣብዚ ቀረባ ኣብኡ እኳ እዮም ዘለዉ። ኣብታ እታ እዚኣ ማፕ ክትሪኣ ከለካ just like ኣብኣ እያ እታ ፕሮቶሴሜቲክ ዘሎ። ስለ ሴሜቲክ ላንጉጅ እንተመፂኦም ኣብኡ ክትረኽቦ ትኽእል ኢኻ። ዋይ ኣኳልለካ ከምዚ ገለገለ ማለት እዩ። ደሓር እቲ DNA ኣብዚ ቀረባ ግዜ ብዙሕ ሪሰርች ገለ ገይሮም ኣብ መንጎ ህዝብታት ኤርትራን ኢትዮጵያን ኤንድ ናይ ማእከላይ ምብራቕ እቲ ማይቶኮንድሪያል DNA ወይ ሎንግ ተርም ክስታይ ገለ ዘሎ ካብ ኣፍሪቃ ንማእከላይ ምብራቕ ዝኸዱ ብዙሕ DNA ኢና ንርኢ እምበር ናብዚ ዝመፀ ዋላ ሓንቲ ክስታይ ገለ የለን። ዋላ እሱ ነቲ ኦልሬዲ ንፈልጦ ዘለና ብቋንቋ ድዩ ብኣርኪኦሎጂ ፅቡቅ ገይሩ ሶሊዲፋይ ገለ ገይርዎ ማለት እዩ። ንመብዛሕትኡ ግዜ ሎሚ ኤርትራውያን ይኹን ኢትዮጵያውያን ካብ ማእከላይ ምብራቕ ኢሉ ዝሓስብ ተኮይኑ ኣብቲ ሪሰርች የለን ኦር ኢልካ ከተውተው እዩ። ብዙሕ ክስታይ ገለ ዳርጋ የብሉን ማለት እዩ። እዛ ናይ መጨረሻ ዝበልካያ፣ ይቕሬታ ቶማስ፣ እዛ መጨረሻ ዝበልካያ እንታይ እያ ነይራ? DNA። ኖ ኖ ኖ፣ መጨረሻ ካብ ምብራቕ፣ ካብ ሚድል ኢስት መፅእ ናብ ኤርትራ የለን ዲኻ ኢልካኒ ወላ? እወ፣ እቲ ኣርጊመንት እንታይ ነይሩ? ኣብ ኤርትራ ሴሜቲክ ላንጉጅ ዝዛረቡ ስለ ዘለዉ፣ እቲ መበቆል ናይ ሴሜቲክ ላንጉጅ ካብ ቀደም ማእከላይ ምብራቕ እዩ ዝሕሰብ ነይሩ ማለት እዩ፣ ክሳብ እዚ ቀረባ ግዜ ማለት እዩ። ኣብዚ ቀረባ ግዜ ግን በዓል ክሪስቶፈር ኤህረት ይኹን ካልኦት ዓበይቲ ሊንጉዊስትስ ብዝገበርዎ ሪሰርች መጠን እቲ ሴሜቲክ ላንጉጅ ኣብዚ ትሪኦ ዘለካ ቀይሕ ኤርያ ኣብኡ እዩ በቂሉ፣ ኣብ ማእከላይ ምብራቕ ኣይኮነን። ሽዑ ካብኡ ገሊኡ ንማእከላይ ምብራቕ ከይዱ፣ ገሊኡ ከዓ ኣብ ኤርትራ ተሪፉ፣ ገሊኡ ከዓ ንታሕቲ ንደቡብ ገፁ ወሪዱ ማለት እዩ። እዚኣ እታ ፖይንት ኦፍ ኦሪጅን ማለት እዩ። ሕጂ ከምኡ ዝበሃለኒ፣ ይቕሬታ ዳንኤል ኣኳሪፈካ፣ ከምኡ ዝበሃለኒ ግን እንታይ መስለካ፣ ናይ ውልቀይ እውን ናይ ጀነቲክስ እንተሽሙ ገይረ ናይ ስድራ ሕጂ እንታይ ርኢ፣ ብዘይካ ናይ ካብ ኤርትራን ኢትዮጵያን ብምሉኡ እዚ ክሳብ ሰሜን ኣፍሪቃ ዋላ ምዕራብ ይሪኦ እቲ ጀነቲክ ማርኪንግ ከም ዘሎ ኣበሃህላይ ብንግዲ ኸይኑ ድዩ ንሪኦ ኢና፣ ንፈልጦ ኢና። ምናልባት ብንግዲ ኢሎም መፂኦም ምስቶም ተዋሲቦም ምስቲ እቲ ኣህዛብ ከም ዝፈጠሩ እውን ንሪኦ ኢና። ምናልባት ናቶም ልምድታት፣ ናቶም ቋንቋ ኾይኑ ገለታት ሕጂስ ኣይ ናብኡ ዘብረስዎም ክህሉ ኣይክእልን ዶ ትብል ንስኻ? ከም ክስታይ፣ ከም ፖፑሌሽን ክንዛረብ ከለና ሓደ ክልተ ወይ እዚ ውሑዳት ክስታይ ኣይኮናን ማለት እዩ። እቲ ሪፕረዘንታቲቭ ሳምፕል የድልየካ ማለት እዩ ንኩሉ ማለት ሲ፣ ሓንሳብ ሓንሳብ ዓዲ ብምልእታ ካብ ማእከላይ ምብራቕ ወይ ገለ ሽግር ኣጋጢሞም ገለ መፂኦም ኣብ ኤርትራ ሰላም መፂኦም ክነብሩ ይኽእሉ እዮም። እቲ ኤንድ እቲ DNA ሚክስ ገለ ክገብር ይኽእል ገለ ምታት ማለት እዩ። እዚ ስፔሻል ኢንሲደንትስ ገለ ምታት ኣሎ ማለት እዩ። ግን ከምቲ ዝበሃል ዘሎ ብላዕሊ መፂኦም እዮም እኮ እዚኣቶም፣ በቃ ላይክ ነቶም ኣብኡ ዝነበሩ ከምቲ ቲዮሪ እንድሕር ደኣ ሰሚዕካዮ፣ እዚኦም ካብ ማእከላይ ምብራቕ ዝመፁስ ምንባር ኣይኮና ንዛረብ ዘለና፣ ኣብ ኣፐር ሌቨል፣ ኣብ ጋቨርንመንት ሌቨል ብላዕሊ እዮም መፂኦም ዝገዝኡካ ገለ ዘለዉ ማለት እዮም። ኣበይ ኣሎ እቲ ኤቪደንስ እዩ እቲ ሕቶ መጀመርያ ገለ ነይሩ። መፂኦም ሲ ማሕረስ ምሂሮሞም፣ ስክሪፕት ምፅኦምሎም፣ ምምሕዳር ከዓ ምሂሮሞም፣ ባዕሎም ከዓ መጀመርያ ክስታይ ገለ ገይሮም፣ ድሓር ግን ምስቶም ሎካልስ ክስታይ ኮይኖም ማለት እዮም። ከም ማይኖሪቲ ነይሮም ሲ ነቲ ካልቸር ብሙሉእ ዓብሊሎም ዳርጋ ናይ ሚድል ኢስት ገለ ገይሮሞ። ስለዚ ሚድል ኢስት ማለት ከዓ ዩሮፕ ማለት እያ። እዚ ንሕና ኤሮጳውያን ኣብ ውግእ እንድሕር ተሳዒርና ምስ ከማና ኢና ንበኣስ ዘለና ካብ ዝብል ክስታይ ድደረኾ እዩ ደኣ እምበረ ከም ኣርጊመንት ከም ሎጂክ ከማን ብዙሕ ክስታይ ክትገብር ኣይትኽእልን ኢኻ። እንታይ ገብሩ ነይሮም እቶም ሎካልስ ኢልካ ትሓስብ ገለ ማለት እዮም። ኢማጂን እሞ ስደተኛታት ካብ ዝኾነ ቦታ መፂኦም ሲ ኣብ ናትካ ክስታይ እንተእተኻዮም እንተ ክስታይ ዲፐንድ ገለ ዝገብሩስ ጥሪ ኢሎም መንግስትን ንዓኻ ክምህሩኻን ኮምፕሊትሊ ካልቸርካ ክቐይርካ ክትሓስብ ትደኣ ኮንካ ክስታይ ማለት እዩ። እቲ ሎጂክ ብጣዕሚ ፍላውድ እዩ ማለት እዩ። እቲ እሳቶም ክስታይ ገለ ዝገብሩ ኣይ ሆፕ ክስታይ ጌራትካ ትኸውን ቁሩብ ክላሪቲ። ኦኬ፣ ታንክ ዩ። ኣዝኻ ንፅርቲ እምበር የቐንየለይ። Okay, thank you, Marco. Thank you. Okay, I think Dr. Daniel was generous with his time. ብዙሕ ፀኒሕና። I think we should wrap it up. ዳንኤል የቐንየልና፣ ክብረት ይሃበልና። This was really, really good ትምህርቲ። Next time ካልእ መደብ ሒዝና we'll let you know. Thank you, Daniel. የቐንየለይ። It was great. Thank you so much. Thank you. All right, bye-bye. Thank you, Dr. Daniel. Thank you ኩልኩም ድማ ስጋብ ሕጂ ምሳና ፀናሕኩም። ነቲ ናይ ዓንቶ ኢንተራፕሽን ድማ we are very sorry. Next time we'll try to kick those Nazis out. Yeah, thank you, Danny. Yeah, you're right. I think Thank you so much. ብሩኽ ምሸት። Thank you. Thank you so much. ብሩኽ ምሸት። ሶሪ ናይቲ እቶም ናይ ፈለማ ኣዝዩ ናትኩም ፀገም ኣይኮነን ቶማስ፣ እቲ ሞሊቖም ኣትዮም ኣበላሽዮሞ። ዝኾነ ኮይኑ ግን ክሒሱና እዩ ዳንኤል፣ የቐንየልና። ዳንኤል፣ thank you. Yeah, ናይ ብሓቂ። የቐንየልና። Thank you, thank you. ብዘይ መጠን ተማሂርና። Thank you so much. ብሩኽ ምሸት። Thank you. Bye. Okay, bye. Okay, thank you.